ቅዱስ ቅዱስ እግዚአብሔር ዘቀቦለ ዳዊት ቅብአ ትንቢት ወመንግሥት ቅዱስ ቅዱስ እግዚአብሔር ዘበነቢያት አስተንፈሰ ከመ ያስምዕ ቃሎ ቅዱስ ቅዱስ እግዚአብሔር ዘይሴብሕዎ መላእክት ወያኩትዎ ስልጣናት ወንግርዎሙ ለአሕዛብ ምግባሮ ግነዩ ለእግዚአብሔር እስመ ይኄር ሃሌሉያ እስመ ለዓለም ምሕረቱ ንግሩ ቤተ አሮን ከመ ይኄር ሃሌሉያ ከመ ለዓለም ምሕረቱ ለእግዚአብሔር ከመ ይኄር ሃሌሉያ ከመ ለዓለም ምሕረቱ ግነዩ ለእግዚአብሔር ለመኮንነ ጽድቅ ሃሌሉያ እስመ ለዓለም ምሕረቱ ለእግዚአብሔር ሃሌሉያ እስመ ለዓለም ግነዩ ለእግዚአብሔር ለአኀዝ የዓለም ሃሌሉያ እስመ ለዓለም ምሕረቱ ለብርሃነ ቅዱሳን ሃሌሉያ
ለአክሊለ ንጹሃን ሃሌሉያ እስመ ለዓለም ምህረቱ ለእግዚአብሔር ለአርከ ብፁዓን ሃሌሉያ እስመ ለዓለም ግነዮ ለአምላከ አማልክት ሃሌሉያ እስመ ለዓለም ምህረቱ ግነዩ ለአምላከ ሰማይ ሃሌሉያ እስመ ለዓለም ምህረቱ እግዚኦ ለዓለም ሃሌሉያ እገኒ ለከ እግዚኦ ምህረት ወፍትሐ አሃሊለከ ሃሌሉያ እገኒ ለከ እግዚኦ ምሕረትከ ወጽድቅከ ዘልፈ ይገባኒ ሃሌሉያ እገኒ ለከ እግዚኦ እስመ መሐሬ አንተ እግዚኦ ወመስተሳሂል ሃሌሉያ እገኒ ለከ እግዚኦ ሩቀ መዓት ወበዙኃ ምሕረት ወጻድቅ ሃሌሉያ እገኒ ለከ እግዚኦ እገኒ ለከ እግዚኦ በኩሉ ልብየ ሃሌሉያ ወነግር ኩሎ ስብሐቲከ ለከ እግዚኦ በኩሉ ልብየ አምላክየ ሃሌሉያ ስመ ሰማዕከኒ ኩሎ እገኒ ለከ እግዚኦ እገኒ ለከ ሃሌሉያ እገኒ ለከ ወፄው ስመከ እገኒ በአፉየ ለእግዚአብሔር ፈቃደ ሃሌሉያ ወእሴብሖ ውስተ ሕዝብክሙ ስብሐት ለአብ ወወልድ ወመንፈስ ቅዱስ ሃሌሉያ በኩሉ ጊዜ ወበኩሉ ሰዓት ስብሐት ለአብ ወወልድ ወመንፈስ ቅዱስ ሃሌሉያ በኩሉ አዝማን ወኩሉ ሰዓት ስብሐት ለአብ ወወልድ
መንፈስ ቅዱስ ሃሌሉያ ለቅድስት ቤተ ክርስቲያን ወድሰች ኦ ድንግል ምልዕተ ውዳሴ መጠነ ይክላሁየ አስተበጽእ እበየች ማርያም ትለዓሊ እምአድባር ወማርስተ አውግር ነዋሃት ነአብየች ወብርክት ማይደረ መለኮት ማርያም ቅድስት አንቲ በአፈ ነቢያት ወስብእት በሐዋርያት አክሊለ በረከቱ ለያዕቆብ ወትምክሕተ ቤቱ ለእስራኤል ንሰግድ ለኪ ኦ ንግሥት ወናንቃዱ ሀበ ወልድኪ አኀዝየ ዓለም ስፍሕድየኪ ወባርኪ ላዕሌነ ለለ አሃዱ አሃዱ ላግብርትኪ ንሰግድ ለኪ ኦ ድንግል ወናንቃዱ ሀበ ወልድኪ አኀዝየ ዓለም ስፍሕድየኪ ወባርኪ ላዕሌነ ለለ አሐዱ አሐዱ ንሰግድ ለኪ ኦ ንግሥት ወናንቃዱ ሀበ ወልድኪ አኀዝየ ዓለም ስፍሕድየኪ ወባርኪ ላዕሌነ
ለለ አሃዱ አሃዱ ላግብርት እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ባርከነ እግዚኦ አምላክ ውስተ ኖሃ ሰማይ መሐረነ እግዚኦ ወተሳለነ ወካይበ ናስተበቆ ዘኩሎ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ ዱያን ሀዊነ ከመ ኩሎ ደዌ ወኩሎ ሕማመ ያሰስል እምኔሆሙ መንፈሰ ደዌ ሲሮ ሕይወተ የሃቦሙ ለኩሉ ፈውስ ስልጣን በቱ እግዚአብሔር አምላክነ በሰማያት የነበረ አቦና ስምከ ይቀደስ መንግሥትከ ትምጻእ ፈቃድከ ከመ በሰማይ ከመ በምድር ይሁን ያለት እንጀራና ሎሙ ሀበነ አናንዝ በደልና በደልንም ተሐረገና በደልና ወሰሐረገና ፈቃድህን በረፈተና ይተና መንግሥትን ኃይልን ክብርን ዘላለም ክብርን ዘላለም አደና ቅድስት ድንግል ማርያም እና ቅድስት ገብርኤል ሳንታ ሰላም ለከ ነው ባህልና ድንግል ስጋህን ድንግል ይሁን እግዚአብሔር ጌታ ሰላም ለከ ለሆን ሰላም ለከ ለሆን ሰቃንስ ወረፈቀ ጾናም ተስከ እግዚአብሔርን ሰፍተት ካት ሰንታውነ እግዚአብሔር ዘኩሉ ትእዝዝ ስለከ ወናስተበቋከ ለድውያናው ሕይወተ ለመጸጎ መንፈሰ ደዌ ስዓር ኩሎ ደዌ ወኩሎ ሕማመ እምላይሌሆማ አይልፍ ፍጡን አይርከበነ ሳይልከ እግዚኦን በልኩል በልኩልን እግዚኦ ተሰአለነ መፈወሰ ነፍስ ወመፈወሰ ስጋ ሐዋዚሃ አንተ ለኩላ ዘስጋ
ወለለ ማበ መናፍስት ርኩሳን ይጻሩ አግዝም ለኩላ ነፍስ ምንድብት ወጥውቅት ሀብሳይተ ወሀብ ዕረፍተ ኩሎ ደዌ ስድድም ዝንቱ ቤት ወመላ ይጸውዕ ቅዱሰ ወቡሩከ ስምከ ወለለ ህልከ ነፍሳቲነከ ደዌ ፈውሰከ ፍጹመ መድኃኒተ ጸጎም በአሐዱ ወልድከ ዘቦትለከ ምስሌሁ ወካዕበ ናሰበኩ ዘኩሎ ይእዝ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ ለይነግድ አኀዊነ ወበእንተሂ እልሃለዉ ይንግዱ እመሂ ወእመሂ በአፍላግ ወእመሂ በቀላያት ወእመሂ በፍኖት በዘኮነ መንገደ ይገብሩ ከመ ኩሎ ያብጽሕ ውስተ መርሶ መድህን ዘኩሎ ይእዝ እግዚአብሔር አምላክነ ጸልዩ በእንተ ለይነግዱ ሰማያት እግዚአብሔር ዘኩሎ ትእዝ ንስእለከ ወናስተበቅዓከ ለለነገደ አኀዊነ ወበእንተሂ እልሃለዉ ይንግዱ ለነጂድ አርትዕ ወቡረ ምስሌሆሙ ከዊነ ፍቅድ ፍጡነ ይርከበነ ሳይልከ እግዚኦ በል ኩልነ እግዚኦ አብጽሖሙ ውስተ ዘመድህን ውስተ ዘመድህን መርሶ አዊ ለሰቆሙ በፍስሐ ወበሐሴት ይትፌስሑ ወያስተፌስሑ በአሐዱ ወልድከ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወኢሕዝ ይእዜኒ ወካዕበ ናስተበቅዑ ዘኩሎ ይእዝ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ ዝናማት ከመ ዝናሙ ይፈኑ ሳበ ይትፈቀድ መካነ ዘኩሎ ይእዝ እግዚአብሔር አምላክነ ጸልዩ በእንተ ዝናማት በሰማያት ነብር አቦና ስምካ ይቀደስ መንግሥትከ ትምጻእ ፈቃድከ ከመ በሰማይ ከመ በምድር ይኩን ዕለተ እንጀራና ለማህበና ንሕና ንዝወደልና በደልና ከም ዝሓደግና በደልና አብሳና ሓደገልና አውካድሕነና በረፈተና ይዘትወና መንግሥትን ሓይልን ክብርን ንዘላለምና ትካይማ አሜን። አድኅና ወለድንግል ማርያም ና ቅዱስ ገብርኤል ሰላምታ ሰላም ለክለኹ ብሕላኸ ድንግል ምስጋኻ ድንግል አደ እግዚአብሔር ጌታ ሰራዊት ሰላም ለክለኹ ንስኻ ንስብረት ወረ ማጽም እግዚአብሔር ዘኩሎ ትእዝ ንስእለከ ወናስተበቅዓከ ዝናማትከ ፈኑ ሳበ ይትፈቀድ መካነ አሰብስሕ ገጻ ለምድር ወዐርወት ለሚሃ አብጽሕ ለዘር ወለማየርር
ማበሂሮትከ ፍጡነ ይርከበነ ሳይልከ እግዚኦ ንበል ኩልነ እግዚኦ ነዳያን ህዝበከ ወንተ ኩሎሙ ለይሴፈውከ ግበር ምስሌነ በከመ ምሕረትከ ወሲየስይ ልበነ በመለኩት ትእምርተ ወአለቦ ዘእምኀቤከ በአሐዱ ወልድከ ዘበትለከ ምስሌሁ ወመስለ ቅዱስ መንፈስ ስብሐት ወዘልፈኒ ወለዓለመ እግዚኦ መሐረነ ክርስቶስ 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 መሐረነ ክርስቶስ እግዚኦ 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 መሐረነ ክርስቶስ ኪዳነ አብርሃም ይስሐቅ ወያዕቆብ ምእመናኒከ ዘአስተፈቆሙ ተስፋጽእ ወሕይወት ወማዕከሎሙ በርእስከ ቅንዓተ ሙሴ ገብርከ ዘተቃወሙ ለግብፅ በመንክራቲከ ወረከበ ሞገሰ በቅድመ ገጽከ
ወተመጠወ ሕገ ምደዊከ ቅዱሳን ዘአስተንፈስከ መንፈሰ ኃይልከ ውስተ አፉሆሙ ወከልሁ ከመ ቀርን እንዘ ይሰብኮ ስርቀተከ ስማና አምላክነ ወመድኃኒነ አምላኮሙ ለአበዊነ ይሰማዕነ ወይሬኢነ ወኢነገሮነ አበዊነ ከመቦ ባይድ አምላክ ዘእንበሌከ ትሴፈዎ ለእግዚአብሔር እስመ ረዳኢነ ወምስካይነ ውእቱ ለዓለም። ኢየሱስ ክርስቶስ ድንግል ምስለ ወልድኪ ፍቁርኪ ኢየሱስ ክርስቶስ
ከመ ትባርክ ላዕሌነ ኢየሱስ ክርስቶስ ከመ ትባርክ ድንግል ምስለ አዳም ወአቤል ሴት ወሄኖስ ቅዱሳን አበዊሆሙ ለቀደምት እደው ስሙያ ለረከቡ መጓሰ በቅድሜሁ ድንግል ምስለ አብርሃም ይስሐቅ ወያዕቆብ አበውች እለ ወለዶኪ አክይ ትምክህተ ኩሉ ዓለም ምስለ ሙሴ ወአሮን ካህናት ያሰማሰሉሲ በደብተረ ስም እንተ ነበረት ምስለ ኢያሱ ነቢይ ወመስፍን ዘአቀመ ፀሐየ በገባኦን ወከፈሎሙ ርስተ ለዕብራውያን ምስለ ሳሙኤል ሳውል ዘነተራስም ዘነዘረ ዳዊት እመቤተ አባግ ቅብአ መንግሥት ዘከቦ ምስለ ዳዊት አቡኪ መዘምር
ዘለሃለየችን ዘይል ክነፈ ርግብ በብሩር ዘግቡር ምስለ ኤልያስ ወኤልሳዕ ነቢያተ እስራኤል ወምስለ ዕዝራ ሱትኤል ጽዋ ልቦና ዛስተዮራየ ምስላናነያ ወአዛርያ ወሚሳኤል ትእዛዘ ንጉሥ ዛበዩ ለአምላከ ሰማይ ዘገነዩ ማእከለ እቶነ እሳት ዘጸለዩ እውየድሰኪ ኦ ድንግል በከመ ገብርኤል መልአክ እንዘ እብል ቡርክት አንቲ ወቡሩክ ፍሬ ከርሥኪ ዘፍስሃ ቡርክት አንቲ ወቡሩክ ፍሬ
ክርስቶስ እግዚኦ መሐረነ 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 ባርከነ እግዚኦ ውስተ ኖሃ ሰማይ ጸሎተነ ወተሳሃለነ መሐረነ መሐረ አምላክ መሐረና ይቅረ በሃላ አምላክ ረበለልና ጸሎትና ለመናና ተቀበለልና ጾም ዝድማ ስኻ ትሪኦ ስኻ ትቅበሎ ጾምን ጸሎትን ሱባኤን ግበረልና ነፍሳታ አግብርቲ ቋይማትከ አቡነ አንጦኒዮስ ገብረ ኢየሱስ ወለተ ዮሐንስ ወለተ ሃይማኖት ወለተ ሚካኤል ነፍስ ኩሎም ሰማዕታት ኤርትራ ናይ ነፍስ ዕረፍቲ ሃበልና ናይ ቅዱስ አቦና ጸሎቶም በረኸቶም አይፈለየና ንዓና ድማ ብዘይ ማቦን መርሓና ይትሕደገና ቆንዕና ብንጽህና ብሓቂ ዝመርሕ ኣቦ ሃበና ኣብ ሰማያት ትነብር ኣቦና ስምካ ይቅደስ ኣብ ሰማይ ከምኡ ድማ ምድሪ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፋእ ኣድሕነና እምበልና ፈተና ይተእትወን መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን። ወግዘት የማርያም ናይ ቅዱስ ገብርኤል መልኣክ ሰላምታ ሰላም ብሕሊና ኸይ ድንግል ኢኺ ብስጋ ኸን ድንግል ኢኻ ኣደ እግዚኣብሔር ቤታ ሰራዊት ሰላም ለከ ስኺ ካብ ኣንስቲ ብረኽቲ ኢኻ ብረኻ ርስኹም ብሩኽ ቆም ልእተ ጸጋ እግዚኣብሔር ምሳኺ ወፍስሕቲ ደስ ይበልካ ኃጢአትና ክሰርየልና ንፍቅር ወልድሽ ኢየሱስ ክርስቶስ ንተና ምሕረት ለምንና አሜን። ንስየብሖ ለእግዚአብሔር ለዘበስብሐት ቅዱሳን ዘክያሁ ይስየብሑ ማኅበረ መላእክት ፍሱሃን ለቶ ይትቀነዩ ነፍሳተ ጻድቃን ወሎቱ ትሰግድ ቅድስት ቤተ ክርስቲያን ስብሐት በአርያም ቅዱስ ቅዱስ እግዚአብሔር ግሩም በላዕሉ ነጽሮ ተገጽሑ ኪሩቤል ይክሉ በአክናፈ እሳት ይኬለሉ እያወዮሙ ነበልባል
ወሰለስቱ ግጻዌ ወዘበአሐዱ ቅዱስ ቅዱስ እግዚአብሔር እሳተ ሕይወት ዘይትገሰስ ወዘይትጠየቅ ለዓይንህ ረቂቅ መንፈስ ንሰግድ ለትስልስቱ አሐተ ስግደተ ወሎቱ ናቅርብ ስብሐት ቅዱስ አረፍተ ጽርሑ ዘነድ ወጸብጸበ ቤቱ ቅዱስ ቅዱስ እግዚአብሔር ካህናተ ሰማይ ቀወማን በአውዱ አክሊላትዮም ያወርዱ ቅድመ መንበሩ እንዘ ይሰግዱ ይርህዱ እያውየሙ ሶበ ይበርቅ ነዱ ቅዱስ መብረቀ ስብሐት ጽርሖ አሐዚ ዓለም ምዕራቡ ቅዱስ ቅዱስ እግዚአብሔር ከመ ቀስተ ደመና ያአውዶ ሱራሄ ሎቶ ለባህቲቱ ይደሉ ስባሄ ክብረ ኩሉ ዓለም ዳግሚት አርያም እንዘ ድንግል ወእም ገነይነ ለኪ ኦ ወለተ ዳዊት ገነይነ ለኪ ገነይነ ለኪ
ጽርሃ ቅድሳቶ ለወልድ ዘወርቀ ማይፈድ ወሱራርያ ዘመረግድ ገነይነ ለኪኦ ወለተ ዳዊት በትርሲተ ገነይነ ለኪ ገነይነ ለኪ ብረሌ ንጽሕት ሙራ የእፍረት በዘባቴ ተምዞ ካህናት ገነይነ ለኪ ኦ ወለተ ዳዊት ገነይነ ለኪ ገነይነ ለኪ ዕፀ ገነት ልምሉም መዓዛቶም ናዛዚቱ ለአዳም ገነይነ ለኪ ኦ ወለተ ዳዊት ገነይነ ለኪ ገነይነ ለኪ ማርያም ድንግል ወላዲተ ቃል ዘአግመርኪዮ ለነበልባል ገነይነ ለኪ ኦ ወለተ ዳዊት ገነይነ ለኪ ገነይነ ለኪ ሃዳስ ቀመር ታቦተ ምስጢር ኮሰኮሰ ወርቅ ወቡሩር ገነይነ ለኪ ኦ ወለተ ሳሌ ለነ ማርያም እምነ ሳሊ ለነ አስተምህር ለነ ወእሞ ለአምላክነ ኃይልነ አንቲ ወፀወንነ ሳሊ ለነ ማርያም እምነ ሳሊ ለነ አስተምህር ለነ አዳም ፍጥረት እማየወ እመሬት እምነፋስ ወእሳት ሳሎ ለነ ነቢያት ሳሉ ለነ አስተምህሩ ለነ አስራብ ዘወርቅ ውሃ ይዝተጽድቅ ወዛጸደ ወይን አይጾቅ ለነ
ሳሎ ለነ ሰማዕታት ጋድላን ከዋክብት ብሩሃን መኃትዊሃ ለቤተ ክርስቲያን ሳሉ ለነ አስተምህሩ ለነ ሳሉ ለነ ጻድቃን ሕዝብ ቅዱሳን ደቂቀ ጽዮን ወውሉደ መርዓ ፍሱሃን ሳሉ ለነ አስተምሩ ለነ ሳሎ ለነ ማህበረ ደናግል ወመነኮሳት ላወፀክሙ ርሰክሙ በትዕግስት በእንተ መንግሥተ ሰማያት ሳሉ ለነ አስተምህሩ ለነ ሳሉ ለነ ማኅበረ መላእክት እለይትነውሙ ትጉሃን እንበለ አጽሮ ሰባህያን ሳሉ ለነ ወአስተምሩ ለነ ሳሉ ለነ ሚካኤል ወገብርኤል ሱራፌል ወኪሩቤል ቅድመ መንበሩ ለልዑል ሳሉ ለነ አስተምህሩ ለነ ሳሉ ለነ አርባዕቱ እንስሳ ገጸ ሰብእ ወገጸ እንስሳ ገጸ ንስር ወገጸ አንበሳ ሳሉ ለነ ወአስተምሩ ለነ ሳሉ ለነ እስራ ወአርባዕቱ ካህናተ ሰማይ ውማን በበይበይ አጠንተ መንበሮ ለአዶናይ ሳሉ ለነ አስተምህሩ ለነ ሳሉ ለነ አርባዕቱ ወንጌላውያን መምህራን ስዩማን አዕማዲሃ ለቤተ ክርስቲያን ሳሉ ለነ አስተምሩ ለነ ሳሉ ለነ ሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ለበርትዕት ሃይማኖት ሳሉ ለነ አስተምህሩ ለነ ሳሉ ለነ አብርሃም ይስሐቅ ወያዕቆብ አበወ ሕዝብ ወአሕዛብ ወዘመሃይምናን መክብብ ሳሉ ለነ አስተምሩ ለነ ሳሉ ለነ ሙሴ ወአሮን ዳዊት ወሰሎሞን ዘወደስክምዋ ለጽዮን ሳሉ ለነ አስተምህሩ ለነ ሳሉ ለነ ኢያቄም ወሐና ዘፈረይክሙ በቅድስና ማርያምሃ እንተ መና ሳሉ ለነ አስተምሩ ለነ ሳሉ ለነ ሐና ወኢያቄም ዘወደስክምዋ ለማርያም ቤዛዊተ ኩሉ ዓለም ሳሉ ለነ አስተምህሩ ለነ ሳሉ ለነ ተስዓቱ ቅዱሳን ሮማውያን ድምፀ ቃልክሙ ይደምጽ ከመ ቃለ ቀርን ለሀገሪትነ ጸወን ሳሉ ለነ አስተምሩ ለነ ሳሉ ለነ ቀሳውስት ወዲያቆናት ለበርትዕት ሃይማኖት ሳሉ ለነ አስተምህሩ ለነ ሳሉ ለነ አብርሃም
ይስሐቅ ወያዕቆብ አበወ ሕዝብ ወአሕዛብ ወዘመሃይምናን መክብብ ሰአለነ ዮሐንስ ድንግል ሰባኬ ወንጌል ድርገተ ኮንከ እንተ ላዕለ ኃይል ዘምስለ ሱራፌል ወኪሩቤል ሰአለነ እስጢፋኖስ ዲያቆን ቀዳሜ ሰማዕት ዘነጸርከ በግደት ምስጢረ ሥላሴ ዘበሰማያት ሰአለነ አስተምህር ለነ ሰአለነ ጊዮርጊስ ኃያል ዘጋድል ገባሬ ተአምር ኮከበ ክብር በማእከለ ሰማይ ወምድር ሰአለነ ጭርቆስ ሕፃን አንጌ በናይ ወጽሩይ ዘታይ ከሰማይ ዛረየከ አዶናይ ሰአለነ አስተምህር ለነ ሰአለነ ፋሊደስ ኮከብ ዘያርብ ምቅዳህ ዘሃሊብ ዘውገ መላክ ዘበምድር ሰአለነ አስተምህር ሰአለነ በቺሞስ አቡነ ዘውገ ማይነቅ በትከይናንተ በቆቋ ወርቅ አምሳሊሁ ለመብረቅ ሰአለነ አስተምህር ለነ ዘኢታንቀለቅላም ደከኒሳ ለሃገሪትነ መጻእከ ትቄድሳ ሰአለነ ገብረ መንፈስ ቅዱስ አቡነ ሰላም ቅድመ ገጸ አምላክ ግሩም ሰአለነ አስተምህር ለነ ተክለ ሃይማኖት አቡነ ጽምው በኃይለ መንፈስ ተላውያ አሰሮ ለእንጦንዮስ ሰአለነ የወስጣቴዎስ አቡነ መንሥኤ ምውት አርማንያ ማይቶት ለሀገሪትነ አምደ ሃይማኖት ሰአለነ አስተምህር ለነ ውኩይ በገጸ ሰማይ አምሳሊሃ ለፀሐይ ሰአለነ መርቆሬዎስ አቡነ ልሳነ እፍረት ሰአለነ አስተምህር ለነ ወላዲ አእላፍ መምህራን በደብረ ማርያም መካን ሰአለነ እንድርያስ አቡነ ባሮተ ወንጌል ዘተጸምደ ሰአለነ አስተምህር ለነ ዘታፈለፍል ዘይተ ከመ ሰሊሆም እምከርሰ መቃብር ህቱም ሰአለነ
ሰአለነ ፊልጶስ አቡነ ገባሬ መንክር ሰአለነ አስተምህር ለነ ጽመ ወዘ በመንፈስ ለጓም የደመና ከመ ኤልያስ ሰአለነ ብፁዕ አምላክ አቡነ ታቦተ መንፈስ ሰአለነ አስተምህር ለነ ዘታጋደልከ በደብረ ኮል ምልዕተ ምህረት ወሳይል ሰአለነ አብራንዮስ አቡነ ልዑለ ማዕርግ ሰአለነ አስተምህር ለነ ተርጓሜ ሐዲስ ወብሊት መክብበ ኩሎን አብያተ ክርስቲያናት ሳሉ ለነ እድ ወአንስት ወሕፃናት ማኅበረ ሰለስቱ አስማት ሰአሉ ለነ አስተምህሩ ለነ ለውሉደ ሰብ መድኃኒት ወእስከ ለዓለም ሰፋኒት ሰአሊ ለነ ሰንበተ ክርስቲያን ቅድስ ዕለተ ብርሃን ስርየት ለኃጥኣን ወሴቶሙ ለጻድቃን ሰአሊ ለነ አስተምህር ለነ መንግሥተ አብ ወመንግሥተ ወልድ እንተ ባቲ ይመጽእ በገሃድ ሰአሉ ለነ ተዓይነ አብ ወወልድ ወመንፈስ ቅዱስ ቅድመ እግዚአብሔር ዝክሩህነ በጸሎት አሊለነ ቅድስት ቤተ ክርስቲያን መንፈሳዊ መዝገበ ስርናይ እንበለ ክርዳድ ምሳለ ወምስጋድ ምጥባዕ ሥጋሁ ለወልድ ኩሉ ዘኢያፈቅሮ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ ወዘየአምን ልደቶ ማርያም ቅድስት ድንግል በከመ ይቤ ጳውሎስ ውጉዘ ለይኩን። መልእክተ ጳውሎስ ሀበ ሰብአ ቆሮንጦስ 15 ናሁ ህቡአ ነገረ ነግረኩሙ አኮ ኩልነ ዘንመውት ባህቱ ኩልነ ንትወለድ በምድር ከመ ቅጽበተ ዓይን በዳህሪ
ንፍሓተ ቀርን ወይነፍሑ ቀርነ ወይትነስኡ ሙታን እንዘ ኢይትነከዩ ወንሕነኒ ንትወለድ እስመ ሃለዎ ለዝንቱ ዘይማስን ይልበስ ዘኢይማስን ወዝንቱ መዋቲ ይልበስ ዘኢይመውት ወአመ ለብሰ ዝንቱ መዋቲ ዘኢይመውት ውእተ አሚረ ይበጽሕ ቃል ዘተጽሕፈ ተሰጥመ ሞት ውስተ ሞዓት አይቴ እንከ ቀኖተከ ሞት ወአይቴ መዊኦትከ ሲኦል ወቀኖቱ ሰሎሞት ኃጢአት ወሃይላኒ ለኃጢአት ኦሪት ወእግዚአብሔር ወለእግዚአብሔር አኮቴት ዘወሃበነ ንማ በእግዚእነ ኢየሱስ ክርስቶስ ወይእዜኒ አሃዊነ ፍቁራን ኩኑ ጽኑዓነ ወድሉዋነ ወኢታንቀለቅሉ እም ሃይማኖት ወአብዝሁ ገቢረ ለእግዚአብሔር ዘልፈ ተአምሩ ከመ ኢኮነ ለዝንቱ ለከንቱ ዘጻመውክሙ በእንተ እግዚእነ ወበእንተ አስተጋብኦ ለቅዱሳን በከመ ሰራእክዎሙ ለቤተ ክርስቲያን ዘገላትያ ከማሁ አንትሙሂ ግበሩ በበእሁድ ኩሉ ብእሲ እምኔክሙ ይዝግብሎቱ ዘተሰርሃ ወዘረከበ በቤቱ ለይዕቀብ ከመ ይኩን ቅስት አመ መጻኢኩ በረከተ አብ ወፍትሐ ወልድ ወሀብተ መንፈስ ቅዱስ ዘወረደ ላዕለ ሐዋርያት በጽርሐ ጽዮን ቅድስት ከማሁ ይረድ ወይትመክዓብ ላዕሌየ ወላዕለ ኩልክሙ ጥዑመ ልሳን ሙዑዝ ከመ ዕጣን ጳውሎስ መራዬ ውራን ዘበጽሕፈ ልብስከ የሃይዎ ድውያን ስፍሕ እዴከ ዘየማን ወባርከነ ለጉባን መምህር ዘበአማን ዲያቆን አቤል መልእክተ ዮሐንስ ቀዳሚ ጸሎቱ ወበረከቱ ያሉ ምስ ነዘኒ ወክሙ በእንተ ውእቱ ዘሃሎን ቅድመ ውእቱ ዘሰማይናሁ በእዘኒነ ወዝሬናሁ በአይንቲነ ወዘጠይቅናሁ ወዘገሰሳሁ እደዊነ በእንተ ነገረ ሕይወት እስመ ሕይወት አውቀት ለነ ወሬናሃ ወሰማዕኮነ ወንዘኒ ወክሙ ንሕነ ሕይወተ እንተ ለዓለም እንተ ሃለወት ሀበ አብ ወተአውቀት ለነ ወሬናሃ ወሰማይናሃ ወንዘኒ ወክሙ ለክሙኒ ከመ አንትሙኒ ትኩኑ ሱታፌ ምስሌነ ወሱታፌ ነፍስ ምስለ አብ ወምስለ ወልዱ ኢየሱስ ክርስቶስ ወዘንተ ንጽሕፍ ለክሙ ከመ ትስሕቱክሙ ፍጽምተ ትኩን ብነ ወዛቲ ይእቲ ዜና እንተ ሰማይናሃ ትካት እምኔሁ ወንዘኒ ወክሙ ከመ እግዚአብሔር ብርሃን ውእቱ ወጽልመትሰ አልቦ ሀቤሁ ወኢ አሃተኒ ወእመሰ ንቤለክሙ ብነ ሱታፌ ምስሌሁ ውስተ ጽልመት ንሐውር ንሄሱ ወኢንገብራ ለጽድቅ ወለርት ወእመሰ ውስተ ብርሃን ንሐውር በከመ ውእቱ ብርሃን ስቱፋን ንሕነ በቤናቲነ ወደሙ ለኢየሱስ ክርስቶስ ያነጽሐነ እምኩሉ ኃጣውኢነ ወእመሰ ንብል አልብነ ኃጢአት ንጀጊ ለርእስነ ወአልቦሬት ሀቤነ ወእመሰ ነገርነ ወአመነ ኃጢአተነ ምእመን ውእቱ ወጻድቅ
ከመን ይህደት ለነ ኃጣዊነ ወያነጽሐነ እምኩሉ አበሳነ ወእመሰ ንብየ ኢአበስነ ሐሳዌ ንረስዮ ሎቱ ወቃሉኒ ኢሃሎ ሀቤነ ኦ አሃዊየ ኢተፍቅርዎ ለዓለም ወኢዛሃሎ ውስተ ዓለም ዓለሙኒ ኃላፊ ፍትወቱኒ ኃላፊ እስመ ኩሉ ኃላፊ ውእቱ ከመ ዕጻር ዝሃበሙ ሀዘማይ ዘበቆለ አንጻይ መልመለ ወተለአለ ለሰርጸ ቃሉ ንኩኖ አስካለ ወንጌለ ጸጋ ያሃበነ ክፍለ ንጹሕ ዛማንቅት ሕግ ንጹሐን ዝውእቱ ዜና ግብሮም ለሐዋርያት ልኡካን በረከቶም ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም ግብረ ሐዋርያት ምዕራፍ 10 7 እስከ 12 ወበዕለተ እሁድ እንዘ ጉባአ ንሕነ ከመ ንባርክ ማዕደ ወይነግሮሙ ጳውሎስ እስመ በሳኒታ ይገይስ ወአና ነገረ እስከ ንፍቀ ሌሊት ወብዙ መሃትው ውስተ ውእቱ ጽርሐ ባሎነ ጉባአን ወእንዘ ይነብር አሐዱ ወልድ ወሬዛ ውስተ መስኮት ዘስሙ አውጤክስ ደቀሰ ወነመ አብየን ወእንዘ ይነግር ጳውሎስ ብዝሃ ጐንደ ወእምሃበ ይነውም ውእቱ ወልድ ጸድፈ እምተስላስ ታሕተ ወአንስእዎ በድኖ ወወረደ ጳውሎስ ወነስኦ ሀቢሁ ወይቤሎሙ ኢትደንግጹ ሃለወት ነፍሱ በላዕሌሁ ወእምዝ አርገ ወአይረጎ ምስሌሁ ወነበረ ወባረከ ማዕዶ ወወሃቦ ለወሬዛ ምነ ማዕድ ወብዝሃ ነገሮሙ ወጐንደየ እስከ ጎህ ወእምዝ ወፃ ጀሰመ ወአወፈዮሙ ውእተ ወልደ ሕያዎ ተፈሱ ፈድፋደ መልአ ወአብየ ወተለዓለ ቃለ እግዚአብሔር በዝሃ ወተወሰከ ውስተ ቤተ ክርስቲያን ቅድስት አንቀ ዘወንጌል አፍላገ አይጾቀ ሰርጸ አሐዱ ጐንደ ሐዋርያቲሁ ለወልድ በዕለተ እሁድ ይባርኩነ በሰፊሐ እድ እለ የማኖሙ ለጸሎት እግዚኦ ተሳለነ ሰላም ለኩልክ ምስለ መንፈስከ ኢየሱስ ክርስቶስ አምላክነ ዘትቤሎሙ ለአርዳኢከ ቅዱሳን ወለሐዋርያት ከንጹሐን እስመ ብዙኃን ነቢያት ወጻድቃን ፈተው የራዩ አንትሙ ዘትሬዩ ወፈተው የስምዑ አንትሙ ዘትሰምዑ ወኢሰምዑ ወለክሙ ስም ብፅዓት አዕይንትክሙ ለርእያ ወአእዛኒክሙ ለሰምዐ ወከመ
በጸሎቶሙ ለነኒ ረዝየነ ደለዋነ ንስማ ወንግበር ቃል ወንጌልከ ቅዱስ በጸሎቶሙ ለቅዱሳን በእንተ ወንጌል ቅዱስ እግዚኦ ተሳሃለነ ወረስየነ ለሰሚዐ ወንጌል አኮ ዘንሰምዕ ባሕቲቱ አላ ንግበር በከመ ሰማዕነ ከመ ይፍረይ ላዕሌነ ፍሬ ሰናይ ህየንተ አሐዱ ሰላሳ ወስልሳ ወሚእተ ከመ ትስረይ አበሳነ ለሕዝብከ ወንኩን ድልዋነ ለመንግሥተ ሰማያት አሜሃ ልሳንነ አሜሃ ይቤሉ ልሳንነ አሜሃ
አሚሃ ይቤልዎ ተዘከርካይ በግዚኦ ላብሰውነ ከመ ንዘከሮሙ ጊዜ ጸሎትነ ዋሰብኮትነ እንዘ ነሐስስ እምኀቤከ እግዚአብሔር አምላክነ ለለ ቀድሞነ ለነዌም አይርፎሙ ወለዱያነ ብጡነ ፈወሶሙ እስመ አንተ ውእቱ ሕይወተ ኩልነ ወተስፋ ኩልነ ወባላየ ኩልነ ወመንዝየ ኩልነ ወለከ ንፍየኑ አኮቴተ እስከ አርያም ለዓለመ ዓለም አሜን። ሃሌሉያ ቆሙ ወአጽንዑ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ቅዱስ ዘሰበከ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ የመሐረና ኩሉ ጊዜ ድማ
መለስካ ምርሓና ብሓይልኻ ደግፈና ግብርና ሓዲካ ተዓርቐና ጸሎትና ለመናና ጾምና ኩሉ ተቐበለልና ቅዱስ እግዚኣብሔር ኣምላኽና ሕጂ ዝንበብ ቃል ድምካ ድማ ንዓና እሞ ሰሚዕና ክንፈርየሉ ናብ ሰማይ ክንጥምተሉ ሓግዘና ነብሳት ኣግብርቲ ጓይማቲከ አቡነ አንጦኒዮስ ገብረ ኢየሱስ ወለተ ዮሐንስ ወለተ ሃይማኖት ወለተ ሚካኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለው ፃናናዕልና ናይ ቅዱስ አቦና በረኸት ረድኤት ክፈለና ኣብ ሰማያት ትነብር አቦና ስጋይ ቀድስ መንግሥትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ኣብ ፈተነ ይተእትወና መንግስትን ሓይልን ክብርን ንዘላለም ናትካ እሞ ኣሜን። ብስምናርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክል ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ስኺ ኻብ ኣንስቲ ብረኽቲ ኢኺ ፍረኸርስኹም ብሩኽ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስቲ ደስ ይበልኪ ሓጢኣትና ሓድገልና ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምነልና ኣሜን። እዚ ቃል ናይ ዘግዚእነ ኣምላክነ መድኃኒነ ኢየሱስ ክርስቶስ በረከተ ጸጋ ሳይሎ ምሕረቱ ይሃሉ መሰኩነት በክርስቲያን ለዓለመ ዓለም ወንጌል ዮሐንስ ምዕራፍ 3 ፍልቀ አሐዱ እስራ ወክልኤቱ ወሃሎ አሐድ ብእሲም ፈሪሳውያን ዘስሙ ኒቆዲሞስ መልአኮሙ ለአይሁድ ወውእቱ መጽሐፈ እግዚእ ኢየሱስ ቀዲሞ ሌሊተ በይቤሎ ረቢ ነአምር ከመ ኀበ እግዚአብሔር መጻእከ ከመ ትኩን መምህረ እስመ አልቦ ዘይክል ይግበር ዘንተ ተአምረ ዘንተ ትገብር ዘእንበለ እግዚአብሔር ምስሌሁ አውሳእ እግዚእ ኢየሱስ ወይቤሎ አማን አማን እብለከ ዘይተወልደ ዳግመ ኢይርአ ለመንግሥተ እግዚአብሔር ወይቤሎ ኒቆዲሞስ እፎ ይክል ብእሲ ዳግመ ተወልዶ እምድኅረ ልቀ ይክልኑ በዊአ ወገቢአ ውስተ ከርሰ እሙ ወይትወለድ ዳግመ ወአውሳእ እግዚእ ኢየሱስ ወይቤሎ አማን አማን እብለከ ዘይተወልደ ዳግመ እማይ ወመንፈስ ቅዱስ ይክል በዊአ ውስተ መንግሥተ እግዚአብሔር እስመ ዘተወልደ እምሥጋ ሥጋ ውእቱ ወዘተወልደ መንፈስ መንፈስ ውእቱ ወበእንተ ዝንቱ ኢታንከር እስመ እቤለከ ሃሎክሙ ትትወለዱ ዳግመ እስመ መንፈስ ሀበ ፈቀደ ይነፍሕ ወቃሎ ትሰምዕ ወይተአምር እምኀበ ይመጽእ ወኀበሂ ይሐውር ወከማሁ ውእቱ ኩሎ ዘይትወለድ መንፈስ ቅዱስ ወአውሳእ ኒቆዲሞስ ወይቤሎ እፎ ይትከሀል ዝንቱ ይኩን ወአውሳእ እግዚእ ኢየሱስ ወይቤሎ አንተ ሊቆሙ ለእስራኤል ዘንተ ነገረ ኢተአምር አማን አማን እብለከ ከመ ዘነአምር ነገር ወዘርኢነ ዘሰማይተ ንከውን ወስምዐነሰ ተአብዩነ ነሲአ ወሶበ እንዘ በዘበ ምድር እነግረክሙ ኢተአምኑኑ እፎ እንከ ተአምኑኑ እምኀበ ነገርክሙ ዘበሰማያት ወአልቦ ዘዐርገ ውስተ ሰማይ ዘእንበለ ዘወረደ እምሰማይ ወልደ እጓለ እመሕያው ዘውእቱ ይነብር ውስተ ሰማይ ወከመ ሙሴ ሰቀሎ ለአርዌ ምድር በገዳም ከማሁ ሃሎ ወልደ እጓለ እመሕያው ይሰቀል በከመ ኩሎ ዘየአምን ቦቱ ይትሐጐል አላ ይሃዩ ለዓለም እስመ ከመዝ አፍቀሮ እግዚአብሔር ለዓለም እስከ ወልዶ ወሃቡ ደምጦ ሀበ ቤዛ ለኩሉ በከመ ኩሎ ዘየአምን ቦቱ እይትሐጐል አላ ይርከብ ሕይወተ ዘለዓለም እስመ ይፈንዎ እግዚአብሔር ለወልዱ ውስተ ዓለም ከመ ይኮንሎ ለዓለም ዘእንበለ ከመ ይሃይዎ ለዓለም በእንቲአሁ ዘያምን ቦቱ እየትኮነ ወዘሰ ኢየአምን ቦቱ ወዳ ተኮነነ በስመ ኢየአምነ በስመ ወልደ እግዚአብሔር ዋህድ ወዝውእቱ ኩነኔሁ እስመ ብርሃን መጻ ውስተ ዓለም ወአብደረ ሰብእ ጽልመት እምብርሃን እስመ እኩይ ምግባሩ እስመ ኩሉ ዘእኩይ ምግባሩ ይጽላእ ይጸልእ ብርሃነ ወይመጽእ ኀበ ብርሃን በከመ ይትከሰት ምግባሩ እስመ እኩይ ምግባሩ ወዘሰ ጽድቀ ይገብር ይመጽእ ኀበ ብርሃን ከመ ኢያስተርኢ ምግባሩ እስመ በእንተ እግዚአብሔር ይገብር ዘይአምን በወልድ በሕይወት ዘለዓለም ሃሌሉያ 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 ኮከበ ሰማይናከ ዛሐፀነከ ውስተ ጽኖት አለቀከ ኮከበ ሰማይናከ
አፉ ዘሳመከ ወበቅናቱ ዛቅነተከ ኮከበ ሰማይና ወከበሰማይናከ ዮሐንስ መኑ ከማከ አስተምረነ ሳልናከ ዘኩሎ መድኃኒነ ኢየሱስ ክርስቶስ በእንተ ፍሬ ምድር ከመ ፍሬሃ ለምድር ያልቅ ወያስምር ያብዘር ወለማይረር ዘሁለ ጸጋ ይጼጉ እግዚአብሔር አምላክነ ጸልዮ በእንተ ፍሬ ምድር ሰማያት ነብር አቦና ስምካ ይቀደስ ከመ ደማ ምድር ይኹንና ዕለት እንጀራና ለመሃበና ንሕና ንዝበደልና በደለና ተሃድና ብለና ሳደገና ከኳድ ሆይና በረከት ማርያም ናቅስ ገብሬ ማሰን በሰላም ለከለ ባልና ድንግል ስጋሆ አደ እግዚአብሔር ሰላም ሆነ እርስሆም ብሮይ ኦ ምልዕተ ጸጋ እግዚአብሔር ምሳኺ ኦ ፍሥሕ ደስ ይበልኪ ኃጢአትና ካሃድገልና ናብ ፍቁር ንስለከና ሰበካከ ፍሬሃ ለምድር አልቅ ወአስምር አጽል ዘር ወለማይረር ዘማበሩ ተከፈቱነ ይርከበነ ሳልከ እግዚኦ እግዚኦ ተሰአለነ ኩሎሙ ለይፄው ቅዱሰ ወቡሩከ ስምከ በአሐዱ ወልድከ ዘበስለከ ምስሌሁ ምስለ ቅዱስ መንፈስ ጊዜን ወዝነ ወካዕበ ናሰብከ ዘኩሎ እግዚአብሔር አብ ለእግዚኦ መድኃኒነ ኢየሱስ ክርስቶስ በእንተ ማያተ አፍላግ ከመ ያዕርግ እስከ መስፈርቶሙ ያሰፍስሕ ገጸ ለምድር ወዐርወተ ለሚሃ ያብጽሕ ለዘር ወለማይረር ዘበለጸገ ይጸጉ እግዚአብሔር አምላክነ በእንተ ማያተ አፍላግ ሰማያት ነብር አቦና ስምካ ይቀደስ ፈቃድከ ከምታ ሰማይ ከመ ድማ ምድር ይኹን ዕለት እንጀራና ሎሚ ሀበና ንዝበደልና በደሎ ከም ዝሓደና በደልና ነብሳ ሕደገልና ከና በረፈተና አይተትወና መንግስትን ኃይልን ክብርን ዘላለማ ከማም ያድና ቅድስት ማርያም ና ቅዱስ ገብርኤል መላ ሰላምታ ሰላም ለክላ ከልና ከድንግልህ ስጋውን ድንግልህ አደ እግዚአብሔር ቤተ ሰላም ሰላም ለክላው ንስሐ ንስብረት ደማ ዘንክሙ ተዘጋጀ ኦ ፍሥሕ ደስ ይበልካ ኃጢአትና ካሃድገልና ናብ ፍቁር ወድኸ ኢየሱስ ክርስቶስ እግዚአብሔር ዘኩሎ ዘለከና ሰበካከ ዘአፍላግ ማያት አይርግ እስከ መስፈርቶሙ አሰብስሕ ገጸ ለምድር ወዐርወተ ለሚሃ ዝክለ ወባረከ አውደ ዓመት በዘዚያ ከይሮት ፈጡነ
ይርከበነ ሳይለከ እግዚኦ ይበልኩልነ እግዚኦ ተሰሃለነ ህዝበከ ወንተ ኩሎሙ ለይፄው ቅዱሰ ወቡሩከ ስምከ በአሐዱ ወልድከ ዘበትለከ ምስሌው ምስለ ቅዱስ መንፈስ ስብሐቱ ወካዕበ ናስተበኩ ዘኩሎ ለእግዚአብሔር አብ ልጅ መድኃኒነ ኢየሱስ ክርስቶስ በእንተ መፍቀሪ እግዚአብሔር ንጉሥነ መፍቀሪ አምላክ ከመ መንግሥቶ ዘእንበለ ሕማም ወሰላም ወበጽድቅ ይርከበ ዘቦለ ጸጋ ዘኩሎ ይእዝ እግዚአብሔር አምላክነ ጸልዩ በእንተ ሀገር ኣብ ሰማያት ነብር አቦና ስምካ ይትቀደስ መንግሥትከ ትምጻእ ፈቃድከ ከምቲ ኣብ ሰማይ ከም ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደልዎን ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ንዘላለም ናትካ እሞ ኣሜን። ወእግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጐይታ ሰራዊት ሰላም ለካ ኣለኹ ስኺ ካብ እንስቲ ብረኽቲ ኢኺ ረኸርስኺ እውን ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ ኦ ፍስሕት ደስ ይበልኪ ሓጢኣትና ከሓድገልና ናብ ፍቅር ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን። እግዚአብሔር ዘኩሎት ንስለከና ሰበካከ ነዛቲ ምድሪ መፍቀሪተ እግዚአብሔር ሀገሬትነ መፍቀሪ አምላክ ወባቆ ለትጸግዋ አግርጸራ አሕዛብ ዘመንገል አርብታ ወተናገር ጽድቀ ውስቴታ በእንተ ቅድስት ቤተ ክርስቲያን ፍጡነ ይርከበነ ሳይለከ እግዚኦ እግዚኦ ተሳለ መንገሪትነ መፍቀሪተ እግዚአብሔር አምላክ ይከም ሃባ ዘንበለ ስሕተት ትቀብ ልቦና በሃይማኖት ውስተ ስነ አምልኮትከ ባዕድ ወልድከ ዘበትለከ ምስሌሁ ወምስለ ቅዱስ መንፈስ ስብሐት ወእዝየኒ ወዘልፈኒ ወለ ዓለመ ዓለመ ኩሎ ሰራዊተ መላእክት መንፈሳውያን እለ ስኡላን በነደ እሳት ወክሎላን በነበልባል ኃይል ኪሩ ቸሩ
ይሴብሖ ወሱራፌል ይቀድሱ ወሊቃናት የብቦ ወማይበረ መላእክት ለስብሐቲሁ ወይብሉ ኩሎሙ ሀቢሮሙ በአሐዱ ቃለ አውስኦ ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳት ስብሐቲከ ወይብል ነቢይ ሕዝቅኤል ማእምረ መጻሕፍ እምእስራኤል እበያቲሁ ለዘይነብር ዲበ ኪሩቤል ወሱራፌል መንበሩ ወመንጦላይቱ ዘእሳት ደባትሪሁ በራናተ ለንጉሠ ነገሥ ወእግዚአ ኩሉ ፍጥረት በአህብሮ ለአብ ስብሐት ለወልድ ስግደት ወለመንፈስ ቅዱስ ባርኮት በምድር ወበሰማያት በባሕር ወበቀላያት ለዓለመ ዓለም አሜን። ሞገስነ ወክብርነ ቀርና መድኃኒትነ ውእቱ ኢየሱስ ክርስቶስ ትምህርተ ሰላምነ ዘኪያሁ ንታመን አረፍተ መድኃኒትነ በዘቦቱ ናሰምክ እብነ ሕይወት ወርእሰ ማእዘንት ውእቱ ኢየሱስ ክርስቶስ
መካበ ወመድበን ዘተረክበ ምናንዘበበዛ ወመክሊት ዘረባ ውእቱ ኢየሱስ ክርስቶስ ልልብስ ዘይታንመ ወክዳን ዘይተፈትለ ብሁእ ዘአግመሮ ለሃሪጽ ጽየው ዘአጣሞ ለልሶ ውእቱ ኢየሱስ ክርስቶስ ኖት ላሃበ አቡሆ አንቀጽ ዘመንገለ ወላዲሁ ውእቱ ኢየሱስ ክርስቶስ አመርነ ዘይቀርቦ መጎደ መዝገብነ ዘይረክቦ ሰራቂ ወኢያማስኖ ጻጼ ወቁንቅኔ ውእቱ ኢየሱስ ክርስቶስ ዘርእ ንጹሕ ዘይፈሪ ውስተ ሥጋሆሙ ለንጹሐን ውእቱ ኢየሱስ ክርስቶስ ሊቀ ካህናት ዘይቀውም ሎሙ ለቅዱሳን በደብተራ ስምዐ እግዚአብሔር ተቀባ ውእቱ ኢየሱስ ክርስቶስ ወከበ ብርሃን ጽባሃዊ ፀሐየ ጽድቅ አርያማዊ ዘበንጽ መራዊ ውእቱ ኢየሱስ ክርስቶስ ወዘመንፈስ ቃል ዘበድንግል ሕፃን ዘበነቢያት ነቢየ ዘበሐዋርያት ሐዋርያት ዘበሰማዕታት አክሊለ መምህር ሊቀ ማእምር ውእቱ ኢየሱስ ክርስቶስ ለወጡ አመነ ወለኪያሁ አምለክነ ሰላም ወሳሂል ማህባብሆ ይርከበን ለመቱ አመነ ወለኪያሁ አምለክነ ሰላም ወሳሂል ማህባቡ ይርከበን ለወጡ አመነ ወለኪያሁ አምለክነ ሰላም ወሳሂል ማህባብሆ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ
መሃረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ባርከነ እግዚኦ አምላክ ውስተ ኖሃ ሰማይ መሐረነ እግዚኦ ወካዕበነ አስተበቋ ተኩሎ እግዚአብሔር ወዳነ ኢየሱስ ክርስቶስ አምላክ ዘመናብስ ወለኩሉ ዘሥጋ እግዚአብሔር ወአምላክነ ቤት ዘሞት አጥራይከ ወስልጣኖ ሄድከ ሕይወት ለተዝመደሰብ ጸጋከ ዘለረፍት ስልጣን ብከ እግዚአብሔር አምላክነ ጸልዩ በእንተ እለኖሙ ሰማያት ነበር አቦና ስምከ ይትቀደስ መንግሥትከ ትምጻእ ፈቃድከ በከመ በሰማይ ከመ ድማ በምድር ይኩን ንዕለት እንጀራና ሀበነ ሀበነ ንሕነ ዝበደሉና በደሎን ከመ ዘኀደግናሎም በደልና ምሳና ኀደገልና ቃልን ኩሉ ክፉ አድኅነና እምበር ናፈተና ይተእትወና መንግሥትን ኃይልን ክብርን ዘለዓለም ናትካ አሜን አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለከለኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ አደ እግዚአብሔር ጐይታ ሰራዊት ሰላም ለካ ኣለኹ ንስኺ ኻብ እንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ኃጢአትና ካሕድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና እግዚአብሔር ዘኩሎ ትእዝ ንስለከና ተወቋከ አምላከ አበዊነ አምላከ ቅዱሳን ረፍት ለጹራነ አፍ እግዚኦ ነፍሳት ሆነ እንታን ኢዮስ ገብረ ኢየሱስ ወለተ ዮሐንስ ወለተ ሃይማኖት ወለተ ሚካኤል ወለተ ሚካኤል አዕርፍ እግዚኦ ነፍሳተ ጳጳስነ ወኩሎሙ እለ አይረፉ በርትዕተ ሃይማኖት አዕርፍ እግዚኦ ነፍሳተ አግብርቲከ ወአዕማድከ ኩሎሙ ክርስቶሳውያን እለ አይረፉ በርትዕተ ሃይማኖት ዘቢያስፉር ውስተ መካን ሐዋዝን ሀብታሃታ ሐዘን ወናይክን ወአብ ውስተ እዝነ አብርሃም ይስሐቅ ወያዕቆብ ወለለሂ ይላህው ናህየ ወረብተ ጸጉ ለጾራን መድኅን
በደለነኒ አድኅነነ በዚህ ዓለም ዘይመስል ባሕዱ ወልድከ ዘቆትለከ ምስሌሁ ምስለ ቅዱስ መንፈስ ስብሐት ወይእዜኒ ወዘልፈኒ ወለዓለመ ዓለም አሜን። ወካዕበ ናስተበቆ ዘኩሎ እግዚአብሔር አብ ለእግዚኦ መድኃኒነ ኢየሱስ ክርስቶስ በእንተ ግብርቲሁ ነሰክ በእንተ ንሰ ክርስቲያን ከመ ይክፍሎሙ በጊዜ ርቱ ሕጽበተ ዳግም ልደት ለስርየተ ኃጢአት ዘኩሎ ይእቲ እግዚአብሔር አምላክነ በእንተ ንዑሰ ክርስቲያን አቦና ስምካ ይትቀደስ መንግሥትከ ትምጻእ ፈቃድከ ከመ በሰማይ ከመ በምድር ይኩን ንዕለት እንጀራና ሎሚ ሀበነ ንሕና ንትበደልና በደለና ከመ ዘሐደግና ለመዘናዛ ሐደገልና ከኳድህና መራ ፈተና ይተትወና መንግሥትን ኃይልን ክብርን ዘላለም ናት ከሃይማኖት ድና ርስን ማርያም ናገር ገብርኤል አሳንታ ሰላም ለከ ለባሕልና ድንግልህ ስጋውን ግን ያድ እግዚአብሔር ጌታ ሰራዊት ሰላም ለከለ ንስሐ ወንስብረት ይበራ ማሐፀን ከምራ መዘካጃ ተከና ናፍቆት ኢየሱስ ክርስቶስ እንታና መሐድ ለምንልና አሜን። እግዚአብሔር ዘኩሎ ትዝን ስለከና ሰበኳከ አግብርቲከ ንዑሰ ክርስቲያን ተሰሃል ኩሎ ተረፈ ጣዖት አርቅ እምኔሆሙ ሕገከ ስርዓተከ ጽድቀከ ወስምዐከ ሲምስተ ሕሊናሆሙ ፍጡነ ይርከበነ ሳይልከ እግዚኦ ንበል ኩልነ እግዚኦ ተሳሃለነ በጊዜ መፍትሕ ወሕጽበተ ዳግም ልደት ለስርየተ ኃጢአት ማይፈደ መንፈስ ቅዱስ ረስዮሙ በክርስቶስ ዘቦትለከ ምስሌሁ ምስለ ቅዱስ መንፈስ ስብሐት ወይእዜኒ ወዘልፈኒ ለዓለመ ዓለም አሜን። ወካዕበ ናስተበኩዕ እግዚአብሔር አብ ለእግዚኦ መድኃኒነ ኢየሱስ ክርስቶስ በእንተ ሰላም ለቅድስት እንተ ላዕለ ኩሉ ቤተ ክርስቲያን ከመ ብዙኃ ሰላም ይጸጉ ላዕለ ኩሉ ሕዝብ ወዲበ ኩሉ መሬት ለኩሉ ሰላም ስልጣን ባቱ እግዚአብሔር አምላክነ ጸልዩ በእንተ ሰላም ቅድስት መንግሥትከ ትምጻእ ፈቃድከ ከመ በሰማይ ከመ በምድር ይኩን ንዕለት እንጀራና ሎሚ ሀበነ ንሕና ንዝበደልና በደልና ከመ ዘሐደግና ለበደልና ሐደገልና ከመ ባሕድና በረ ፈተና ይተትወና መንግሥትን ኃይልን ክብርን ዘላለም ናት ከሃይማኖት ድና ርስክል ማርያም ናቅስ ገብርኤል ምላሰንተ ሰላም ለከ ባሕልና ድንግልህ ያህን ድንግል ያህን እግዚአብሔር ጌታ ሰራዊት ሰላም ለከ ለወሰን ክርስቶስ መንተና ለምንልና አሜን። እግዚአብሔር ዘኩሎ ትዝ ንስእለከ ናስተበኳከ በእንተ ሰላም ንጉሠ ሰላም ሰላም ሀበነ
እስመ ኩሉ ሀብከነ አጥርየነ እግዚአብሔር ወእስየነ እስመ ዘእንበሌከ ባይል አልቦ ዘነአምር ስመከ ቅዱሰ ንሰምዕ ወንጽየው አንተ ዘእምሰማያት ሰላመከ ኃይለ ዘኩልነ ነፍስ ወንብረተነኒ በዘዓለም ሰላመ ጸጉ እግዚኦ አምላክነ ሰላም ሀበነ እግዚኦ አምላክነ ሰላም ሀበነ ክርስቶስ ንጉሥነ አምላከ ሰላም ተሳለነ ለንጉሠ ዛቲ ምድር ሰላም ሀቦ በቅዱስ ሀብ ምክረ ለመኳንንታ ሂሳብ አግባረነ ባተነ ወፀአተነ ሰላም ከመበህዱእ ወበጽምው ሕይወተን ዘነሃዮ በኩሉ አምልኮ ሰናይ ወበፈሪሃ እግዚአብሔር ወበይሩት ንትረከብ በክርስቶስ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወእዝየኒ ወዘልፈኒ ወለ አሜን። ሰላም ወወልድ ወመንፈስ ቅዱስ ወፍቅር ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ለእግዚእነ ኢየሱስ ክርስቶስ ወትረ ይርሐቅ እማእከሌሁ እማእከሌ እግዚኦ መሐረነ አምላከ ነዳያን ረዳየ ምንዱባን ንሕነ ሀቤከ ናዛዝየ ሕዝቦናን ወተስፋ ቅቦፃን ዘይክል ኩሎ ወአልቦ ዘይሰአኖ ለእግዚአብሔር መዓትከ እምኔነ ወአውርድ ምሕረትከ ወአውርድ ዘይክል ኩሎ ወአልቦ ዘይሰአኖ ለእግዚአብሔር መዓትከ እምኔነ ወአውርድ በጊዜ ምንዳቤነ
በጊዜ ዘንነ በጊዜ ጋርነ ስማ እግዚኦ ወጥረ ጸሎተነ እግዚኦ አይርብ ነፍሳቡነ እንጦንዮስ መሐረነ መሐረነ መሐር አምላክ መሐረና ይቅረ ባህላ አምላክ ረበለልና ጸሎትና ለመናና ተቀበለልና ነፍሳት አግብርቲኮ አይማቲከ አቡነ አንጦንዮስ ገብረ ኢየሱስ ወለተ ዮሐንስ ወለተ ሃይማኖት ወለተ ሚካኤል ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ጻናናዓልና ጾምና ጸሎትና ሱባኤና ተቀበለልና ብሰማያት ትነብር አቦና ስምካ ይቀደስ መንግሥትከ ትምጻእ ፈቃድከ በከመ በሰማይ ከመ ዕለት እንጀራና ለማሃበና በደልና አበሳና እንደገልና ቁፋል መንግሥትን ኃይልን ክብርን ዘላለም ናትካ አሜን። ለዝት የማርያም ናይ ቅዱስ ሰላም ለክልሆን ሁልና ከድንግል ስጋውን አደ እግዚአብሔር ተባርኮ የተሰራው ሰላም ለክልሆን ስጋውን ስብረት ፍረከርስሆም ለሆን እግዚአብሔር እንሳለ ኢየሱስ ኃጢአትና አሰሪና ነፍስ በኢየሱስ ክርስቶስ መድኃኒትና ለምንና አሜን። ሚካኤል ሊቀ መላእክት ሚካኤል ሊቀ መላእክት ሰአል በእንቲአነ ወቅዱስ ገብርኤል አይርግ ጸሎተ አርባዕቱ እንስሳ መንፈሳውያን ሰባህያን ወመዘምራን ሳሉ በዚአነ እስራ ወአርባዕቱ ካህናተ ሰማይኒ አይርጎ ጸሎተነ ነቢያት ወሐዋርያት ጻድቃን ወሰማዕት ሳሉ በእንቲአነ ምስሌክሙ ከመ ይክፈለነ መግበተ ወርሰተ ማህበረ ቅዱሳን ወሰማዕት ሳሉ በእንቲአነ መላእክተ ሰማይኒ አይርጉ ጸሎተነ ማርያም እግዝእትነ ወላዲተ አምላክ ሳሊ በእንቲአነ እስመ ረገምኪ መጓሰ በኀበ ረከብቲ ሞገሰ መንፈሰ ቅዱስ ዘዋይለ ሳሊ ዋስተርኢለነ ማርያም ወልድኪ ሳይሎ ይክፍለነ ሀበ ተርወ ገነት ወሀበ ገነት ዕረፍት ይክፍለነ ሃሎ ውስተ
ይክፍለነ በሌሊት አንስኡ እደዊክሙ በቤተ መቅደስ ወባርክዎ ለእግዚአብሔር ወሰብህዎ በጽዮን ወበኢየሩሳሌም ለቅዱስ እስራኤል እግዚአብሔር ጸባዖት አምላክነ ይትቀደስ ወምሊቃናት ይትወደስ ስብሐተ መንግሥቱ ቅዱስ ቅዱስ እግዚአብሔር ጸባዖት አምላክነ ዘበአፍራሰ እሳት ይጽአን ወዘባነ ደመና ይከይድ ደባትሪሁ ዘንድ ወሰረገላሁ መርዕ እግዚአብሔር ጸባዖት አምላክነ ቅዱስ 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 ዘበጽአ ይትነከር ወእመባርክ ይታኰት ወይትናበብ በእሳት ድምፀ ነጐድጓዱ ሰረገላ እግዚአብሔር ጸባዖት አምላክነ ሚጠተ ብርሃና ቅዱስ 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 በተነጊሜ ረቂቅ ዘያቁሮ ለማይ ያርጎ እምቀላይ ወያወርዶ ማሰማይ እግዚአብሔር ጸባዖት አምላክነ
ለምድር ወብዛ ለበላባ ቅዱስ በከመ ፈቀደ ይገብር ወበከመ ሀለየ ይፈጽም አልቦ ዘይክል ተዋስኦቶ ምንተ ገበርከ ወዘንተ ሰነይከ ለእግዚአብሔር ሃሌሉያ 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 ላብ ሃሌሉያ ይትባረክ ፈረሰ ወዘይጽአን ላዕሌሁ ሳሊለነ ማሂቶታ ለምስብይት ባርያም ማርያም ሳሊለነ ማሂቶታ ለምስብይት ባርያም ማርያም ሳሊለነ አክሊለ ንጹሐን ወብርሃነ ቅዱሳን ማርያም ሳሊለነ ዘወርቀ ማህየብ ምቅዳህ ዘሃሊብ ማርያም አዘግተ ሳሊለነ ሞሃዘ ትፍስሕት ምቅዳህ ዘትንቢት ወትቤ ማርያም አብዮ ነፍስየ ለእግዚአብሔር ወተታሰይ መንፈስየ
በአምላኬው መዳንየ ሃሌሉያ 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 አዝመረ ሕማማ ላመቶ ወገብረ ኃይለ በመዝራይቶ ተሳሃለነ ሰላም ለኩልክሙ ምስለ መንፈስከ እግዚአብሔር እግዚኦ ኢየሱስ ክርስቶስ አምላክነ ዘትቤሎ ለፍቁርከ ዮሐንስም እንዘሃሎከ ዲበ ዕፀ መስቀል ቅዱስ ወትቤላ ለማርያም ነዋ ወልድኪ ወላረድከኔነያም ወሜቲ ሳትነሳውትረድም ዋይት ዋቤቶ ይዜኒ እግዚኦ ነዘለከ ወናዘበኩአከ በእንተ ማርያም ወላዲትከ በእንተ ዮሐንስ ዘረፍቅ ውስተ ሕፅንከ ወበእንተ ኩሎሙ ሐዋርያት አርዳኢከ ከመ ትሬስየነ ድልዋነ ለሰሚዐ ተአምሪሃ ለማርያም ባዕዳዊሃ ዘከሰትከ በእንተ ወንጌል ቅዱስ ዘመንክር ባርያሞ እግዚአብሔር ስሞ ዘጓጌ መስቀል አመ ነዋ ወልድኪ ይቤላለሙ ፍቅረ ዮሐንስ ያደገ በጊዜ ማሙ ላይለ ኩለ መስቀል አበዊዘ ዝትነ ሳሃልነ እስማ ረያ እግዚአብሔር ለጽዮን ወአብደራ ከመ ትኩኖ ማኅደሮ ዛቲ ይእቲ ምዕራፍ የለዓለም
እስማ እግዚአብሔር ለጽዮን ወአብደራ ከመ ትኩኖ ማህደሮ ዛቲ ይእቲ ምዕራፍ የለዓለም መሐረያ እግዚአብሔር ለጽዮን ወአብደራ ከመ ትኩኖ ማህደሮ ዛቲ ይእቲ ምዕራፍ የለዓለም ተዘከር ካዕበ እግዚኦ አግብርቲከ ወአዕማትከ ለበሎ ሥጋከ ወሰትዩ ደምከ ወለዕረፎ በሃይማኖት ዚአከ ኦ በገዛርያም በርእሰ ደብረ ጽዮን ዘቆምከ ኢትፍልጠነ እምከብካበ ቅዱስ መልአከ ኢተዘኪረከ አበሳነ አናስየከ ጌጋይነ በምህረትከ ተዘከረነ እንበለ ምሕረትከ ሰአልቦ ዘይድህን ለከ ይደሎ ስብሐት በጽዮን ወለከ ይትፌኖ ጸሎተ በኢየሩሳሌም ሰማይም ጸለተ ኩሉ ዘሥጋ ተማርያ ምልዕተ ጸጋ ይእዜኒ ወዘልፈኒ ወለዓለመ ዓለም አሜን። የወድስዋ መላእክት ለማርያም በውስተ ውሳጤ መንጦላዕተ ወይብልዋ ባንቺ ማርያም ሀዳስዮ የወድስዋ መላእክት ለማርያም በውስተ ውሳጤ መንጦላዕት ወይብልዋ ባሃች ማርያም ሀዳሴው ጣዕዋ መላእክት ለማርያም በውስተ ውሳጤ መንጦላዕት ወይብልዋ ባንቺ ማርያም ሀዳስዮ ይቤላ መልአክ ለማርያም ተወከፍዮ ለቃል
ሀቤኪ ይመጽእ ወበማኅፀነ ዚአኪ ያሃድር ሰማያት ወረደ ላዕሌሃ ፈትዮ ዘነዚአ ወተወልደ እምኔሃ ወበሳድስ ወርኅ ተፈነወ ገብርኤል መልአከ እግዚአብሔር ሀባቲ ሀገር ዘገሊላ ሀበ ድንግል እንተ ተፍረት ለብሲ ዘስሙ ዮሴፍ ዘእምቤተ ዳዊት ወስማ ለይእቲ ድንግል ማርያም ወአምላክ ኀቤሃ ወይቤላ ተፈሥሒ ፍሥሕት ኦ ምልዕተ ጸጋ እግዚአብሔር አንቲ ወርያ ደንገጸትም ቃሉ ሀሌት ወትቤ ከመዝኖ በአማይታ ወይቤላ መላክ ትፍርሂ ማርያም እስመ ረከብቺ ሞገሰ ኀበ እግዚአብሔር ወናሁ ትጸንሲ ወትወልዲ ወልደ ወትሰምዮ ስሙ ውእቱ አብይ ወይሰመይ ወልደ እግዚአብሔር ሎይ እግዚአብሔር አምላክ መንበረ ዳዊት ወይነግስ ለቤተ ያዕቆብ ለዓለም ወአልቦ ማይለግት ለመንግሥት ቤሎ ማርያም ለመልአክ ፎን ይከውነኒ ዝንቱ ዘያምር ቢዜ ወፎን ይከውነኒ አውሳ መልአክ ኀቤሃ ወይቤላ መንፈሰ እግዚአብሔር ቅዱስ ይመጽእ ላዕሌኪ ወኃይለ ልዑል ይጼልል ይትወለድ እምኔኪ ቅዱስ ውእቱ ወይሰመይ ወልደ እግዚአብሔር ወናሁ ኤልሳቤጥኒ ተማዝማደች ይእትኒ ጸንሰት ወረከበት ወልደ በልቃቲሃ ወበርሳቲሃ ወናሁ ሳድዝን ትወር ለእንተ ይብልዋ መካን እስመ አልቦ ነገር ዘይሳኖ ለእግዚአብሔር ትቤሎ ማርያም ለመልአክ ነያመቱ ለእግዚአ ኩሎ ነያመቱ ይኩነኒ በከመ ትቤለ ይቤላ መልአክ ሰላም ለኪ ይቤላ ገብርኤል ሰላም ለኪ ማርያም ድንግል ሰላም ለኪ ወላዲተ አምላክ ሰላም ማርያም ቅድስት ሰላም ለኪ ማርያም ውድስት ሰላም ለኪ ማርያም ፍስሕት ሰላም ለኪ ማርያም ብፅዕት ሰላም ለኪ ማኅደረ መለኮት ሰላም ለኪ ደብተራ ፍጽም ሰላም ለኪ ቤተ መላእክት ሰላም ለኪ ወእመ ኩሉ ሕዝብ ሰላም እግዝእትነ ማርያም ሰላም ለኪ ሰላማዊት ሰላም ለኪ ቀደሰች ለማኅደሩ ልዑል ሰላም ለኪ አብደረቺ ወሐረየቺ ከመ ትኩንዮ ማኅደሮ ሰላም ለኪ አልባሰ ወርቅ እጹብ ወቡር ሰላም ለኪ እነፈርግ በብሩር ዘግቡር
ክቡር ሰላም ለኪ ወገባቲ ሃኒ ባመልማለ ወር ማርያም ስርጉት ሰላም ለኪ ሆተ ምስራቅ ወእሙ ለብርሃን ሰላም ለኪ ሪም ፀሐይ ወትትላሊም አድባር ሰላም ማርያም ሂርት ወክብርት ሰላም ለኪ ሳሊ ለነ አጊነ ወመድኃኒነ ኢየሱስ ክርስቶስ ከመ ያድኅነነ አመ ይመጽእ በስብሐተ አቡሁ ምስለ መላእክቲሁ ቅዱሳን አጋቤ ማኖ ዋጣሌ በጸጋሙ ያቆመነ በየማኑ ምስለ እስጢፋኖስ ሰማዕት ወዮሐንስ መጥምቅ ምስለ ኩሎሙ ቅዱሳን ወሰማዕት ለዓለም ዓለም ሃሌሉያ ቁሙ አዝሙ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ቅዱስ ተሰበከ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ ጊዜ መሐረና ኩሉ ጊዜ ድማ ቅርበለልና ጸሎትና ለመናና ዕጣንና ኩሉ ድማ ጾምና ተቀበለልና ተቀቢልካ ድማ መዓዝ ዘቁርር ምሕረት ዘውርድ መወዳእታ ኩሉና ዘጸብቅ ግበረልና ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቅርን ግሰልና ዝኩሉ ብዓለምና ዘሎ ሕማቕ ነገር ኣርሒቕካ ሰላምካ ምሕረትካ ውርደልና ነብሳታ ኣግብርቲካ ኣይማቲካ ኣቡነ እንጦንያስ ገብረ ኢየሱስ ወለተ ዮሃንስ ወለተ ሃይማኖት ወለተ ሚካኤል ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኩሎም ዝሓዘኑ ድማ ኣጻናንዓልና ናይ ቅዱስ ኣቦና እንጦንያስ በረኸት ረድኤት ክፈለና ብቕኑዕ መራሒ ከምኦም ሃበና ኣብ ሰማያት ትነብር ኣቦና ስምካ ይትቀደስ መንግስትካ ትምጻእ ፈቃድካ ከምቲ ኣብ ሰማይ ከምኡውን ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሰና ንሕደግና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘላለምና ተላኢማ ኣሜን ወእግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለክላለሁ ሕድና ከድንግል ኢኺ ስጋውን ድንግል ለእግዚአብሔር ቤተ ሰላም ሰላም እብለክላለሁ ስኻን ንስተፈለ በኸርሰውን ብሮኺ ጸጋ ዘመልክት እግዚአብሔር ምሳኺ መደስ ኃጢአትና ኸትከል ወይ ቀውማ በመስቀሉ ለእግዝእ ኢየሱስ እሙ እህታለሙ ማርያም እንተ ቆለጳ ማርያም መግደላዊት ወሰበር እየምእግዝእ ኢየሱስ ለሞ ወለረዱ ዘያፈቅር ይቀውም ይቤላ ለሞ ብእሲቶ ነማወልድጅ ወይ በሎ ለውቱ ረድ ነያምከ ወሚት ሰዓት ነሳው ተረደ ዋይተዋ ቤቱ ዘያምን በወልድ በሕይወት ዘላለም ሰላም ለኪ ማርያም ሎነህ አመሮ
ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍሴ ተሳሃለኒ እግዚኦ ተሳሃለኒ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍሴ ስብሐት ወውዳሴ ስብሐት ወውዳሴ እግዚኦ አይረፍ ነፍሳት አግብርቲከ ዋይማቲከ እግዚኦ አይረፍ ነፍሳት አግብርቲከ ዋይማቲከ አይረፍ ነፍሳት አግብርቲከ ዋይማቲከ አቡነ እንጦንዮስ ገብረ ኢየሱስ ወለተ ዮሐንስ ወለተ ሃይማኖት ወለተ ሚካኤል ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ አጻናና አልና በሰማያት ትነብር አቦና ስምካ ይቀደስ ሰማይ ከምደማ ምድሪ ይኹን ንዕለት እንጀራና ለማሃበልና ሕናን ዝበደልና በደሎም ከም ዝሓደግናሎም በደልና በደልና ደገልና ካብ ድሕነና እምበር ፈተና ይተበልና መንግስትን ኃይልን ክብርን ዘላለም ናትካ ይሞን ማርያም ብናይ ናይ ቅዱስ ገብርኤል መልአክ ሰላምታ ሰላም ለኩም በህሊናኸ ድንግል ኢኺ ስጋኸን ድንግል ኢኺ አደ እግዚአብሔር ጎይታ ሰራዊት ሰላም ለኩም ስኺካንስ ብረኽቲ ይኺ ረኸርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍሥሕት ደስ ይበልኪ ኃጢአትና ሰሪልና ናብ ፍቁር ወድኺ ኢየሱስ ክርስቶስ ምንተና ምሕረት ለምንልና አሜን ሃሌሉያ ወስረይላቲ ለነፍስየ እስመ አበስኩ ለከ ሃሌሉያ ወስረይላቲ ለነፍስየ እስመ አበስኩ ለከ ሃሌሉያ ወስረይላቲ ለነፍስየ እስመ አበስኩ ለከ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ስብሐት ወውዳሴ ለአምላከ ነቢይ ሙሴ አይረፍ ነፍሳት አግብርቲከ እግዚኦ አይረፍ ነፍሳት አግብርቲከ ወአማቲከ ኩሎሙ ክርስቶስ አይረፍ ነፍሳት አግብርቲከ ወአማቲከ አቡነ እንጦንዮስ ገብረ ኢየሱስ ወለተ ዮሐንስ ወለተ ሃይማኖት ወለተ ሚካኤል ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ አጻናና አልና በሰማያት ትነብር አቦና ስምካ ይቀደስ መንግሥትከ ትምጻእ ፈቃድከ በከመ በሰማይ ከመ በምድር ይሁን እንጀራና ሎማ ሀበና ንሕናን ዝበደልና በደሉን ከም ዝሓደግናለን በደልና ምሳና ንገል ካብ ክፉ አድሕነና እምበር ኣብ ፈተና ይተትወና መንግስትን ኃይልን ክብርን ዘለዓለም ናትካ እዩ አሜን። ወእግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኩም ብሕሊናኸ ድንግል ኢኺ ብሥጋኸን ድንግል ኢኺ አደ እግዚአብሔር ጎይታ ሰራዊት ሰላም ለኩም ወስኺ ኸ በንእሽቲ ብርኽቲ ኢኺ ብረኸርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍሥሕት ደስ ይበልኪ ኃጢአትና ከሓድገልና ናብ ፍቁር ወድኺ ኢየሱስ ሃሌሉያ አርእየኒ ገጸከ አርእየኒ
ገጸከ ወአስም አኒ ቃለከ ነፍስ የሐሰሰ ቃልከ ነፍስ ያሰሰክያከ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስም አኒ ቃለከ ነፍስ የሐሰሰጥቀ ገጸከ ወአስምዓኒ ቃልከ ነፍስ የሐሰሰክያከ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ የሐሰሰጥቀ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃልከ ነፍስ የሐሰሰክያከ ስብሐት ወውዳሴ ስብሐት ወውዳሴ ስብሐት ወውዳሴ እግዚኦ አይርግ እግዚኦ አይረብ ነፍሳት አግብር እግዚኦ አይርግ ነፍሳት አግብርቲከ ወአይማቲከ ከዋይማቲከ አቡነ እንጦንዮስ ገብረ ኢየሱስ ወለተ ዮሐንስ ወለተ ሃይማኖት ወለተ ሚካኤል ወለተ ሚካኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ኣጻናንዓልና ኣብ ሰማያት ትነብር ኣቦና ስምካ ይቅደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ዶም ከም ዝሓደግናሉ ንሕና ንዝበደሉና በደሉን ከም ዝሓደግናሎ በደልና ምሳና ሃደገልና ካብ ኩሉ ክፉ ኣድሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ንዘላለም ናትካ እዩ ኣሜን። ኦ እግዝእትየ ማርያም ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ብሩኽ ርስኹም ብሩኽ ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስስ ደስ ይበልኪ ኃጢአትና ካሃድገልና ናብ ፍቅር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን።
ወናስተበቁ ዘኩሎ ወመድኃኒነ ኢየሱስ ክርስቶስ ሕያዋን ሕይወተ ሙታን ተሳቅቦታን ረዳየ ምንዱባን መንስያተን ዘሞተ አጽራይከ ወማይሰረ ሰይጣን ለትዝምደሰ ጠቀከ አቤከ ንስል ወናስተበቅ ዘይትመወት ለዓለመ ዓለም ዘመዝገበ ሕይወት ሀቤከ ውእቱ በእንተ ለኖሙ በሃይማኖት ዋይረፉ አበው ቀደምት ሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት አናጎንስስ ወመዘምራን ደናግል ወመነኮሳት ሕፃናት ቢራት ባለማወታ በንተ ነፍሳት አክብርቲከ ዋይማቲከ በንተ ነፍሳት አክብርቲከ ዋይማቲከ በንተ ነፍሳት አክብርቲከ ዋይማቲከ ወበንተ ኩሎሙ ለዘየ ሃለው ዛንተ ጸዋዕከ ውስተ ሕዝብከ በጽድቅ ወርት ነፍሶሙ ውስተ መካን ጽዮን ሀበ ማዕረፍተ ሰብእ አብርሃም ይስሐቅ ወያዕቆብ በእንተ ነፍሰ ገብርከ አቡነ እንጠንያስ በእንተ ነፍሰ ገብርከ ገብረ ኢየሱስ በእንተ ነፍሳት ሃይማኖትከ ወለተ ሃይማኖት ወለተ ዮሐንስ ወለተ ሚካኤል ወለተ ሚካኤል ዘለረፍት ስልጣን ብከ እግዚአብሔር ጸልዩ በእንተ እለኖ አበዊነ ጳጳሳት ወአበዊነ ኤጲስቆጶሳት ወአበዊነ ቀሳውስት ወአኀዊነ ዲያቆናት ወአበዊነ መነኮሳት ወአኀዊነ ሕዝባውያን ባሕቲነ አንስት ከመ ያዕርፍ እግዚእ ነፍሳትዮሙ
ወሰላም ወይስረይ ለነ ኩሉ እግዚአብሔር አምላኽና ምእንቲ ዝመቱ ቦታትናን ኣዴታትናን ኣሕዋትናን ኣሓትናን ሰቡትንና ፅምባረትካ ኩሎም ልምነካን ማልደካን ኣለና በእንተ ነፍሳታ ኣግብርቲከ ዋይ ማቲከ በእንተ ነፍሳታ ኣግብርቲከ ዋይ ማቲከ በእንተ ነፍሳታ ኣግብርቲከ ዋይ ማቲከ ነፍሳግርቲከ ወማቲከ መሃራ እግዚኦ ነፍሳግርቲከ ወማቲከ መሃራ ወተዘአላ ለነፍሳግርቲከ ወማቲከ ምንት ኩሎም እቶም ካብ ህዝብኻ ፈሊኻ ብጽድቅን ብቕንዕናን ፀዋዕኻዮም ኣብዚ ቦታ ዘለውን ንልምና ኣለና ኣብ ናይ ዘለኣለም ህይወት ከተንብሮም ነፍሶም ምስ ኣብርሃምን ይስሐቅን ያዕቆብን ከተዕርፍን ንልምነካ ኣሎና ብመራሕቲ ብርሃን መላእኽትኻ ከም ቅዱሳን ምስ ቅዱሳን ከዕርፎም ስግኦም ድማ በታ ንትንሳኤ ዝመደብካ ዕለታትን ከምቲ ቅዱስን ብሩኽን ዘይሕሶ ተስፋኻ ኣብ ሰማያት መንግስትኻ ክፈሎም ንኣገልገልትኻ ካብዚ ምግዓዝ እምበር ሞት የብሎምን እሞ ዝበደልዎን ዝተሰወሮምን እንተሎ ሰባት ስለ ዝኾኑ ሕደገሎም ኢኻ ኦ እግዚኣብሔር ንስኻ ለዋህን መፍቀር ሰብን ኢኻ ኣብዛ ዓለም እዚ ሓንቲ ሰዓት እኳ ብህይወት እንተነበሩ ኣብ ቅድሚኻ ካብ ሓጢኣት ንጹህ የልቦን መገዲ ነፍሶም ብዘይ ምክልኻል ሓራ ክኾኑ ንስኻ ኣቕንዓሎም ንሰቦም ከዓ ናዛዝን መጻናንዕን ቅዱስ መንፈስ ለኣኽ መናየ ወመናዝዘ ለሰብኦም መናየ ወመናዝዘ ለሰብኦም ወመናዝዘ ለሰብኦም መናየ ወመናዝዘ ለሰብኦም ወመናዝዘ ለሰብኦም ፈኑ መናየ ወመናዝዘ ለሰብኦም ክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢሄዝ ይእዜኒ ወዘልፈኒ ወለዓለመ ዓለም ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም መገጸ መስቀሉ ሀብተ ረድኤቱ ወትረ ይራቅ እምኔ ወምነ ኩልክሙ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ
እግዚኦ ላይሶን ኪርያ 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 ላይሶን ላይሶን ኪርያ ኣምላኽና ንቅዱሳን ደቀ መዛሙርትካ ንፅሓና ወርያትካ ነዚ ንስኻትኩም እትሪእዎን ዘለኹም ክሩይ ብዙሓት ነቢያትን ጻድቃንን እንደለይ ግናኻ ይራእዩ ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግናኻ ይሰምዑን
ናታትኩም ግና ዝርያ ዘሎ አንትኩም ምን ሰማዕ ዘሎ እዞንኩም ጻጽዮን ዝርከብና አናውን ከማታቶም ቃል ቅዱስ ወንጌልካ ክንሰማዕን ክንጸርም ጸሎት ቅዱሳን ብቃት ግበረና ወንጌል ቅዱስ ወንጌል ቅዱስ ፍሬ ስርና በሰላም ቦቱ ዘክብ ወነውም እስመ አንተ እግዚኦ በተስፋ ባቲትከ አደርገኒ ፍሬ ስርናይ ወወይን ወቅብ በዛ በሰላም ቦቱ እሰግድ ወእነውም እስመ አንተ እግዚኦ በተስፋ ባቲትከ አህደርከኒ ፍሬ ስርናይ ወቅብ በዛ በሰላም ቦቱ ዘግብ ወነውም እስመ አንተ እግዚኦ በተስፋ ባቲትከ አይደርገኒ ፍሬ ስርናይ ወወይን ወቅብ በዛ በሰላም ቦቱ እሰብግ ወእነውም እስመ አንተ እግዚኦ በተስፋ ባቲትከ አህደርከኒ ፍሬ ስርናይ ወወይን ወቅብ በሰላም ቦቱ ሰግድ
ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ማርቆስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ كل جزء محرنا كل جزء غرب على أملاك قريب لنا سلام زحدر سلام يعلنا صلتنا نصرتنا نقبل لنا نفسات عقبرتي وعيماتي نفس أبونا ገብረኢየሱስ ወለተ ሃይማኖት ወለተ ዮሐንስ ወለተ ሚካኤል نفس كلهم سماعتات جنة منكس سماع عرفلنا نحن دما قال كسمعنا نقبر وقعنا نبلا ونزل سماعات أو سماعات نبر أبونا سمكاي قدس من قصات مصافات كهم تاب سماع وما دما مدري أخونا على تنجرنا لما هبنا نحن نزود لنا بدلنا خمس حرقنا بدلنا وساعة دقنا كوكاد هنا نمبر فتنا يتونا من قصتين حايلين كبرين زلال وناتكاي مامين ودينار سنقر ناريان من يقول جبريل ملاك رحمة السلام لك الله بعدنا خير نقول بس قاعد نقول هاي أديك جابين كذا سلام لك الله نسخان سبرت يا ورم هاتمكم بروي قام جتك جارن كان هذا نقول جسمي ثاني هذا مدلنا عليه ወንጌል መንግስቱን ጽድቅን ተበስር ዶፈን ወፊክ አለሁ አውሎጀችር የሰው ጎይታ ካብ ወንጌል ማርቆስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግስቱን ዘለዓለም ዓለም ክብርን ምስጋናን ንዕይኹን ወንጌል ማርቆስ ምዕራፍ 2 ካብ ቁጥሪ 16 ክሳብ 22 እቶም ጸሓፍትን ፈሪሳውያንን ምስተገውትን ምስሓጣንን ክበልዕ ከሎ ምስ ረኣይዎ ንደቀ መዛሙርቱ ስለምንታይ ምስተገውትን ሓጣንን ዝበልዕን ዝሰትን በልዎም ኢየሱስ ሰሚዑ ንሓኪምሲ ሕሙማት እምበር ጥዑያት ኣየድልይዎን እዮም ንሓጣን እምበር ንጻድቃን ክጽውዕ ኣይመጻኹን በሎም ደቀ መዛሙርቲ ዮሐንስን ፈሪሳውያንን ይጾሙ ነበሩ መጺኦም ከዓ ደቀ መዛሙርቲ ዮሐንስን ፈሪሳውያንን ይጾሙ ኣለዉ ስለምንታይ ደኣ ደቀ መዛሙርትኻ ዘይጾሙ በልዎ ኢየሱስ ከዓ በሎም ኣዕሩኽ መርዓውኸ እቲ መርዓዊ ምሳታቶም ከሎ ከመይ ኢሎም ክጾሙ ይኾነሎም መርዓዊ ምሳታቶም ከለስ ክጾሙ ኣይኮነሎምን እዩ መርዓዊ ካባታቶም ዝውሰደላ መዓልቲ ደኣ ክትመጽእ እሞ ሽዑ በታ መዓልቲ እቲኣ ክጾሙ እዮም ቁራጽ ሓድሽ ዓለባ ኣብ ብላይ ክዳን ዝልገብ ኮተ የልቦን እንተዘይኮነስ እቲ ሓድሽ መልገብ ነቲ ብላይ ይቐዶ ምቕዳዱ ከዓ ዝገደደ እዩ ዝኸውን ንሓድሽ ወይኒ ድማ ኣብ ሓደስቲ ኣሕርብቲ የቕርዎ እምበር ንሓድሽ ወይንስ ኣብ ኣረገውቲ ኣሕርብቲ ኣይዕርቕዎን እንተዘይኮነ እቲ ሓድሽ ወይኒ ነቲ ኣሕርብቲ ይቐዶ እቲ ወይኒ ይፈስስ ኣሕርብቲ እውን ይባላሾ እዝኒ ዘለዎ ይስማዕ ንኣምን ቃለ ቅዱስ ወንጌል ተሰሃልከ እግዚኦ ምድረከ ሃሌ
ሃሌሉያ ሃሌሉያ ይእቲ ማርያም እምነ ወእሙ ለእግዚእነ ሰአሊ በማረም ይሳለነ ያስተርሪቶ ብላ ሰርአለነ ሰንበተ ለረፍተ ዚአነ ሰሃ ወሰላም ለእለ አመነ። ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ወገጸ መስቀሉ ወሀብተ ረድኤት ወጥሬ የራቅ እምኔ ወምና ኩልክሙ እግዚኦ መሐረነ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ ዘነግ መስዋዕት ዘሰክ ዘነገረሙ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ምድረ ትንሣኤሁ እሙታን ቅድመ ዕርገቱ ሰሰማይ በረከተ ጸጋሁ ወሀብተ ረድኤቱ ይሃሉ ምስለ ኩልነ ህዝበ ክርስቲያን ምስለ ነፍሳት አግብርቲከ ወአእማቲከ ለዓለመ ዓለም ቅዱስ ቅዱስ ኃያል ቅዱስ ሕያው ዘተወልደ ማርያም ቅድስት ሳሌም እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው
ዘተንከቢራኖስ ወተሰቅለኒ በተመስገን ሳለን እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ዘትንሣኤ ሙታን አምሳለ ዘነት ዐርገ በሰማያት የመንፈስ ወነበረ በየማናሁ ዳግም ይመጽእ ስብሐት ይኰንን ዮሐነ ብርሃን ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ሕያው ተሳለነ በዓል ብዝምሕረት ናይ ነፍሲ ፈጣሪያ ዝኾንካ አምላክ ቅድሚ ጣር ዓለም ካብ ኣብ ምተወለድካ ነመስግነካ ኣለና። ቅዱሳኑ ዝዓረቡ ናይ ብዕጡ ቃል ኢኻ ንስኻ ብዘይቋር ምስጋናን ብኣሩኽ ሰራዊት መላእኽትን ትመስገን ኢኻ። ብኢድ ዘይተፈጠርካ ሕቡዓት ዝፈጠርካ ንጽሁን ቅዱስን ዘይትመርመር ኢኻ። ናይ ምስጋናኻ ስውር ጥብ ነገርካና መምሪኻ ዘይጠፍእ ብርሃኑ ኣተስፋኻና ንዓኻ ምስጋናን ክብርን ቅዱስናን ነቕርብ ኣለና። ኣብ ጎይታ ንሕና ባረትካ ንጹህ ምስጋና ንውፈለና ህዝብኻ ንዓኻ የመስግኑ ኣለዉ። ዝፈጠርካ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ንነፍሲ ዝፈጠረ መዝገብ ጥበብ ረዳኢ መንፈስ ቅዱስ ብምሃብ ዘህብትም መምህር ቅዱሳንን መሰረት ዓለም ዝኾንካ ጸሎት ንጹሃን እትቕበል ኦ ወልዲ ዋሕድና ኻ ነመስግን ኣለና። ቀዳማይ በኹርና ኣብ ቃል ነዞም ንጽዋዓካ ንኣና ንኹሉ ዝኸውን ናትካ ጸጋ ዝሃብከና ንስኻ ኢኻ። ኦ ነውሪ ዘይብሉ ንጹህ ኣቦ ጻፀን ቁንቁንን ዘየበላሽው ወሃብቲ ዘለዎ ነቶም ብንጹህ ልቢ ዝኣምኑኻ እትህብ ንመላእኽቲ ከመስግንዎ ዘብትዎም ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ። ነታ ባና ዝነበረ መዝገብ ጽልመት ኣልዒዕካ ብፍቓድ ኣቦኻ ኣብርሃካልና። ካብ ማዕሙቕ ጸልማት ናብ ብርሃን ኣውፃእካልና። ካብ ሞት ኣድሒንካ ህይወት ሃብካልና። ካብ ባርነት ሓር ኣውፃእካና። ብመስቀልካ ናብታ ኣብ ሰማያት ዘሎ ኣቦኻ ኣቕረብካና። ብወንጌል መራሕካና። ብነቢያት እውን ኣዘዝካና። ኦ ኣምላኽ ባዕልኻ ኢኻ ዘቕረብካና። ስለዚ ኦ ጎይታ ንሕና በረትካ ንዓኻ ንኣምላኽና ክንውድስን ብዘይምቁራፅ ኩሉ ሰዓኻ ነመስግንን ብርሃን ሃበና ህዝቢ ንዓኻ ይውድስ ኣለዎ። ጊዜ ከአብና ነቅርባለና ኩሉ ፍጥረት ድማ ብምርአድም መንፈስ ፍርሃትን የመስግነካ ኣሎ። ኦ ኩነት ሶሮ ኩሎም ነፍሳት ጻድቃን በኣኻ ጸኒዖም ነብሩ መናፍስ ዘምጽኡ ማሕሱም ኣባላት ካባና ዘደኻ ካብ ጥፋት ወደቢ ወዝኾንከና ንስኻኻ ናብቲ ናይ ዘለኣለም ተስፋ ምድሓን ዘለዎ ፀጉይ መጎይ ዝኾንከና ንስኻኻ ነቶም ባሕሪ ጭነቁ ተድሕን ነቶም ኣብ ምድረ በዳ ዘለኹ ኣብ ጸጋኻ ትሕዉ ነቶም ኣጽኑ ኣሰል ዘለኹ ምስኣቶም እትነብር ካብ ማሰርቲ መዝፈታሕካና ንመሳኪን ንዝበኺን ዝናዝዞም ነቶም ጻመው ድማ በመስቀል ዝብጀውም ነቶም ተወከልና ኩሉ መዓት ካባና ዝመልስን ዘርቁ ንስኻ ኢኻ። ኦ ጎይታ ነቢያትን ሐዋርያትን ሕቡን ዘመስግኑኻ ንዓኻ ንውድስን ነመስግነካ ኣለና። ኣብ ማህደር ህይወት ምእንቲ ኸነዕርፍ ንዓኻ ኣሚና ፍቓድካ እናግበርና ብትእዛዝካ ከም እንመላለስ ግበረና። ኦ ጎይታ ንኹሉን ንኣሽቱን ንዓበይትን መማሓደሩን ንህዝብን ንጓሳን መጓሲዕን ብምሕረትካ ሓሉ። ኦ ጎይታናን ኣምላኽናን ብሩኽ መንግስትናትካ እሞ ብሩኽ መንግስትናትካ እሞ
نخلنا كاب قدم عالم مسجانا أبن ولدن منفس قدسني جبع لو من كل ساعة ولد ولدن زي ودان زي العالم عالم زي العالم عالم እግዚአብሔር ያሉ ምስለ ኩልክ ምስለ መንፈስከ ለአምላክ ህሊና ልብክ አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ይትባረክ እግዚኦ እግዚአብሔር አብ ወሃብ ብርሃን ንኹሉ ዝኾን ሓይሊ ዘለዎ ንኹሉ ነፍሲውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝብካ መዕንቀፍ ፀልማት ዘውፃእኻና ዘይርከብ ብርሃንካ ፀጋኻና ነቶም ባእኻና ኣመንካ ማእሰር ዝፈቲሕኻ ብእምነት ከለልካና ኩሉ ዛዕካ በረቱ ዘይረቕ መሳቶም ዝነብር ነታ ብምፍራን ብምርዓድነት ልምና ነፍሲ ዘይጥነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ፈቓዲ ይበና ብዘይ ምጥርጣር ክንፅዋዕ ከለና ሰማዕና ዘይምርምር ብርሃን ንጉስ ሰራዊት እዩ ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዕ እዩ ኦ ጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀንዕ ብእምነት ዘይቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣለና ስብራት ምርኩስ ንዕውራት ብርሃን ንሓንካሳት እግሪ ለምፀማት መንፅሂ ብሕማም ተታሕዝሙሕ ወይ ንፀማማት ፈውስኾን ካዮም ንሞት ዘለፎ ንፀልማትካ ሰቃዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራት እዩ ኩሉ ሰዓብ ልዕሊ ቅዱሳኑ ዘብርህ ፀሓይ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለፅካ ነፍሲ መለስካ ንስኻኻ ንኩሉ ድማ በቢ ዘድልያ ቀዲምካ ሓለኻ ንመላእ ዝፈጠርካ ብኩሉ ገፅ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዘላዊ ዘይበርስን ዘይምርመርን ዘይርአ መንፈስ እዩ ነዘበሰርካ ንስኻ ምስጉን ኢኻ ስምካውን መስተንክሪኦ ጎይታ ምእንቲ ዝንሕና ባረትካ ንውድሰካ ኣሎና
ጎይታነ ዝቅዱስ ምስጋና ንሳልሳይ ጊዜ ናብኻ ነቕርብ ኣለና ዘይልቁናት ካብ ነታብካና ቦኻ ማሰር ዝሞት ክንስዕር ገበርካና ካብ ሰብ መራሕቲ ዝኾኑ ነቶም በኣኻ ዝኣምኑ ቆኑዕ ሕሊና ዝሃብካ ንስኻ ኢኻ ንኩሉ ሓይሊ ጸላኢ መንፈስ ክንረግፅ ዝሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ማእኸልና ኾንካ ድማ ዓረካና ኦ ጎይታ ነቶም ዝልምንኻ ስምዓዮም ኦ ጎይታ እዞም ምንድንብነካብ ናይ ንከሰስ ኣብ ግዜ ክሰስ ኣብ ልዕሊ ጸላኢና ዳዕወት ሃበና ካብ ምትላል ጸላእ ክንሕሎ ዘይቋርፅ ጸሎት ሃበና ኦ ዘለኣለማዊ ንጉስ ስማዕ ንመበለታት ጸናንዕ ዘኽተማትካ ትቐበል ብሓጢኣት ዝረኸሱ ምሕረትካ ንጽህና ዓያሾ ኣለብም ንጥፋኣት መለሳ ቤት ማእሰር ዘለውና ድሕኖ ጎይታና ናምላኽና ብሩኽ መንግስቲ ናትካ ይመኑ ኩልና ፀግዖ ኽነና ወለኮለና ኮን ፀወነ እስመ ለከ እግዚኦ አምላክነ መንግስተ በሮ አሜን ለእግዚአብሔር ያሉ ምስለክሙ ምስለ መንፈስከ ኢኩትዎ ለአምላክ ርቱ ይደሉ መድሕን ነብስናን ዝኾንካን ዘይትልወጥና ኸና መሰረት ጥበባትን ዓቀባ ኣልባብናን ዓይን ልብናን ኣዘብራኻልና ጸልማት ክልናን ኣርሒቃብናትካ እምሮ ዝኽልልከና ንስኻ ኸ ነትን ጥባት ተውፌ ናይ ጥንሰብ መስቀሎ ድኻ ድሓንካዮብ ዘይተፍካ ሓደስካዮብ ትእዛዝካ ድማ ዝተታጠፈ ነቲ ጠፍአ ደለኻዮብ መተወድኻን ተበጀኻዮ ኦ ጎይታ ምእንቲ ዝንሕና በረትካ ነመስክነካ ኣሎና ካለና ሊቃነ መላእክት ዘይቋርጥ ምስጋና ማለት ኩሉ ሰዓት ዘመስግኑኻ ኢኻ ኦ ጎይታ እዛ ኣጋዝብ ኣብ ኮተትን ብማለትን ኩሉ ሰዓት ዘመስግኑኻ ናይ ክብሪ ምስጋና ይቕድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብፃሕን ዘለኣካ ኢኻ ዓለም ከይተፈጥረ ምሳኻ ኣለዉ ዝኾነ እወቲ ባህሪ ሰብ ንምድሓን ብስጋ ዝተገልፀ ቃል ካብ ኣርዑት ሓጢኣት ሓራ ዘውፃእና ወድኻን ፍቕርኻን ጎይታና ኢየሱስ ክርስቶስ ስለዘ ጎይታ ንሕና ባረትካ ንውድሰካ ኣለና ሳልሳይ ጊዜ ውዳሴ ነቕርበልካ ኣለና ነፍሲ ትሑታት ዝርኢ ንጭን መንፈስ ሸለ ዘይበለ ነቶም ተሰዱ ዝቕበሎምን ዝረደምን ነቶም ኣብ ረግረግ ሓጢኣት ተዋሒጦም ሳቐይ መድሓን ጥምያት ዝሓልን ግፋዕ ዝብከለሎም ዓርኪ ምእመናን ንጻድቃን ዝምስክረሎም ንንጹሓን ማደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳኒ ንዘኽታማት ዝኣልነታ ምራብ ምስጋና እምነትን ጉባኤ መንፈስን ሃብ ጸጋን ሓይልን ክትከውን ቅድምቲ ቤተ ክርስቲያን ዝለኣ መራሒ ዝህብ ኦ ጎይታ ክዕረፍና ኩሉ ሰዓና ኻ እናወደስና ብኣምሳል መንግስትኻ ብልባትና ንምስል ኣለና ብኣኻም ብፍቕሪ ወድኻን ጎይታና ኢየሱስን ብምስጋናን ጽንዓቱን ዘለካ ንዘለኣለም ዓለም ዘበቱ ለከ ስብሃት ለዓለም አለ አሜን ስብሃት ለአብ ለዛንቃሃነ እምክብድንዋ ይደልዎላ ወድ ለብፎሰነ እምጽንእህማ ይደልዎለወ ስብሃት ለመንፈስ ቅዱስ ስለዝሃወፀነ እምአርያም ይደልዎለመንፈስ ቅዱስ
አሜን ይበሉ መላእክተ ሰማይ በኪዳነ ቃሉ ስልስባ አካሉ በአማኑኤል ስሙ በማርያም ወላዲቱ ይለመነና መሐረ አምላኽ መሐረና ይቅረ በሃላ አምላኽ ረበለልና በዛ ቅድስቲ መዓልቲ ኣብ ቅዱስ ቦታኻ ተረኺብና ነብፅሖ ዘለና ጸሎት ነርጎ መስዋእቲ እናዓድንዖታን ኩሉ ተቀበለልና ተቀቢልካ ድማ እግዚአብሔር አምላኽና ንዓኻ ንክብሪ ንዓና ድማ መወዳእታና አጸቢቑ ምስ ቅዱሳንካ መጸንበር ግበረልና እጾም እዚ ድማ ስኻ ትሪኦ ስኻ ትቕበሎ ጾም ግበረልና ኩሉ ኩነታ ዝልውጥ ውግእን ወረ ውግእን እግዚአብሔር አምላኽና አርሒቅካ በጾም እዚ ምሕረትካ ሃበና ሰላም ካብ ዝሓልና ይኣኽለኩም በለልና ጠጥዑ ማዓድለና ከም ምሕረትካ እምበር ከም በደልና ይትኺደና ዝወፈሩ ዳሓን የእትወልና ዝገሹ ዳሓን ምለሰልና ኩሎም ወሊድና ንዕብዮም ዘለና ባርኸልና ንዓኻ ዝኾኑ ግበረልና ኣብ ጭንቂ ኣብ መከራ ኣብ ፀባን ዘለዉ ድማ እግዚአብሔር አምላኽና ንስኻ መሰርሖ ፍጠረሎም ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና መልአክ ቅዱስ ሚካኤል ሊካ ድማ ተራዳእና ነብሳት ኣግብርቲካ ኣማቲከ አቡነ እንጦንያስ ገብረ ኢየሱስ ወለተ ዮሐንስ ወለተ ሃይማኖት ወለተ ሚካኤል ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ጸናንዓልና ናይ ቅዱስ ኣቦና እንጦንያስ በረኸቶም ጸሎቶም ረድኤቶም ኣይፈለየና ንዓና ድማ ብሓቂ ብቕንዕና ዝመርሕ ከምኦም ኣቦ ሃበና ብዘይ ኣቦይ ትሕደገና ንዓና ድማ ተመራሕቲ ተኣዘዝቲ ትግበረና ብሰማያት ትነብር ኣቦና ስምካ ይቀደስ መንግስትን ኃይልን ክብርን ለዘለዓለም ናትካይማን ወዘቴ ማርያም ነብይ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ሕሊና ኸይድንገይ ብስጋኸም ድንገይ
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣተሓወይ ኣብዚ ልቦና ዝኾን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርቡን ዘዕርጉን ኩሉ ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። እቲ ምእንታኻ ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽምበሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልምኖ ስማዕ። ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒኖ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ከተውፃእካ እያ። ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብ ኣመንቲ ከይተኣቱ ኣብ ደጊኣ ክትዓፅወልካ እያ። መርዓዊ ኣብ ዝመፀሉ ግዜ ሕፅይቱ ንመርዓዊያ ማዕፆ ትኸፍተሉ ትምግበውን። ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስጉኡ ክብላዕ ፍጹም መግቢ ገይሩ ዝሰርዕ መርዓዊ ዝረኣየመን ኣሎ። ወዲ እግዚኣብሔር ኣብዚ ዓለም እዚ ሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዑኡ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብር ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ። ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ሃበና ኣምላኽና ብሩኽ እዩ። ንዕኡ ክሳዕ ንዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት። ኣብ ጎይታ ኩሉ ዓለም ዝሓስካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን ትፉስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነበና ጴጥሮስ ንስኻ ከውሑ ኢኻ ኣብ ርእስዛ ከውሑ እዚኣ ንቤተ ክርስቲያን ካንፃየ ናይ ሲኦል ኣፍ ደጌታት ኣጋንንቲ ከትህዋን ከናውፅዋን ኣይክእልን እየ። መፍትሒ መንግስተ ሰማያት ንዓኻ ክበካዮ ምድሪ ኣሰርካዮ ሰማይ ተኣስር ይኸውን እያ። ምድሪ ፈታሕካዮ ድማ ሰማይ ትፈታሕ ከውን ዝበልካዮ ንስኻ ኢኻ። ሰውእትን ኣንስትን ባሮትካን ኩሎም በብስሞም ብቃል መንፈስ ቅዱስ ተፈትሑና ናፃ ዝወፅእ ንኾኑ ሓጥን በደኛ ምስኹም ጉባኤ ብቃል ባሪኹም ፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ቦታተይና ኣዴታተይና ኣሕዋተይና ሓተይና ኣፅኒኻ ሓልዎም እንተማሕፀኖም ከምኡ ሓጢኣተኛን በደለኛን ዝኾንኩን ዓይን ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ዝተፈትሑና ናፃ ዝወፅእ ንኾኑ ሓጥን በደለኛ ምስኹም ጉባኤ ብቃል ባሪኻዎም እንተተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እታሪኽ ናይ ሰቡትና ስንባሮትካ ንስዖም ተቐበል ናይ ዘለኣለም ሂወት ብርሃንካ እውን ኣብርሃሎም። ኦ ጎይታ ኩሉ ሓጢኣቶምን ሕደገሎም ንስኻ ኣለዋ መፍቀር ሰብ ኢኻ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕን ዓይኒ ባሪኽ ሓጢኣተይ ይስረየለይ። ናይ ኩሎም ሰቡትና ስንባሮትካ እውን ካብ በደልን ካብ መርገምን ኣድሕኖም። ጎይታ ብንዛረቦም ብንሰርሖም ብንሓስቦም ኩሉ ንዓኻ ተበደልናካ ሕደገልና ስርየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ኣለዋ መፍቀር ሰብ ኢኻ ኦ ጎይታ ዝተፈታሕና ናፃ ዝወፀና ንግበረልና ንኩሉ ዝብኻን ፍትሓዮም ሓጢኣተኛን ዝኾንኩን ኣና ኣገልጋሊ ኢኹም ፍትሓኒ። ኦ ጎይታ ንርእሰ ሊቃና ጳጳሳትና ብፁዕ ኣባ አንጦኒዮስ ገነት መንግስተ ሰማይ ኣዕርፈልና። ንጳጳስና ኣባ መቃርዮስ ዘክሮ ንኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ሰላምን ሓልወልና። ኦ ጎይታ ንመራሕቲ ሃገርን መመሓደርትን ፍርሓት ስምካን ምስተውዓልካን ጥበብካን መልኣዮም። ኦ ጎይታ ንሊቃና ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ቀሳውስ ኣናጎስ መዘመራንን ደናግልን መነኮሳትን ረዳእን ጠዋርን ዘይብለን ዘኸታማትን ሰውትን ኣንስትን ኣረገውትን ህፃናትን ኣብ ቅድስቲ ቤተ ክርስቲያን ቆይሞም ዘለውን ዝዃን ኩሎም ዘክር ብእምነት ክርስቶስ ኣጽናዕዮም። ነብሳት ኣግብርቲ ገዋይ ማቲካ ኣቡነ እንጠኒዮስ ገብረ ኢየሱስ ወለተ ዮሃንስ ወለተ ሃይማኖት ወለተ ሚካኤል ነብሲ ኩሎም ሰማዕታት ገነት መንግስተ ሰማይ ኣዕርፈልና። ነብሶም ምስ ኣብርሃምን ይስሐቅን ያዕቆብን ኣንበርና ኣናም ካብ ኩሉ በደል መርገምን ካብ ክሕደትን ካብ ሓሽኻ መሓል ምጓዝና ኣድሕነና። ብክሕደትን ርሰትን ምስ ካሓትን ለወጥ ሃይማኖትን ምስ ኣረማውያን ካብ ምፅምባር ኣድሕነና። ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና። ኩሉ ዛዕ ካብ ዝፈታተንና ኩሉ ግብሪ ሰይጣን ካብ ሕጂ ክሳብ ንዘላለም ፈፂምና ከም ንርሓ ግበረና። ጎይታ ፍቓድካን ድሌትካን ኩሉ ዛዕ ክንፈፅም ሃበና። ስምና መስኩሎም ቅዱሳንን ሰማዕታትን ኣብ መንግስተ ሰማያት መፅሓፈ ይወፅሕ በልና። ብጎይታና ኢየሱስ ክርስቶስ ምስኡን መንፈስ ቅዱስን ምስጋናን ስልጣን ብኡ ዘለካሎምን ኩሉ ሰዓን ዘለኣለም ዓለም ኣሜን።
ለአዳም ለእረፍት ሰንበተ ሰራህ ወይቤልዎ አይሁድ በአይን ስልጣን ትገብር ዘንተ ወይቤሎሙ ኢየሱስ አነኒ እገብር አንትሙኒ እመኑ ለግብርየ ወይቤሎሙ አነ ውእቱ እግዚአ ለሰንበት እግዚአ ውእቱ ለሰንበት ወልድ ዋሕድ ወይቤሎሙ በውሊተ እይድግ ኃጢአተ በዲበ ምድር ሕዝብ ግዛነ ወእክስት አዕይንተ ውራን አቡየ ፈነወኒ አምላኩሰ ለአዳም ለእረፍት ሰንበተ ሰርዐ ወይቤልዎ አይሁድ በአይን ስልጣን ትገብር ዘንተ ወይቤሎሙ ኢየሱስ አነኒ እገብር አንትሙኒ እመኑ ለግብርየ ወይቤሎሙ አነ ውእቱ እግዚአ ለሰንበት እግዚአ ውእቱ ለሰንበት ወልድ ዋሕድ ወይቤሎሙ ብውህሊተ እይድግ ኃጢአተ በዲበ ምድር እስብ ግዛነ ወእክስታ እይንተ እውራን አቡየ ፈነወኒ ሃሌሉያ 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 ሉያ
አምላኩሰ ለአዳም አምላኩሰ ለአዳም ለዕረፍት ሰንበተ ሰራ ወይቤልዎ አይሁድ ሃሌሉያ አምላኩሰ ለአዳም ለዕረፍት ሰንበተ ሰራ ወይቤልዎ አይሁድ ትገብር ዘንተ ወይቤሎሙ ኢየሱስ አነኒ ገብር አንትሙኒ መኑ ለግብርየ ወይቤሎሙ አነ ውእቱ እግዚአ ለሰንበት እግዚአ ውእቱ ለሰንበት ወልድ ዋህድ ወይቤሎሙ ብውህሊተ እህድግ ኃጢአተ በዲበ ምድር እስብዕ ግዛነ ወእግስታ እየንተ ውራን አቡየ ፈነወኒ ተሳሃልከ እግዚኦ ምድረከ ሃሌሉያ በሰንበት ወረቀ ምድረ ወገብረ ጽቡረ አህየወ እውረ ሃሌሉያ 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 ይትፌስሑ ጻድቃን በብዙህ ትፍስሕት ሎምኒ ፀሐየ ጽድቅ ሰረቀ ሎሙ። በስመ አብ ወወልድ ወመንፈስ ቅዱስ ሓደ አምላክ መንፈስ ቅዱስ በአብ ሰማያ ሰማያት ወሪድ ንዝ መስዋዕት ዘጽልለለን ቅዱሰላን ዛ ሰዓት ዚያ ክንደይ ተስለም የሚያዝ አለ ዚያ ክንደይ ተፍርያ ሰላም እግዚአብሔር መሳይን መስገለኹም ምን ትኽሉ በጽሞና በፍርሃትን ቅሙን ጸልዮን ኩሉን ዘገብረ ለጽድቅ ጻድቅ ውእቱ ወዘ ያክብር ሰንበተ ኢየበር ፈላሲ ዘገባ ሀበ እግዚአብሔር
ይፈልጠኒኑ ኩሉ ዘገብራ ለጽድቅ ጻድቅ ውእቱ ወዘያክብር ሰንበተ ሃሌሉያ እመወብሲ እመምናን ዘወአ ቤተ ክርስቲያን በጊዜ ቅዳሴ ወይሰማ መጻሕፍተ ቅዱሳት ወይታገሰ እስከ ይፈጽሙ ጸሎተ ቅዳሴ ወይተመጠው እምቁርባን ይሰድም ቤተ ክርስቲያን ሰነ ሕገ እግዚአብሔር ዋስተቀር ቁመተ ቅድመ ንጉሥ ሰማያዊ ንጉሠ ሥጋ ወመንፈስ ከመ መዝማሮነ ሐዋርያት በአብጥሊሶም አንተ ውእቱ መሰበ ወርቅ ንጹሕ እንተ ውስቴታ ምናው ህብስት ዘወረደ እምሰማያት ወአብየ ሕይወት ለኩሉ ዓለም ጎይታ ነዚ ቁርባን እዚ ንኣኻን ዘቕረበሉ ምቶም ዘምፅን ዘክርን ከሎም ኣብ ሰማያት ዘላ ዓስማ በምዝበለ ፀድማ በዛዕለ እዚያና መኻ ዘምፃልካ ባሪኻ ተቐበለሉ ቁርባን ኣቤል ጻድቕን መስዋዕት ኣቦና ኣብርሃምን ካብታ መለትካ ክሰታትን ከም ዝተቐበልካ ከምኡ ብዙሕን ውሕድን ንሕቦን ግድን ዝኾነ ናይ ዋለትካ እሞሆም ተቐበል ኣባይቶም ካብ ኩሉ ሰናያትካ ምላእ ቅዱስ ስምካ ምድሪ ከም ዝዘከሩ ኣብ ሰማያት ዘሎ መንግስትኻ ድማ ዘከሮም በዚ ንዘለዓለም ኣይትሕደጎም ኦ ጎይታ ገጽካ ደለኹ ናትካ ገጽ ደለኹ ገጽካ ኸባይ ትምለስ ተቆጢዕኻ ድማ ካብ ባሪኻ ይትፈለየ ረዳእኹን ናይ ትግደፈና ኣምላኸይን መድሓኒን ካብ መሸለላ ይትበለኒ አውሎጂዮስ ሪዮስ ኢየሱስ ክርስቶስ ወዲያ እግዚአብሔር አግዮስ ማንጦን ባልማመንተን አላቲና አሜን ክርስቶስ አምላኽና እዚ ሕብስ እዚ ንስሬት ሓጢኣት ዙኻ ኸውን ብሓቂ ብየማንካ ዕተብ ብኢድካ እምባርኽ ብሓይልኻ ቅዱስ መንፈስካ ጽንዕ እዚ ሕብስ እዚ ንስሬት ሓጢኣት ዙኻ ይኹን ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብርቱ ወፍታን ብሽቱን ከም ዝጎነስኻ ምኸም ዝሰመርካሎም ከምኡ ስመረልና አሜን። ካብ እግዚአብሔር ኣብ ስርየት ሓጢኣት ንምርካብ እዚ ቅዳሴ እዚ ምስጋና እዚ ዕብየት ዝቕበል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን አሜን። ኦ እግዚአብሔር ኣምላኽና ኣብ በረኻ ቅርባን ኣቤል ዝተቐበልካ ንናብ ውሽጢ መርከብን ኣብርሃም ኣብ ርእሲ እምባ ንኤልያስ ኣብ እምባ ቀድሚ ኤልያስ ዳዊት ኣብ ዓውደ ኦሪና ኣብ ሳዊት ኣብ ቤተ መቕደስ 2 ሳንቲም ካብ መብለፅ ዝተቐበልካ ከምኡ ናይ ሓጢ ባሪኻ መባእን ቁርባንን ተቐበለሉ በጂ ሓጢኣትኹም በዚ ዓለም እዚ ምዝበፅን ሰናይ ዋጋ ክፍለየሎምን ኩሉ ሰዓን ንዘለዓለም ዓለም ኣሜን። እግዚአብሔር ጓሳዩ ዝጎለኒ የብለን ኣብ ልሙርሽሃ ይውግዓኒ ናብ ዝረፍሉ ይመርሓኒ ንሱ ነፍሰይ የዳ ምእንቲ ስሙ ኢሉ በመገዲ ጥርቂ ይመርሓኒ በትርሃ ምኩርስካን የጸናንዓኒ እዩ ንስሓ መሳይሃ እሞ በርበርባ ደነሞ ጥጓን ተህርጉም ክፉ ኣይፈርህንየን ንስሓ ብቀድሚ ገጽት ጽላእተይ ማሪት ስርዓለይ ንርእሰይ ብዝድልኽዮ ጽውዕ ጅርባሃሎ ብሓኪት ዓለን ምሕረቱ ኩሉ እባኒ ናብ ቤተ እግዚአብሔር ከዓ ንዘለዓለም ክነብር እየ ምስጋና ንኣብ ምስጋና ንወልድ ምስጋና መንፈስ ቅዱስ ይሁን ሎምን ኩሉ ሰዓን ንዘላለም ዓለም አሜን አሜን። ኦ ክርስቶስ ኣምላኽና ናይ ብሓቂ ጎይታና ኣብ ቃና ናይ ገሊላ መፀውዕኻና መርዓ ዝኸድካ እሞ ነቲ ማይ ቡና በይኒ ዝለወጥካዮ ነዛ ኣብ ቅድሚኻ ዝቐረበይኒ ከምኡ ግበር ሕጂ እውን ባርኮ ኣንፀሃየውን ኩሉ ሰዓን ህይወት ነብስናን ስጋናን መንፈስናን ይኹኑ ኣብ ወልዲ መንፈስ ቅዱስ ምስጋና ምሳና ኹን እሞ ወይኒ ደስታን ሓጎስን ምላእን ሰናይ ነገርን ህይወትን ንመድሓኒትን ስርየት ሓጢኣትን ንልቦናን ንምኽሪ መንፈስ ቅዱስ ንፈውስን ንምኽሪ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ብሓቂ ሰብ ዝኾንካ
أملاك بكبر دم كان زاتي نسون طعم بركة يخون آمين كله ذحازك እግዚአብሔር أملاكنا بروخيو آمين كله واحد قويتنا مدحنا يسوع كريستوس بروخيو آمين نقولنا متنا من تنزخنا براكة من فت كريستوس بروخيو آمين كله ذحازك እግዚአብሔር أملاكنا بروخيو آمين كله واحد قويتنا مدحنا يسوع كريستوس بروخيو آمين نقولنا متنا من تنزخنا براكة من فت كريستوس بروخيو آمين زخون نسلت قدوس من ولد منفس قدوس كبر مسغانا نقبال من كل ساعة نزل عالم عالم أبوتاتين حواتين انتين متزم سوات زنسليو يا بهر زلما خاي كل يسمع خان ايتوكرو كريستوس كان زخون ملك صدق عارون زكرياسن مسوات خم تقبل مسوات خان قربان كان يقبل الكان بل ابونا زب السماء أبونا زب السماء تقدس اسمك وتمسح منجستك ويكن فقادك كما بالسماء كما هو بمدرس سيساين زلالتنا هذا اليوم ادق لنا بسانا وقيقاينا كما ننني نتقزى بسلنا يتابع نكجو سمسود أعلادنا وبلانا أم كلوكو اسم زياك يتي منجست عيل وسبال العالم عنم بسنا بقدر ملاك أوكسيد يا مريم سلام لك دنجل لك ودنجل بسقاكي من እግዚአብሔር ጸው ሰላም ለኪ ብሩክ አንቲ ማንስ ወብሩክ ፍሬ ከርስኪ ተፈሲ ፍሲት ኦ ምልዕተ ጸጋ እግዚአብሔር ምስለኪ ሰአሊ ወጸሊ ምሕረት በእንቲአነ ሀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ أبي كسب صلت كاد ذكرني نخنتك هلوا مسوات خان قرآن كان بورقص يقبل الكعويتا كتدحنا نسمر نبل سلسته جزي وقيتا خدنا نسمر وقيتا خدنا نسمر وقيتا خدنا نسمر عن سبب زين እግዚአብሔር كما عن سبب زلنا يو فرات እግዚአብሔር دو نبل መንፈስ ቅዱስ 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 ጽድቁ
ስብሐት ለአብ ወወልድ ወመንፈስ ቅዱስ ዚአኔ ወዘልፈኒ ለዓለመ ዓለም አሜን ሃሌሉያ ወለዓለመ ዓለም አሜን ሃሌሉያ ለኩልክሙ ምስለ መንፈስከ ሰናይ ነገር ንዝገበረልና ይቅረብ ሃለ እግዚአብሔር አቦኑ ጎይታናን አምላኽና መድሓኒናን ኢየሱስ ክርስቶስ ነመስግኖ ኣለና ሰዊርና ረዲእናን ሓልዩናን ኣቕሪቡናን ተቐቢልናን ተማዕቂብናን ኣፅኒዕናን ክሳብ ሳብ ተዓዝያውን ኣብፅሕና ሕጂ እውን በዛ ቅደስ ዕለት እዚኣ ብኩሉ ዘመን ሂወትና ብፍፁም ሰላም ክሕልወና ኩሉ ንትሕዝ እግዚአብሔር ኣምላኽና ንለምኖ ጎይታ እግዚአብሔር ኩሉ ትሕዝ ኣቦኑ ጎይታና ኣምላኽና መድሓኒናን ኢየሱስ ክርስቶስ ልዕሊ ኩሉ ግብሪ ምንቲ ኩሉ ግብርና ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእካናን ዝሓለኻናን ናባኻውን ስለ ዘቕረብካናን ዘተቐበልካናን ስለ ዝዕቐብካናን ዘፅናዕካናን ክሳብ ዛ ሰዓት እዚኣ ስለ ዘብፅሕካናን ነመስግነካ ኣለና እሱ አስደቁ ከመ ይምሃረነ እግዚአብሔር ወይሳላልየነ መፍቀር ሰብ ስለዚህ ንልምነካ ኣለና ካብ ምሕረትካ እውን ንደለና ነዛ ቅድስቲ ዕለት እዚኣን ኩሉ ዘመን ሂወትና ንኣኻ መፍራ ብፍፁም ሰላም ክንፍፅም ሃበና ኩሉ ቅንኣትን ኩሉ መከራን ሕቡን ግድን ዝኾነ ኩሉ ግብሪ ሰይጣን ምኽርኽፋን ሰባት ምልዓል ፀላኖ ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ታቦት እውን ኣርሕቕ ዝጥዕምን ዝሓይሽን ኩሉ ነገር ኣዝዘልና ተመንን ዕንቅረቢቱን ኩሉ ሓይል ፀላ ክንረክብ ስልጣን ዝሃብካና ንስኻ ኢኻ ካብ ኩሉ ክፋእ ድሕንና በልሃና እምበራ ፈተና ይተእትወና ሓደ ወድኻ ጎይታናን ኣምላኽና መድሓኒናን ኢየሱስ ክርስቶስ ምንቲ ፍቕሪ ሰቢሉ ብዝገበረ ምሕረትን ይቕረታን ምሳኻ ማዕረም ዝምሕወይ ዝኾነ መንፈስ ቅዱስን ምስጋናን ክብርን ፅንዓትን ዘለካ ሎምን ኩሉ ሰዓን ዘለኣለም ኣለም ኣሜን እግዚኦ ለኩልክሙ
ኣምላኽናን መድሓናን ኢየሱስ ክርስቶስ ንልመና ኣለና ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምእንትንቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሕድን ንሕቡእን ጉርን ዘቕርቡ ክቡእ እናደለዩ ዝህብዎን ዘይብሎም ድሌቶም መንግስተ ሰማይ ይቀበለሎም ንኩሉ ግብሪ በረኸት ስልጣን ዘለዎ እግዚኣብሔር ኣምላኽና እዩ። ሰላም ለኩልክሙ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ ማሕወይ መንፈስ ቅዱስ ቃል ካብ ሰማያ ዝወረድካ ናይ ህይወት ዕብስቲ ንስኻ ኢኻ ምንቲ ድሕነት ዓለም ነውር ዘይብሉ መስዋዕቲ ከም እትኸውን ምና ቀዲምካ ነጊርካ ኢኻ ሕጂኻ ካብ ሕያውነትካ ሰናያት ንልምኒ ምሕፀና ኣለና ኦ መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዚ ናብዚ ፅዋ እዚ ንገፅካ ርኢ ነዚ ሕብስቲ እዚ ባርኮ ነዚ ፅዋ እዚ እውን ቀድሶ ንክልቲኦም እውን ኣንፅሃዮም ነዚ ሕብስቲ እዚ ንጡስካ ኸውን ለውጦ ኣብዚ ፅዋ እዚ ተቐድሐ ወይኑ ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትና ኻ ነቕርብ ኣለና ርህሩም ዝኾነ ሰማያዊ ቦኻ ምሳኻ ማዕረ ማሕወይ ዝኾነ መንፈስ ቅዱስን ለምን ኩሉ ሳዕ ንዘለኣለም ዓለም ምሳሌ 3 መዓልትን 3 ለይትን ዝነበርካሉ መቃብር ኣብዚ ብሩኽ ፃሕሊ እዚኣ ንቢርና ኣለና እሞ ንእዳው ወይ ስጋኻ ከም ዝገነዙ ከም እዳው ዮሴፍን ኒቆዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም ለምን ኩሉ ሳዕን ንዘለኣለም ዓለም ኣሜን። ትእዛዝ ቦታና ሃዋርያት ሰብ ኣብ ልዕሊ ይብፅዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቅለን ቀናትን ፅለን ኣይሕድር ስግዱ ለእግዚአብሔር በፍርሃት ጸሎት ኦ ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይትን መድሓኒትን ብዝኾነ ብቲ መከራ መስቀልካ ካባና ናይ ሓጢኣት ማእሰር ዝበተካ ቅዱሳን ዝኾኑ ደቀ መዛሙርትኻን ንጹሃን ዝኾኑ ኣገልገልትኻን ሃዋርያት ጥፊልካ መንፈስ ቅዱስ ዘሕደርካሎም መንፈስ ቅዱስ ተቐበሉን ዝሓደግኩምሎም ሓጢኣቶም ክሕደገሎም እዩን ዘይሓደግኩምሎም ግን ናይ ሓጢኣቶም ኣይክሕደገሎም እዩ ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክነት ስራሕ ንሰሩ ንጹሃን ኣገልገልትካ ኣብዚ ዓለም እዚ ሓጢኣት ከስተስርዩን ኩሉ ማዕሰርተ ዓመፃን ክፈትውን ክኣስሩን ኦ ጎይታ ንስኻ ስልጣን ክነት ይብካ ኢኻ ሕጂ ከዓ መፍቀር ሰብካ ምሕረትካን ልምን እንደልና ኣለና ምእንቲ ዘንባረትካ ሰብኡቱና ንስና ኣቦታተይን ኣዴታተይን ኣሕዋተይን ሓተይን ምእንታይ ምእንቲ ድኹም ዝኾንካ ኣገልጋሊ ኢኻ እውን ኣብ ቅድሚ መሰዊኡ ኢኻ ርእሶም ኣድኖም ዘለዉ ኩሉ ምእመናንን መኣምንትን ልምነካ ኣሎና መገዲ ምሕረትካ ፅረገልና ኩሉ መእሰር ሓጢኣትና ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብክፍኣት ልቢ ብግብሪ ኮነ ብምዝራብ ወይ ከዓ ፍጠት ምስኣን ተበደልናካ ናይ ሰብ ድኻም ትፈልጥ ኢኻ እሞ ኦለዋ መብቀር ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርኸና ቀድሰና ናፃ ግበረና ንኩሉ ዝኻን ፍትሓዮም ኦ ጎይታ ነብሳታ ኣግብርቲካ ኣይማቲካ ኣቡነ እንጠኒዮስ ገብረ ኢየሱስ ወለተ ዮሃንስ ወለተ ሃይማኖት ወለተ ሚካኤል ነብሲ ኩሎም ሰማዕታት ኤርትራ ንዓና ድማ ፍርሃት ስምካ መልኣና ቅዱስ ኣድካም ፍጻማ ጽንዓና ኦለዋ ጎይተና ኣምላኽናን መድሓናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርና ኢኻ ነቕርብ ኣለና ሰማያዊ ዝኾነ ሄር ኣቦኻን ምሳኻ ማዕረ መሕወም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ለምን ኩሉ ሰዓን ዘለኣለም ዓለም
እግዚአብሔር ምሕረቱ ሓደ ኸብረና ምእንቲ እዚ ሓድነት ዝህብ ስጋውን ድሙ ሰላም ንለምናሉና አሜን ሩይታ ይረበለና ናቱ እምነት ብንጹህ ክንሕሉ ክህበና ምእንቲ ሃይማኖትና ንለምናሉና አሜን ሩይታ ይረበለልና ክሳብ መፈጽምታና ብብር መንፈስ ቅዱስ ከህልወና ምእንቲ ማህበረና ንለምናሉና አሜን ሩይታ ይረበለልና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምእንቲ ትዕግስቲ ነፍሳትና ንለምናሉና አሜን ሩይታ ይረበለልና እግዚአብሔር ምስም ቁጽረና ምእንቲ ቅዱሳን ነቢያት ንለምናሉና አሜን ሩይታ ይረበለልና ንሳቶም ክተስመርዎ ንሕና እውን ክነስመሮ እግዚአብሔር ምእንቲ ክህበና ዕሉምን ከፍለና ምእንቲ ለአካን ሐዋርያት ንለምናሉና አሜን ሩይታ ይረበለልና እቲ ናቶም ምስማት ክንፍጽም እግዚአብሔር ክህበና ምእንቲ ቅዱሳን ሰማዕታት ንለምናሉና አሜን ሩይታ ይረበለልና እግዚአብሔር ናይ ክህነት ስልጣን ከባቶም ቅራህት እጋትን ፍራቱን ክሳብ መፈጸምታ ክህቦም ጻምኦም ድማ ክቀብል ምእንቲ ከሳውስቲ ንለምናሉና አሜን ሩይታ ይረበለልና እግዚአብሔር ፍጹም ቅልጥፍና ክህቦምን ብንጽሕና ክኸርቡን ጻምኦምን ፍቅሮምን ክዝክርን ምእንቲ ዲያቆናት ንለምናሉና አሜን ሩይታ ይረበለልና እግዚአብሔር ድልየት እምነቶም ክፍጽሙ ትግሃት ክህቦም ምእንቲ ተዳዲ ዲያቆናትን አበብቲ መጽሓፍትን መዘምራን ንለምናሉና አሜን ሩይታ ይረበለልና እግዚአብሔር ለማንን ክሳምዕን ዝኣዘዘ ጽጋ መንፈስ ቅዱስ ኣብ ልብን ክሄድርን ጸማም ክቐብን ምእንቲ ምሕረታትን ረዳኢ ዘይብለንን ንለምናሉና አሜን ሩይታ ይረበለልና እግዚአብሔር አክሊል ድንግልና ክህቦም ንእግዚአብሔር ውሉድን ኣወልድን ክኾኑ ጸማኦም ድማ ክቀብል ምእንቲ ደናግል ንለምናሉና አሜን ሩይታ ይረበለልና እግዚአብሔር አስቢ ትዕግስቶም ክህቦም ምእንቲ ዕጉስታት ሰባት ንለምናሉና አሜን ሩይታ ይረበለልና ብንጽሕና ኮይኖም ክሕሉ እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእምናንን ንለምናሉና አሜን ሩይታ ይረበለልና እግዚአብሔር ሰናይ ዕድልን ኃጢአቶም ምስራን ከላይ ልደት ጥምቀት ክህቦም ብማተም ቅድስት ሥላሴ ካቶምን ምእንቲ ሓደስቲ አመንቲ ንለምናሉና አሜን ሩይታ ይረበለልና እግዚአብሔር ኣብ መባዕሉ ብዙ ሰላም ክህቦም ምእንቲ መፍቅር አምላክ መራሒ ሃገርና ኤርትራ ንለምናሉና አሜን ሩይታ ይረበለልና እግዚአብሔር ፍርሃቱን ጥበቡን ክህቦም ምእንቲ መኳንንትን ሰበስልጣንን ንለምናሉና አሜን ሩይታ ይረበለልና እግዚአብሔር ነፍስ ወከት ጥሕሙ ድኽኑ ድየቱን አኽዲሙ ካትበሉን ካሓልየሉን ምእንቲ ኩሉ ዓለም ንለምናሉና አሜን ሩይታ ይረበለልና እግዚአብሔር መገዲ የማን ክምርሆምን ናምበርዮካ በሰላም ክምሶምን ምእንቲ ባርም ነፍስን ዝነገዱ ሰባት ንለምናሉና አሜን ሩይታ ይረበለልና እግዚአብሔር ምእንቲ ነናዕለቱ ሲሳዮም ክህቦም ምእንቲ ጡማዓትን ጽማዓትን ንለምናሉና አሜን ሩይታ ይረበለልና እግዚአብሔር ፈጺሞ ክረጋጎም ምእንቲ ውዝናትን ጎያትን ንለምናሉና አሜን ሩይታ ይቅረበለልና እግዚአብሔር ከማዕተቶም ክፈቶም ምእንቲ ኡስራት ንለምናሉና አሜን ሩይታ ይረበለልና እግዚአብሔር ነናብ ሃገሮም ክመልሶም ምእንቲ ሙራሓት ንለምናሉና አሜን ሩይታ ይረበለልና እግዚአብሔር ትዕግስትን ቅኑዕ ትምህርትን ክህቦ ፍጹም ዋጋ ጸማምን ክህፍሎም ምእንቲ ዝተሰዱ ሰባት ንለምናሉና አሜን ሩይታ ይረበለልና እግዚአብሔር ብክፍቱፍ ክፈሶ ምሕረቱን ጸጋኡን ክህከሎም ምእንቲ ሆማትን ድውያትን ንለምናሉና አሜን ሩይታ ይረበለልና እግዚአብሔር ንዕረፍቲ ቦታ ክህቦም ምእንቲ እቶም ቅድስት ቤተ ክርስቲያን ዝሞቱ ሰባት ንለምናሉና አሜን ሩይታ ይረበለልና እግዚአብሔር በደሎም ክሓስብ ቁጣው ናብ ምሕረት ተመሊሱ ፍጹም ምሕረት ክህቦም ምእንቲ ዝበደሉ ኣቦታትናን ኣሃዋትናን ኣሃትናን ንለምናሉና አሜን ሩይታ ይረበለልና መንፈስ ቅዱስን ተንስእ ልብና ፀጉዕ ክንሓቢ ብስሙ ክንምካሕ መሰረት ነቢያትን ሐዋርያትን ክንነት ጸሎትና ሰሚዑ ክቅበል እግዚአብሔር አምላክና ቀሪብና ንለምኑ
ጸሎት እግዚኦ ተሳሃለነ ሰላም ለኵልክሙ ምስለ መንፈስከ ወወልድ ወመንፈስ ቅዱስ እንዘ ሰለስቱ አሐዱ ወወልድ ወመንፈስ ቅዱስ እንዘ ሰለስቱ አሐዱ ለአብ ወወልድ ወመንፈስ ቅዱስ እንዘ ሰለስቱ አሐዱ ቅድስት ቤተ ክርስቲያን ማይደር መለኮት ድንግል ማርያም ወላዲተ አምላክ አንቲ ውእቱ ማዕጠንት ዘወርቅ እንዘ ጾይ በመሳት ቡሩክ ዘንሳ መቅደስ ዘይሰሪ ኃጢአት ወይደመስስ ጌጋየ ዘውእቱ ዘእግዚአብሔር ርቃነ ዘተሰብአ እምኔኪ ዘአይረገ ላሁር ጣን ወመሥዋዕት ዘሙር ንሰግድ ለክርስቶስ ምስለ አቡኪር ሰማያዊ ወመንፈስከ
መጻይከ ዋዳንከነ እግዚአብሔር አምላኽና ቀደም ኢያሱ ወልደ ነዌ ቀጽሪ ኢያሪኮ ከም ዘፍረስካ ከምኡ ብቃይ ብቓል ባሪኻ ቀጽሪ ሓጢኣትን ቀጽሪ ሓጢኣት ዝኾና ፍርስ መልኣኽና ባእትዩ ኣብ ቅድሚያ ደው ኢሉ ኦ ምልእተ ጸጋ ተሓጐሲ ተሓጐሲ ባሂበል ክበላ እግዚአብሔር ሳኺዩ ንስኺ ካብ ኣነስቲ ብርኽቲ ኢኺ ረኸርስኹን ብሩኽ እዩ ክርስቶስ ወዲ ክለምነልና ረብና ክሓድገልና ናብን ወልድን መንፈስ ቅዱስን ምን ክብር ምስጋናን ይኹን ስብሐት ወክብሪ ለስሉስ ቅዱስ ይደሉ ይደልዎሙና ወወልድ መንፈስ ቅዱስ ወወልድ ወመንፈስ ቅዱስ ውሪ ኩሎ ጊዜ የእዜኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብሪ ለስሉስ ቅዱስ ይደሉ ይደልዎሙና ወወልድ መንፈስ ቅዱስ ወወልድ ወመንፈስ ቅዱስ ውሪ ኩሎ ጊዜ የእዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብሪ ለስሉስ ቅዱስ ይደሉ ይደልዎሙና ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ውሪ ኩሎ ጊዜ የእዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብሪ ለስሉስ ቅዱስ ይደሉ ይደልዎሙና ወወልድ መንፈስ ቅዱስ አብ ወወልድ ወመንፈስ ቅዱስ ውሪ ኩሎ ጊዜ የእዜኒ ወዘልፈኒ ለዓለም ወለዓለም ዓለም ኦ አበይ ቀሲስ ጸሎትካ ቅዱስ ዘክረኒ እግዚአብሔር መስዋዕትኻ የምእዝ መዓዛጣን ክነትካ ብፅድቂ ይሓሉ ናይቶም ኣቦ ኽሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸደቅን ዕጣን ኣሮንን ዘከርያስን ከም ተቐበለ ይቀበለልካ ይፍቲ ዘከረና ኣብየ ቀሲስ በጸሎት እግዚአብሔር መስዋዕትኻ የምዕዝ መዓዛጣን ክነትካ ብፅድቂ ይሓሉ ናይቶም ኣቦ ኽሪ ቤተ ክርስቲያን ክርስቶስ ዘለዉ ናይ መልከ ጸደቅን መስዋዕት መልከ ጸደቅን ዕጣን ኣሮን ዘከርያስን ካህናት ከም ተቐበለ ይቀበለልካ ይፍቲ ቅዱስ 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 እግዚአብሔር ጻወት ፍጹም ሙሉ ሰማያት ወምድረ ቅዱሳት ስብሐቲከ ስብሐት ወክብሪ ለስሉስ ቅዱስ ይደሉ ይደልዎሙና ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ውሪ ኩሎ ጊዜ የእዜኒ ወዘልፈኒ ለዓለም ወለዓለም ዓለም አሜን ስብሐት ወክብሪ ለስሉስ ቅዱስ ይደሉ ይደልዎሙና ወወልድ መንፈስ ቅዱስ አብ ወወልድ ወመንፈስ ቅዱስ ውሪ ኩሎ ጊዜ የእዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብሪ ለስሉስ ቅዱስ ይደሉ ይደልዎሙና ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ውሪ ኩሎ ጊዜ የእዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብሪ ለስሉስ ቅዱስ ይደሉ ይደልዎሙና አብ ወወልድ ወመንፈስ ቅዱስ ውሪ ኩሎ ጊዜ የእዜኒ ወዘልፈኒ ለዓለም ወለዓለም ዓለም አባ ባርከን ናን ኣምላኽናን መድሓኒናን ኢየሱስ ክርስቶስ ዘየፍቅሮን ብክልተ ወገን ድንግል ምሕደር መንፈስ ቅዱስ ካብ ዝኾነት ካብ ቅድስት ድንግል ማርያም ምውላዱ ዝኣምን ዘበለ ከምቲ ጳውሎስ ዝበሎ ኣብቲ ሓድሽ ምጽኣት ዝተፈለየ ይኹን መልእኽቲ ጳውሎስ ናብ ሰብ ዕብራውያን ምዕራፍ 12 ካብ ፍቕዲ 11 ክሳብ 17 ቅፅዓት ዘበለ መሪር እዩ ንግዚኡ እውን ሓጎስ ዘስዕብ ኣይመስልን እዩ ዳሕራይ ግና ነቶም ብኡ ዝሓልፉ ሰላምን ጽድቅን እዩ ዝፈርየሎም ምእንቲ ዝነትን ዘርጋሕጋሕ ዝብላ ኣዳውኩምን ወለል ዝበለን ኣብራህኩምን ኣደልድልወን ንእጋርኩም ከዓ ትኽ ዝበለ መንገዲ ግበሩ ሽዑ እቲ ዝሕንክስ ዘሎ መሓውርኩም ክሓዊ እዩ እምበር ኣይክዛናበልን እዩ ምስ ኩሉ ሰብ ብሰላም ንበሩ
ብዘይ ቅድስና ሓደ እኳ ንእግዚአብሔር ክሪኦ ዝርኦ የልቦን እሞ ቅዱሳን ክትኮኑ ጻዕሩ ካብ ጸጋ ኣምላኽ ሓደ እኳ ኣይውፃእ ከምኡ እውን መሪር ሱር በቂሉ ከየጨንቐኩም ንብዙሓት ከዓ ከየርክስ ተጠንቀቑ ሓደ እኳ ኣመንዝራ ዝኾነ ወይ ካብቲ ንሓንቲ ግዜ ክበልዕ ኢሉ ብኽርንኡ ዝሸጠ ኤሳው መንፈስ ዘይብሉ ሰብ ከይህልወኩም ተጠንቀቑ ኤሳው ጸኒሑ ነታ በረኸት ክወርስ እኳ እንተደልየ ኣይተዋህቦን ብንብዓት እውን እንተደልያ ንንስሓ ዝኸውን ግዜ ከም ዘይረኸበ ትፈልጡ ኢኹም Hebrews chapter 12, 11 to 17. No discipline seems pleasant at the time, but painful. Later on, however, it produces a harvest of righteousness and peace for those who have been trained by it. Therefore, strengthen your feeble arms and weak knees. Make level paths for your feet, so that the lame may not be disabled, but rather healed. Make every effort to live in peace with all men and to be holy. Without holiness, no one will see the Lord. See to it that no one misses the grace of God, that no bitter root grows up to cause trouble and defile many. See that no one is sexually immoral or is godless, like Esau, who for a single meal sold his inheritance rights as the oldest son. Afterward, as you know, when he wanted to inherit his blessing, he was rejected. He could bring about no change of mind, though he sought the blessing with tears. تنسوا لطلون سلام لكلكم مسلم البزك ናይ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ረድኡን ኣገልጋሊውን ዝኾነ ሐዋርያ ያዕቆብ ዝተነገረ ቃል እዚ እዩ። በረኸቱ ምስ ኩልና ህዝበ ክርስቲያን ይኹን አሜን። መልእኽቲ ያዕቆብ ምዕራፍ 5 ካብ ፍቕዲ 14 ክሳብ ፍጻሜ። ኣብ ማእከልኩም ዝሓመመ እንተሎ ንመራሕቲ ቤተ ክርስቲያን ይጸውዕ፣ ንሳቶም ከዓ ብስም ጎይታ ብዘይቲ እናቐብኡ ይጸልይሉ። እታ ብእምነት ዝተገብረ ጸሎት ድማ ነቲ ሕሙም ከተሕውዮ እያ፣ ጎይታ እውን ከተንሶ እዩ። ሓጢኣት ገይሩ እንተኾይኑ ክሓደገሉ እዩ። እምበኣርሲ ምእንቲ ክትሓውዩ ንሓድሕድኩም ሓጢኣትኩም ተናዘዙ፣ ምእንቲ ንሓድሕድኩም እውን ጸልዩ። ጸሎት ጻድቕ ብግብራ ብዙሕ ተስልጥ እያ። ኤልያስ ከማና ሰብ እዩ ዝነበረ፣ ዝናብ ከይዝንብ ጸሎት ገበረ። 3 ዓመትን 6 ወርሕን ከዓ ኣብ ምድሪ ዝናብ ኣይዘነመን። ከም ብሓድሽ ድማ ጸለየ፣ ሰማይ ከዓ ዝናብ ሃበ፣ ምድሪ እውን ፍሬኣ ሃበት። ኣቱም ኣሕዋቴ ሓደ ካባኻትኩም ካብ ሓቂ እንተረሓቐ ሓደ ከዓ እንተመለሶ ነቲ ንሓጢእ ካብ መገዲ ጌጋኡ ዝመልሶ ካብ ዘለኣለማዊ ሞት ከም ዘድሓኑ ብዙሕ ሓጢኣት እውን ክሕደግ ከም ዝገበረ ይፍለጥ። ወስብሐት ለእግዚአብሔር።
James chapter 5, verse 14 to the end. Is any one of you in trouble? He should pray. Is anyone happy? Let him sing songs of praise. Is any one of you sick? He should call the elders of the church to pray over him and anoint him with oil in the name of the Lord. And the prayers offered in faith will make the sick person well. The Lord will raise him if he has sinned. He will be forgiven. Therefore, confess your sins to each other and pray for each other so that you may be healed. The prayer of a righteous man is powerful and effective. Elijah was a man just like us. He prayed earnestly that it would not rain, and it did not rain on the land for 3.5 years. Again he prayed, and the heavens gave rain, and the earth produced its crops. My brothers, if one of you should wander from the truth and someone should bring him back, remember this. Whoever turns a sinner from the error of his way will save him from death and cover him a multitude of sins. أتوما على من فسوسن كل على فيهم نزعلم زيان أم زعلم نزلوا أيضا ሰላም ለኩልክሙ መሰረት ሕጊ ካብ ዝኾኑ ንጽሓን ሐዋርያት ተረኽበ ዝደና ግብረ ሐዋርያት እዩ በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን ምስለ ነብሳት ኣግብርቲ ኳይማቲከ ገብረ ኢየሱስ እንጦንዮስ ገብረ ኢየሱስ ወለተ ዮሐንስ ወለተ ሃይማኖት ወለተ ሚካኤል ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ግብረ ሐዋርያት ምዕራፍ 3 ካብ ቁጥሪ 1 ክሳብ 12 ጴጥሮስን ዮሐንስን ብታሰዓይቲ ሰዓት ብግዜ ጸሎት ናብ ቤተ መቕደስ ብሓንሳእ ደየቡ ካብ ከርሳዲ ሕጁ ኣጋሩ ዝመተ ሰብኣይ ካብቶም ናብ ቤተ መቕደስ ዝኣትዉ ምጽዋት ምእንቲ ክልምን ጸይሮም ኣብ ጸጽባሕ ኣብታ ጽብቕቲ ትበሃል ደገ ቤተ መቕደስ ይእቱ የቐምጥዎ ነበሩ ስለዚ ከዓ ጴጥሮስን ዮሐንስን ናብ ቤተ መቕደስ ክኣትዉ ከም ደለዩ ምስ ረኣዮም ክምጽኡ ትሉ ለመኖም ጴጥሮስ ምስ ዮሐንስ ኮይኑ ጠመቶሞ ናባና ጠምት በሎ ንሱ ከዓ ካባታቶም ገለ ዝረክብ መሲልዎ ተኲሩ ጠመቶም ጴጥሮስ ከዓ ወርቅን ብሩሩን የብለይን እቲ ዘለኒ ግና እህበካ ኣለኹ ብስም ኢየሱስ ክርስቶስ ናዝሬታዊ ተንስእሞ ኪድ በሎ ብየማነይቲ ኢዱ ሒዙ ከዓ ኣተንስኦ ብኡብኡ እውን ኣእጋሩን ዓንካሪቱኡን ጸንዐ ስር ኢሉ ከዓ ደው በለ ተዛወረውን እናተዛወረን እናተሳራሰረን ንኣምላኽ እናኣመስገነን ከዓ ምሳታቶም ናብ ቤተ መቕደስ ኣተወ ኩሎም ተም ህዝቢ ድማ ንሱ ክኸይድ ንኣምላኽ ከመስግንን ከሎ ረኣይዎ እቲ ኣብታ ጽብቕቲ ደገ ቤተ መቕደስ ተቐሚጡ ምጽዋት ዝልምን ዝነበረ ምዃኑ ኣለልዮም በቲ ኣብኡ ዝኾነ ነገር ብስምባደን ብምግራምን መልኡ ኣብ ጴጥሮስን ዮሐንስን ለጊቡ ከሎ ከዓ ኩሉ እቲ ህዝቢ እናተገረመ ኣብቲ ገበላ ሰሎሞን ዝበሃል ናባታቶም ጐየ ጴጥሮስ ግና ምስ ረኣዮም ነቶም ህዝቢ መለሰሎም ከምዚ ኢሉ ኣቱም ሰብ እስራኤል ንምንታይ በዚ ትግረሙ ብገዛእ ኃይልና ወይስ ብጽድቅና ነዚ ክኸይድ ከም ዝገበርናዮስ ንምንታይ ንኣና ትጥምቱ ኣለኹም ናይ እግዚአብሔር ቃል መልአ ዓበየ ተለዓለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ከዓ ዝኣምኑ ቅዱስ አንተ አባየ ኩሉ አለ ቅዱስ አንተ ወልድ
ኣምላኽና መስዋዕቲ ኣቦና ኣብርሃም ዝተቐበልካ ኣብ ክንዲ ይስሐቅ ወዲ በጃኹም በጋዕዳሊኻ ዘውረድካሉ ኦ ጎይታ ከምኡ መስዋዕትናን ዝማዛዕታን ዝተቐበል ኣብ ክንዱ ድማ በዘሳልኻን ምሕረትካን ካብ ላዕሊ ላእኸልና ካብ ኩሉ ጽዩ ጨና ሓጢኣትና ንጽሃን ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ኸነገልግል ዝበቕዓና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና ዝብለ ጸሎት ተንስኡ ለጸሎት ሰላም ለኩልክሙ ምስለ መንፈስከ ቅድስቲ ዝኾነት ሓንቲ ቤተ ክርስቲያን ናይ ሃዋርያት ጉባኤ ብእግዚኣብሔር ድማ ቅንዕቲ ዝኾነት ዘክራ ሰላም ሓንቲ ቅዱስ ቤተ ክርስቲያን ጸልዩ ጎይታ ይቕረበለልና ምንቲ ኦ ጎይታ ኣምላኸይ ተንስሞ ጸላእትኻ ይበተኑ ብሩኽን ቅዱስን ስምካ ዝጸልኡ ከሎም ኣብ ቅድሚ ገጽካ ሰባት ኣብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፊት እልፊት ኣባታን ብሩኻት ይኹኑ ብሓደ ወድኻ ምስጋና ስልጣን ምስኡን መንፈስ ቅዱስ ዘለካሎም ኩሉ ሰዓን ዘለዓለም ዓለም ኣሜን ድሕነትን ልምለልኪ ክብሪ ዝተመላእኺ ቅድስቲ ኩሉ ድንግል ዝኾንኪ ወላዲተ ኣምላክ ደ ክርስቶስ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕልና ፍቕሪ ወድኻ ዓርገልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ንእንቲ ድንግል ነብሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምንልና ኦ ድንግል ማርያም ቅድስት ንጽሕትን ወላዲተ ኣምላክ ደስ ይበልኪ ብሓቂ ምንቲ ደቂ ሰብ እትልመኒ ሓጢኣትና ክሓድገልና ናብ ክርስቶስ ወድኺ ለምንልና ብሓቂ ንግስቲ ዝኾንኪ ንጽሕት ድንግል ደስ ይበልኪ ኦ ናይ ባህሪና ትምክሕቲ ዝኾንኪ ደስ ይበልኪ ኦ ንኣማንኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታረቒ ዝኾንኪ ምሕረት ገይሩ ሓጢኣትና ምንቲ ክሓድገልና ክንዝክርና ንልምነክለና ዝውእቱ ግዜ ባርኮት ወዝወቶ ጅዜጣን ህሩይ ጊዜ ሰበቱ ዕጣኒቲ ማርያም ዕጣን ውእቱ እስመ ዘውስተ ከርሳ ዘይትሜዓዝ እምኩሉ ዕጣን ዘወለደቶ መጻዋደነ ኢየሱስ ክርስቶስ ገሎቱ ወንቀብ ትእዛዛቲሁ ከመ ይስረይለና ጠዊነ ከውቦ ምህረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል ለዳዊት ወጥበብ ለሰሎሞን ወቀርነ ክብር ለሳሙኤል እስመ ውእቱ ዘይቀብ ነገሥተ ውበ መራህት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃና ለቤተ እፍረት ምስትየቲ ማርያም እስመ ዘውስተ ከርሳ ዘይትሜዓልም ኩሉ ዕጣን መጻ ወተሰገወ እምኔያ ማርያም ድንግል ንጽሕት ሰምራ ዋሰርገዋ ደብተራ ለማይደረ ፍቁሩ ቶቦ ሕግ ለሙሴ ወክህነት ለአሮን ጠዎ ዕጣን ሩይ ለዘካርያስ ደብተራ ስም ገብረዋ በከመ ነገረ እግዚእ ወአሮን ካህን በማእከላ
ያርግ ጣነ ሱራቤል ይሰግድ ሎቱ ወኪሩቤል ይሴብሕዎ ይጸሩ እንዘ ይብሉ ቅዱስ እግዚአብሔር በሃባዬ ላብ ወክቡር በውስተ ረብከ መድኃኒነ እስመ መጻኢ ወዳንገነ ተሳለን ቅዱስ እግዚአብሔር ቅዱስ ኃያል ቅዱስ ኣብ ቅድስት ድንግል ማርያም ተወልዱ ጌታ ይቅረበለና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕንጨይቲ መስቀል ተሰቅለ ጌታ ይቅረበለና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ሳልሳይ መዓልቲ ካብ ሙታን ተፈልዩ ዝተንስአ ምስጋና ናብ ሰማያት ዝዓረገ ኣብ የማን ኣቦ ዝተቐመጥ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ምስጋና ንወልድ ምስጋና ንመንፈስ ቅዱስ ሎምን ኩሉ ሰዓት ዘለዓለመ አሜን አሜን ይኹን። ቅዱስ ስሉስ እግዚአብሔር ሕያው ተዛለ ጸጋ ዘእግዚአብሔር ያሃሉ ምስለ ኩልክሙ ንዝነ መንፈስከ ሰብሖ ለአምላክ ርቱዕ ይደሉ ህልና ልብክሙ ብነ አበ አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ኢታብአነ እግዚኦ ብርሃን ንኩሉ ዝኸውን ሓይሊ ዘለዎ ንኩሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ዘይተ ብርሃን ንዓለም ዝፈጠረ እዩ ዘይጠ ናብ ሂወት ዝመረ ዘይሓለፈ ጎስብ ካብ መዓንቀፍ ፀልማት ዘውፃኻና ዘይርከብ ብርሃን ካብ ፀግኻና ነቶም ባኻና መን ካብ ማእሰር ዝፈትሕኻ ብእምነት ከለልካና ኩሉ ሳዕ ካብ ባራቱ ዘይራቕሙ ሰዓቶም ዝነብር
نتعب بمفرح بمرعاد نتلمنا نفس زيتنا نقدم حساب كل زبالة قدم حلنا غازمر من زي لما نازلنا فرج فقادي بنا زي مثل تارك نسوا خلنا سمعنا زي مرمر برهان وقصراوي سمعتنا هيتم حجر ومدن برلك أنا ملاقة مسكانا مالي سمعي وقويتا نلمنا كلنا سمعنا نعخانا مسكن نعخانا ودسن نعخانا بارخنا لنا باخد ما خنصنع بمنا زي قارس قالها بنا وقويتا نحنا برد كان مسكن كلنا نسورات مركوز نعورات برهان نحن كاسات اقري لمصامات منصي بحمام تتعزم محوي نصمامات وسخون كيم نموزل فون صلمات كاسقايو برهان زفتر زي عرب صحي زي طف مبراتيو كل سعب للقدسان زبر صحي بمدف التام كل سلمات عالم زفتر يساب نمدحان تولدك نقول تجلس كان نفس ملس كان سخاخا نقول ما ببزل يقدم كحلقه نملاك تزفتر كاب بخل قص علم نمدر تفتر كان سخاخا كابتن تطببن ايمرون كاباب نبز علم تلاغ زلاوي زي برسن زي مرمرني زي رأمن فسيم نزب السر كان نسقى مسكني خاسم كون مسنكري أوجيتا من تزن حنا بارد كان ورد شك زينا بخان قرب علينا زي لوتنا كامنة تبكنا وخامة صرت موتن سعر قبر كنا كابسب مرحت خوننا تنبع غازا من غون علينا ذهب كان صيخان كل حي سلام ما فزقنا رقص ذهب كنا زي فتحن فتح دما مسبخا فقر قبر كنا ما خلناهم كاد ما عركنا وقيتنا تمزل من خاص معي وقيتا زمن من كون عين كسس ابو زي خصص ابو العز لاينا دعوه هبنا كم تلا صلاح نحلو زي قار صلوت هبنا او زلالم او نقص مع نما بلتها صنا نعز ختمات كتقبل بحاتيات نرخص مهلت كان صنع يا شال بمن طفات ملس أبيت ما صرت نزلونا نحن وقيتنا نملخنا برخ من قصنا كايما نخلنا تقع خلنا ولا كلنا كون سوى ناس ملاكا اكزيو أملاكنا من قصبرو ما بيشلنا قالوا بسلسا قالوا بأمان يلسموا بماريام ولاديتو معريم لاخ محرنا يقربها الأملاخ يقرب لنا سلام نحضر سلام يولنا صلوتنا المسواتنا نقبل لنا نصدق الله يمرو يعدلنا بحق وانجيلو يقمنا قالوا سمعنا نمقبار كايبك عنا وقويتان نسحاد خون عدمن السحاد من فسحي تغلعنا سلام كابز حلنا ناقرنا نهزبنا نقرابتنا سلام كابز احنا علم ببلتايد كايد محرز زرق حلا تعال فمكر أكل كاب عين محركات متنا أنا بخات من لس نفسي مسخات تقعد نفس حزنا خن الكبد ما يتقدفنا نفس زعرفوا بارد كابوتنا أبونا أنتونيوس قبر يسوس ولا تا يوحنس ولا تا هيمانوت ولا تا ميكائيل ولا تا ميكائيل نفس كلهم سماعات قالت منكس سمع ربنا نزحازن ومصعنا عن فسكا سددلنا كم تناوريات مهر قيام طلت سمعت نبر أبونا نبلنا سوا كلنا سمكا يكدس من قصخات مسا فادكا خمسة بسماء كبدما مدري خلنا على تنقرنا لما هبنا أنا نزبدلنا بدلنكم تحرقنا لهم بدلنا وسنا حدقلنا كف بعد حنا ننام برا فتنا هيتونا من قصان حايل كبر نزل على الناس كاي ما مين دينار سنقل مريم من أكل سكبر الملا سلام لك لكم حنا خدنا نقل سكان نقل هذا እግዚአብሔር ጌታ ሰራዊት ሰላም ለክለው ንስኻን ስብርቲ ብረማህፀን ክምርኽ ኦ ምልዕተ ጸጋ እግዚአብሔር ምሳኺኡ ወፍዝዝ ደስ ይበልኪ ሓጢአትና ንኸዓድገልና ነፍጥር ኢየሱስ ክርስቶስ ምንታና ምህለ ምንልና ስሉስ ቅዱስ ማረነ ስሉስ ቅዱስ ማከነ ስሉስ
ድንግል ማርያም ደስ ይበልኪ ደስ ይበልኪ ጸልልና ለምንልና ኢየሱስ ክርስቶስ ናብን ወልድን መንፈስ ቅዱስን ክብር ምስጋና ንገባለብን ኩሉ ሰዓት ዘላለም አለ ለኩልክሙ ዘመን በስከ ቆይታና እግዚአብሔር አምላኽና ኢየሱስ ክርስቶስ ቅዱሳን ደቀ መዛሙርትኻ ንጽሕና ዋልያትካን ነዚ ንስኻት ክምትርእይዎ ዘለኹም ክርእዩ ብዙሓት ነቢያትን ጻድቃን እንደለዩ ግና ካይረኣዩ ነዚ ንስኻት ክምሰምዑ ዘለኹም ክሰምዑ እንደለዩ ግና ካይሰምዑን ናታትኩም ግና ዝርያ ዘለዋ ዕንትኹም ሰምዓ ዘለዋ እዛንኩም ብፅዓት እየን ዝበልካዮም ንሕና እውን ከማታቶም ቃል ቅዱስ ወንጌል ካብ ጥባዝ ክንሰምዕ ዝበቃዕና ግበረና በእንተ ወንጌል ቅዱስ ጎይታ ካባኻ ንደልዮ ክንረክብ ኣብ ንጽልየሉ ንምለሉ ግዜ ክንዝክሮም ዘክርና ዝበሉና ዘክሮ እግዚአብሔር ኣምላኽና ብሞት ንዝቐደሙና ዓርፎም ንዝሓሞም ብቁፅፋ ሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንስ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለዓለመ ዓለም ኣሜን ወይመይት ሎቶ ኩሎ መስካብየሁ እንደ ወሁ አንሰ እግዚኦ ተሳሃለኒ ወይመይት
መስጋቢሁ እምደዊሁ አንሰ እብየ እግዚኦ ተሳለኒ እግዚአብሔር ይረዶ ታራተ ሕማሙ ወይመይት ሎቱ ኩሎ ምስቃቢው እምደዊሁ አንዘ እብየ እግዚኦ ተሳለኒ ሰብ ንቅዱሳን ደቀ መዛሙርትኻ ንፅሕና ዋርያትካ ኣገልገልትኻ ዛዕወሰን ዓለም ሰደድካ ምስኻኻ ናይ ህዝብኻ ናይ መንግስትኻ ወንጌል ክመሩን ክሰብኩን ኣብ ውሽጢ ህዝብካ ዘሎ ኩሉ ደውየን ኩሉ ሕማምን ክምህሩን ካብ ሕማምን ከሕውዩን ካብ ዓለም ቀዲሙ ዝነበርኩም ውሽጢካ ክምህሩን ዝለኣኽያ ምሳኻ ሕጂኻ ወጎይታናን ኣምላኽናን ብርሃንካን ጽድቅኻን ላኸልና ናይ ልብና ናይ ሕሊናና ናይ ዕንቲያ ብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቃዕና ግበርና ከም ሰማዕና ይኹን ሰርሕ እምበር ክንሰምዕ ጥራያ ይኹን ኣብ ክንዲ 1 30 60 ሚእቲ ሰናይ ፍዳብ ህይወትና ክበር ባልኻና ናይ ህዝብኻ መሳኻት ሓድግ ንመንግስተ ሰማያት እውን ተላለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ አኩቱ ለአብ አመስግንዎ አኩቱ ለወልድ አመስግንዎ መንፈስ ቅዱስን ብሩኽ አኩቱ መንፈስ ለመንፈስ ቅዱስ አመስግንዎ ሃሌሉያ ቁሙ ዋጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ምስለ መንፈስከ
በአማን ቅዱስ ስብሐት ለከ ክርስቶስ كل جزية دما قرب لنا منفس كامرحنا حلي دقفنا كبرنا حديك تعرقنا اتهزن باب قال دمان عنا امو خم قال كاخ ننبر نفس ما كنت متلو حق زنا قدوس እግዚአብሔር አምላክና ጸሎትና ለመናና መስዋዕትና አጣና ተቀበለልና እጾም ዝድማ ስኻትሪኦ ስኻት ተቀበለ ጾም ግበረልና በሰላም አጀሚርካ በሰላም አፈጽመና ናብ ንስሓ ናብ ቁርባን በቃሉ ጾምን ጸሎትን ስባየን ግበረልና እዚ በዓለምና ዘሎ ኩሉ ኩነታት ዝቕየረሉ ውግእን ወረው ውግእን ዝቆር ድማ እግዚአብሔር አምላክና ደዊሉ ምሕረትካን ሰላምካን ዝወርደሉ ግበረልና ነብሳታ አግብርቲካ አይማቲካ አብነ አንጦንዮስ ገብረ ኢየሱስ ወለተ ዮሐንስ ወለተ ሃይማኖት ወለተ ሚካኤል ነብስ ኩሎም ሰማዕታት ኤርትራ ናይ ነብስ ዕረፍቲ ሃበልና ኩሎም ኣብ ሓዘን ዘለው ድማ ንስኻ ጻናና አልና ናይ ቅዱስ አቦና ጸሎቶም በረኸቶም ረድኤቶም ክፈለና ንዓና ድማ ብዘይ ኣቦይ ትሕደገና ከምኦም ሓቀኛ ብቕንዕና ብንጽና ዝመርሕ ኣቦ ሃበና ኣብ ሰማያት ትነብር ኣቦና ስምካ ይቅደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደልና ንዓበሳና ንግድና ካብ ክፉእ ኣብ ፈተና ይትእትወና መንግሥትን ሓይልን ክብርን ንዘለዓለም ናትካ እዩ ኣሜን ኦ እግዝእትየ ማርያም ሰላም ለክለኹ እኽልና ኸድንግል ይኽእል ስጋ ኹን ድንግል አደ እግዚአብሔር ጸዋት ጎይታ ሰራዊት ሰላም ለክለኹ ንስኻን ስብረቴ ብሩኽ እዮም ብዘጸጋ እግዚአብሔር ምሳኺዮ ስለሲበልኪ ሕርያትና ሓንገልና ናብ ፍቕሩ ድኺ ምእንታና ፍለጥና ወንጌል መንግሥተ ሰማያት መንግሥቶ ወጽድቆ ዘአወፈየና አወፈይኩከ መንግሥተ ሰማያት ቀረባ ያማተነ ሲሆን እዚ ቃል ናይ ጎይታና መድሓኒና ኢየሱስ ክርስቶስ ሐዋርያና አገልጋሎት ዝኾነ ናይ ወንጌል ዮሐንስ ነገር ቃል ንኽብሪ መንግሥቲ ክብሪ ምስጋና ንግባእ ለምን ኩሉ ሰዓን ዘለዓለም ዓለም አሜን አሜን። ወንጌል ዮሐንስ ምዕራፍ 5 ካብ ቁጥሪ 1 ክሳብ 18 በርህል እዚ ድማ በዓል አይሁድ ኮነ ኢየሱስ እውን ናብ ኢየሩሳሌም ደየበ ይትወል በትሪ ኣብ ቤት ሳይዳ ዝበሃል 5 ገበላ እተገብሮ ቀላይ ነበረ ኣብኡ ምንቅስቃስ እቲ ማይ ዝጽበዩ ብዙሓት ሕሙማትን ዕውራትን ሓንካሳትን ድኑሳትን ይድቅሱ ነበሩ እናሓንሳ ሓደ መልኣኽ ናብታ ቀላይ ወሪዱ ነቲ ማይ የንቀሳቀሶ ነበረ እሞ እቲ ቅድም ወሪዱ ኣብቲ እተንቀሳቀሰ ማይ ዝኣተወ ሰብ ካብ ዘለዎ ሕማም ዘበለ ይሓዊ ነበረ 38 ዓመት ዝሓመመ ሰብኣይ ከዓ ኣብኣ ነበረ ኢየሱስ ድማ ነዚ ደቂሱ ምስ ረኣየ ነዊሕ ዘመን ምሕማሙ ፈሊጡ ክትሓውዶ ትደሊ ኢኻ በሎ እቲ ሕሙም ከዓ ጎይታይ እቲ ማይ ምስ ተንቀሳቀሰ ናብ ቀላይ ዘውርደኒ ሰብ የብለይን ኣነ ክሳዕ ዝመጽእ ድማ ካልእ ቀዲሙኒ ይወርድ ኢሉ መለሰሉ ኢየሱስ ከዓ ተንስእ ዓራትካ ኣልዕል እሞ ኪድ በሎ እቲ ሰብኣይ ብኡብኡ ሓወየ ዓራቱ ልዒሉ እውን ከደ እታ መዓልቲ ሰንበት ነበረት ስለዚ ኣይሁድ ነቲ ዝሓወየ ሰብኣይ ሎሚ ሰንበት
እያሞ ዓራትካ ክትፀውር ኣይተፈቕደልካን በልዎ። ንሱ ግና እቲ ዘሕወየኒ እዩ ዓራትካ ኣልዕል እሞ ኪድ ዝበለኒ ኢሉ መለሰሎም። ንሳቶም ከዓ እቲ ዓራትካ ኣልዕል እሞ ኪድ ዝበለካ ሰብኣይከ እንታይ እዩ ኢሎም ሓተትዎ። እቲ ዝሓወየ ግና ኣብቲ ቦታ ብዙሕ ህዝቢ ስለ ዝነበረ እሞ ኢየሱስ ድሕር ኢሉ ስለ ዝነበረ ንሱ መን ምዃኑ ኣይፈለጠን። ድሕሪ እዚ ኢየሱስ ኣብ ቤተ መቕደስ ረኸቦ እሞ እንሆ ሓዊኻ ካብዚ ዝገድድ ከይረኽበካስ መሊስካ ኣይትበድል በሎ። እቲ ሰብኣይ ከይዱ ንኣይሁድ እቲ ዘሕወየስ ኢየሱስ ምዃኑ ነገሮም። ስለዚ ብሰንበት እዚ ስለ ዝገበረ ኣይሁድ ንኢየሱስ ይሰግዎ ክቐትልዎም ይደልይዎ ነበሩ። ኢየሱስ ግና ኣቦይ ክሳዕ ሕጂ ይገብር ኣነ እውን እገብር ኣለኹ ኢሉ መለሰሎም። ስለዚ ሰንበት ብምስዓሩ ጥራይ ዘይኮነስ ንኣምላኽ ድማ ኣቦይ ብምባሉ ርእሱ ምስ ኣምላኽ ብምምዕረራዩን ክቐትልዎ ኣዝዮም ይደልዩ ነበሩ። ብወዲ ዝኣመን ናይ ዘለኣለም ህይወት ኣላቶ። ቃል እግዚአብሔር ውእቱ ቃል ሥጋ ኮነ ወኀደረ ላዕለ ወሪነ ስብሐቲሁ ከመ ስብሐት አሐዱ ዋሕድ ቃለ አብ ሕያው ወቃል ሕያው ቃለ እግዚአብሔር ወሥጋ ሆነ እግዚአብሔር ኣምላኽና ዘይትምርመር ሰብ ብምፍቃርካ ንሓደ ወድኻ ዝጠፈ በጊዕ ናባኻ ክመልስ ናብ ዓለም ዝሰደድካዮ ኦ መምህርና ናብዚ መፍርሒ ቁርባን ኣብ እንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልመና ኣለና። ኦ ብምሕረትካ እምበር ብፅድቅና ብስራሕና ንምካሕ ኣይኮናን። ኦ ነዛ ባሕርና ዝፈተኻዮ መፍቀር ሰብ ደጊምና ካብ ርህራይኻ ንልምን እንደልና ኣለና። ንኣናና ኣገልገልትኻ ብድሕሪና ዝመፅን እዚ ምስጢር እዚ ስጉእ እንደምናኣናና ኣገልገልትኻ ንኩሉ ህዝብኻ ንመፈራረዲ ከይኮነና ንምድሓና ንመደምሰስ በደልናን ብንዝህላልነት ሰራሕናይን መስተስረይ እንተዳለወ ይኹን። ኦ ኣብ ወልዲ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹሎም ኩሉ ሰዓት ንዘለዓለም ዓለም። ደግምና ኩለን ዝሓዘ እግዚአብሔር ኣቦ ጐይታና መድሓኒናን ኢየሱስ ክርስቶስ ምእንቲ ንረብ ሰለስካን ኣባስና በኣንጠንዮስ ናብ ነብሱ ገነት መንግስተ ሰማይ ከዕርፈልና ንዓና ድማ ሕያው ኣይጓሳ ሕጂኻ ኩለን ዝሓዘ እግዚአብሔር ኣቦ ጐይታ መድሓኒናን ኢየሱስ ክርስቶስ ዝልሙን ኣለና። ኦ ጐይታኻ ወሰን ዓለም ዘላና ሕዋርያት ጉባኤ ዝኾነ ሰላም ሓንቲ ቅዱስ ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሀበ እግዚአብሔር ኪርያላይሶን ለ
እግዚኦ ተሳለነ እግዚአብሔር አቦ ጎይታናን መድኃኒናን ኢየሱስ ክርስቶስ ጳጳስና በመቃርዮስን ልምን ኣለና ንስመተ ክህነት ካብኡ ተኣመኖ ክሳዕ ዝፈፅም ንምብዛሕ ዓመታትን ናይ ሰላም መዋዕል ሓለዋ ክሕልወና ብዙሕ ጸጋ ዝህብ እግዚአብሔር ኣምላኽና እዩ። ሊቃነ ጳጳሳት አባ አንጦኒዮስ ከመያዕርፍ እግዚእ በሰላም ወይሲምለነ ህየንቴሁ ኖላዊረ ዲበ መንበሩ ታንጀ አባየ ኤርትራ ወዲበርሳ እንጀራ በዊነ ብፁዕ ጳጳስነ አባ መቃርዮስ ወኩሎሙኤ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ተንሥእ ለጸሎት ለኩልክሙ እግዚአብሔር አቦ ጎይታና መድኃኒናን ኢየሱስ ክርስቶስ ንልሙን ኣለና መፍቀር ሰብ ካብ ረራይኻን ልምን እንደልን ኣለና ኦ ጎይታ ንማሕበርና ዘክር መባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማይበርነ በውስጤታ ኩልነ በጥበበ እግዚአብሔር ጸሎተ ሃይማኖት አሐዱ አምላክ ገባርየ ኩሉ ፍጥረት አብ ለእግዚእነ ወአምላክነ መድኃኒነ ኢየሱስ ክርስቶስ እስመ አልቦ ውስተ ህላዌሁ አመክንዮ ኩሉ ብዝፈጠረ
ዝፈጠረ ብሓደ ኣምላኽ ንኣምን ኣቦ ጎይታናን መድኸናን ኢየሱስ ክርስቶስ ኣቐዲምና ከም ተናገርና ንህላው እዩ ምኽንያት ስለ ዘይብሉ ብኩሉ ዘመናት ህልው እዩ እምበር መጀመርታን መፈጸምታን የብሉን ዘይጠፍእ ብርሃን ኣለዎ ናብኡ ምቕራብ ዝኽእል የልቦን ክልተ ኣይኮነን ሰለስተ እውን ኣይኮነን ኣይውሰኾን እውን ንዘለዓለም ዝነብር ሓደ በይኑ እዩ እምበር ዘይጠፍእ ዘይፍለጥ ስውር ኣይኮነን እንታይ ደኣ ብኦሪትን ብነቢያትን ብርግፅ ፈሊጥናዮ ኢና ንሱ ገዛእ ኩሉን ኣብ ልዕሊ ኩሉ ፍጥረት ስልጣን ዘለዎን እዩ ኣቦኡ ንጎይታናን ኣምላኽናን መድሓናን ኢየሱስ ክርስቶስ እግዚኣብሔር ሓደ እዩ ዓለም ከይተፈጥረ ዝተወልደ ወልዲ ዋህድ ምስኡ ማዕረ ዝኾነ ኩሉ ሰራዊትን ሲመታትን ስልጣናትን ዝፈጠረ ዳሕራይ ዘመን ሰብ ክኸውን ዝፈቐደ ዘይገርእ ሰብኣይ ካብ ቅድስቲ ድንግል ማርያም ዝተጋለሰ ዘይሓጢኣትን ኣበሳን ከም ሰብ ዓበየ ኣፉ ሓሰት ኣይተረኽበን ድሕሪ ብስጋ መከራ መስቀል ተቐቢሉ ሞተ ሳልሳይ መዓልቲ ካብ ሙታን ተፈልዩ ከንሰ ናብ ኣርባዕቱ ኣቡኡ ናብ ሰማያት ዓረገ ኣብ ኣብ ዝሰረፀ ንዓለም ዘድሓነ ምስ ኣብን ወልድን ህልው ዝኾነ ጰራቅሊጦስ መንፈስ ዝሰደደልና እግዚኣብሔር ዝፈጠሮ ኩሉ ፍጥረት ምስከም ዝኾነ ዝርበውን የብሉን ንብል ናይ ህይወት ነፍስግና ብኩሉ ቅዱስን ንጽህትን እያ ናዝመስቦ ንጹህ ከም ዝኾነ ወላድን ርኽሰት ዘይብሉ ከም ዝኾነ ንምህር እግዚኣብሔር ንኣዳምን ንሔዋንን ንኽበዝሑ ኢሉ ፈጢሮም እዩ እምበር ኣብዛ ስጋና ነፍሶም ዘለትና ነስተውዕል ንሕና ባዕልና ሳስዮሞም እምነቶም ንልውጡ ኩሉ ግብሮምን ኩሉ ምፍልላዮምን ሕግማሶምን ንጽየፍ ከምኡውን ጻድቃንን ሓጥኣንን ስእዎ ዝሰያሙናናምን ኩሉ ከም ግብሩ ዝፍደየሉ መዓልቲ ፍርዲ ከም ዘለዎ እናምን ደጊምና ክርስቶስ ሰብ ምዃኑ ጠስም ዘይብሉ ብሓቂ ሰብ ዝኾነ እግዚኣብሔር ካል እዩ ናይ ኣብ ልዮናት ኮይኑ ንፍጥረት ሰብ ምስ እግዚኣብሔር ዘተዓረቐ እዩ እምበኣር ከም ስርዓት ኣይሁድ ኣይንገዘር ኦሪትን ነቢያትን ፍጽም ከም ዝመፀ ንፈልጥ ኢና ኩሎም ህዝቢ ንዕኡ ብተስፋ ካብ ይሁዳ ካብ ሱልስቲይ ተወልደ ኢየሱስ ክርስቶስ ስልጣኑ ናይ ባህርዩ ንዑ ውዳሴ ኣምልኾን ማለትን ይኹን ሎመን ኩሉ ሰዓን ዘለዓለም ዓለም ኣሜን ሎመን ኩሉ ሰዓን ዘለዓለም ዓለም ዘስልጣኑ ዲበ መትከፍቱ ለሱስ ዋኮቴት ወባርኮት ውዳሴ ወማህሌት ይእዜኒ ወዘልፈኒ ወለዓለመ ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ኣይቕረብ ንሰይጣንን ንሰራዊቱን ብዝተዳለወ መለከታዊ ሓዊ ኸይነድድ ኣብ ልቡ ቂምን በቐልን ኣብ ሕልኑ ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋ ወርስሓት ከም ዘጻኹ ከምኡ ድማ ካብ ናይ ኩልኹም ሓጢኣት ንጹሕ ደፊርኩም ኣብ ናይ ክርስቶስ ስጋን ደምን ዘቐረብኩም ካብ ምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርስኹም ዝምለስ እምበር ኣነ ካብ ሓጢኣትኩም ንጹሕ እየ እመቦዛ ዝተሃቀረ ዘንተ ቃል ቀሲስ ኣብ ዝተሃቀ ኣብ ዝተናገረ ኣብ ዝቆመ ብእከይ ቦታ ቤተ ክርስቲያን እየኣምር ዋንሳ ሳላልይሁ እይንቱ ብርጋሜ መርገመ ወይንተ ስርያ ሓጢኣት እሳት ገሃነም ይረክም ሃበ እግዚኣብሔር ኦ ጎይታይን ኣምላኸይን ገባር ስርዓትን ወሃብ ሰላምን ፍቕርን ክፉእ ሕሊናን ቂምን ቅንኣትን ስጋዊ ፍትወትን ኣርሕቐለይ ፍቕርን ሰላምን ብዘለዎ ዘመን መሰናይ ናብሮም ዘስመሩኻ ቅዱሳን ኣገልገልትኻ ፅንበሩን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ናትካ እሞ ንዓኻ ከመስግኑ ንኩሉ ህዝብካ ሓደ ዝገበርካዮም ንስኻ ኢኻ ስለ
ለኩልክሙ ዘስከ እግዚአብሔር አብይ ዘላለም ዘላኮለ ሰብ እንበለ ሙስና ዘላለም ዓብይ እግዚአብሔር ንሰብ ዘይጥፋት ዝፈጠርካዮ ቀደም ምቕናት ሰይጣንና ብዓለም ዝኣተዎ ሞት ብምምፃእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መልኣኻያ ናይ ሰማያት ሰራዊት እግዚአብሔር ኣብ ሰማያት ምስጋና ይኹን ኣብ ምድሪ ንሰብ ፍቕሪ ሰላምን ይኹን እናበሉ ዘመስግኑኻ ስብሃት ለእግዚአብሔር በሰማያት እግዚአብሔር በሰማያት ወሰላም በምድር ስምረቱ ወሰላም በምድር ስምረቱ ኦ ጎይታ ኣብ ልቢ ኩላትና ስምረትካ መላእ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንኣትን ካብ ኩሉ ሕሱም ምግባርን ሞት ካብ እተመፅእ ምዝካር እከይውን አንጽሃና ንኩልና መንፈሳዊ ምሳዕ ንሕድሕድና ክንሰዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ታምው በበይናቲክሙ በአምሃ ቅድሳት ይቅረቀረና ተባሃልኩም ምስ ጎረባብትኩም ሰላምታ ተለዋወጡ። ወንትመጥሁ እንበለ ኩነኔ እምሃብትክመ ቅድስት እንተይቲ እንበለ ሞት ሰማያዊ ብዘይ ፍርዲ ካብ ስጋኻ እንደምካን ውህበትካ ክንቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስሉስ መንፈስ ቅዱስን ክብርን ስልጣንን ብኡ ዘለካ ሎሙን ኩሉ ሳዕ ንዘለዓለም ዓለም ኣሜን። ዮሐንስ ወዲ ነጎድጓድ ዝደረሶ ናይ ቁርባን ምስጋና ጸሎቱን በረኸቱን ምስለ ነብሰ አቡነ እንጠኒዮስ ምስ ጳጳስና አባ መቃርዮስ ምስ ኩልና ህዝበ ክርስቲያን ይኹልና ሃገርና ኤርትራውን በረድኤት ይሓልወልና ምስለ ነብሳታ ግብርቲ ዋይማትዩ ወለተ ሚካኤል ወለተ ኢየሱስ ወለተ ማንስ ወለተ ሃይማኖት ወለተ ሃይማኖት እግዚአብሔር መስላ ኩልክሙ መንፈስከ ለአምላክነ ይደሉ ሃሌሉያ
እግዚአብሔር አምላክነ ካብ እግዚአብሔር አምላክና በረኸትን ረድኤትን ምጻና ቅዳሴና ቅዳሴ መላእክትም ተቀበልካ ተቀበለልና መስዋዕትና ድማ መስዋዕት ቀዳሞት ከም ሰመርካ ስመረልና ጾምና ተቀበለልና ነብሳታ ግብርት ካይማትከ አቡነ አንጦኒዮስ ገብረ ኢየሱስ ወለተ ዮሐንስ ወለተ ሃይማኖት ወለተ ሚካኤል ነብስ ኩሎም ሰማዕታት ኤርትራ ናይ ነብስ ዕረፍቲ ሃበልና ብሓዘን ዘለው ኩሎም አጻናና አልና ኣብ ሰማያት ትነብር አቦና ስምካ ይቀደስ መንግስትኻ እግዚአብሔር ተባረከ ወተሰራ ሰላም ለከርስኩም ብሩክ ኦምል ተጸጋ እግዚአብሔር ምሳኸዩ ኦፍሰት ደስ ይበልከ ናክሰረና ናፈተ ወድኸ ኢየሱስ ክርስቶስ እንታና ምሕረት ለምንልና አሜን ያሰመናህ ሃቤ ከብዮ አንካየደንም አየንተነ አላንሳይነ ልብነ ዋልአልነ ህልናነ ኦጎይታ አዒንትና ናባኻ አቅኒዕና ጠመትና ልብና ሰቐልና ሕሊናና ወናልዓልና ንሱ ባዕሉ ዘሎ ዓለም ከይተፈጥረ ዝነበረ ክሳዕ ዘለኣለሙ ዝነብር እዩ ወሰን የብልካን መወዳእታውን የብልካን ዝረኽቦ የልቦን ዝረኸበካውን የልቦን ዝፈልጠካ የልቦን ክረኽበካ ዝኽእል እውን የልቦን ንርእስኻ ባዕልኻ ትፈልጥ መንግስትኻ ኣይውዳእን ሓይልኻ ድማ ኣይሰዓርን ዕብየትካ እውን ኣይሓልፍን እዩ ምስገናኻ ኣይስወርን ንስኻ ኣብ ኩሉ ስውር ኢኻ ንኹሉ ግና ንስኻ ግና ንኹሉ ግልጽ ኢኻ ንዓኻ ግና ኩሉ ግልጽ እዩ መጀመርታ የብልካን ንኹሉ መፈጸምታ እትህብ ከዓ ንስኻ ኢኻ ወሰን የብልካን ንኹሉ ደረት እትህብ ከዓ ንስኻ ኢኻ ኩሉ ኻባኻ ኩሉ ኻባእኻ ኩሉ እውን ምእንታኻ እዩ ንስኻ ኣብ ኩሉ ኣለኻ ብዕብየትካ ድማ ኻባኻ ካብ ልዑላን ልዑል ኢኻ ብምምጻእ ወድኻ ንትሑታት በጻሕኻዮም ንስኻ ብመስዋእትኻ ካብ ርሑቕ ኢኻ ብምሕረትካ ድማ ንርሑቃት እተቕርቦም ኢኻ ንኹሉ ናይ ውሽጢ ንስኻ ኢኻ ንኹሉን ናይ ግዳሙ ንስኻ ኢኻ ልዕልናኻ ባእኻ ክዱን እዩ ሓይልኻ እውን ኣባኻ ስውር እዩ ባዕልኻ ብባዕልኻ ርእስኻ ጋረድካ ባዕልኻ እውን ንባዕልኻ ተኸደንካ ዝወለድካ የወድኻ ብዛዕባኻ ነገረና ዜናኻ ድማ ሰበኸልና ንሱ እቲ ኻባኻ ዝተወልደ ከማኻ ከም ወላዲኡ ንዘለኣለም ክቡር እዩ ንስኻ ባዕልኻ ብዛዕብኡ ነገርካና ብሓቂ ወድኻ ከም ዝኾነ ብቓልካ መስከርካ ብርግጽካ ኣቦኡ ንስኻ ኢኻ ንዓኻ ምስ ወድኻ ይሰግዱልካ ንዕኡ ምሳኻ ምስ ወለድካዮ ምስጋና ይኹን ኣብ ማእከሉን ኣብ ማእከልካን ሓንቲ ዕለት ኣብ ማእከል ወልድን ወላድን ሓንቲ ሰዓት ምቅድዳም የልቦን ኣብ ካብ ወልዳ ይዓብን ይወልድ እውን ካብ ኣቡዋ ይንእስን ይሕልና ሰብ ዓሚቑ ሓሲቡ ካብ ጎያይ ፈረስ ክቕድም ካብ ትጉሃን መላእኽቲ እውን ክልዕል ኣይኽእልን እዩ ብሕቡእ ክሕንብስ ብስውር ድማ ክወፅእ ኣትዩ ክርእየካ ክሓትትን ክምርምርን ካብ ወሰን ክሳዕ መሓንቲ ነጥቢ ረሃፅ ንሓንሳእ ወይ ከም ቅፅበት ዓይኒ ክፈልጥ ዝኽእል የልቦን ካባኻን ወይ ካብ ወድኻን ኣብ መንጎ ወድን ኣቦኡን ንመለኮትካ ዕምቆቱ ዝፈልጥ ህያው ቅዱስ መንፈስካ እዩ ንሱ ብዛዕባ ህላዊኻ ነገረና ብዛዕባ ተዋህደኻ እውን ኣረዳእና ሓድነትካ መሃረና ሰለስትነትካ እውን ኣፍለጠና ብዛዕባ ዘይበሊ ማዕርነትኩምን ዘይብተን ሓድነትኩምን ዘይፈላለ ግብርኹምን ንሱ ነገረና ኣብ ምስክር ወልድን መንፈስ ቅዱስን እዩ ወልድኻ ብዛዕባ ኣብን መንፈስ ቅዱስን ይሰብኽ መንፈስ ቅዱስ እውን ምእንቲ ብሓደ ስም ሰለስትነት ከምልኹ ብዛዕባ ኣብን ወልድን ይምህር ነቶም ዝውድሱኻ ምሕረት ጸጋኻ ሕቡእን መንክርን ምስግናኻ ተፍልጦም ልዑላን በብማዓርጎም መላእኽቲ በብስርዓቶም ትጉሃን
بمبرق تربيل بقرمهم سرافيلهم بقداسيهم كلهم كأب فرهات برعادن يسجدوا قوة أب قربان زلو እግዚአብሔር አብ ርሑቕ ከም ዘሎ ይሰግዱ ንነጽር መለከታዊ ሑኸ እንድዶም ብመብረቕ ገጾም እናጐልበቡ ሓይሊ ሃልሃልታ ኸየንድዶም ድማ በጓሃሪ ክንፎም እግሮም ይኸድኑ ናብቲ ኣብ ኩሉ ወሰናት ዓለም ዘሎ ናብ ኩሉ ወሰናት ናብ ኣርባዕትዮ ማእዘን ዓለምን ናብ ቅድሚኡ ይነፍሩ ነቲ ካብ ኩሉ ዝተሰወረ ንዕኡ ነቲ ሓደ ብብርሁን መንክርን ብዓብዪ ቃል ምእንቲ ክቅድስዎ ይጽውዕዎ በብሰራዊቶምን በብሰርዓቶምን በብማሕበሮምን በብሲመቶምን ንኣኻ የመስጉንኻ ንኣኻ ንኣብ ይሰግዱ ንሓደ ወድኻ እውን የመስግንዎ ንቅዱስ ሕያው መንፈስ ቅዱስ ይውድስዎ ኩሎም እውን ብሕብረት ናይ ክብርኻ ምስጋና ይዕርጉልካ ኦ ጎይታ ምሕረትካ ዘክረና ብምሕረትካ ዘክረና ክንብል ንኣና እውን ምስኣታቶም ብሕብረት ማዕረ ግበረና ከማታቶም ቅዱስ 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 እግዚአብሔር ፍጹም ጎይታ ሰራዊት ከም ዝኾንካ ናይ ክብርኻ ምስጋና ሰማያትን ምድርን ሙሉእ ከም ዝኾነ ንኣምንን ነመስግነካን ንስኻ በይንኻ ትነብር ኣብ ቅዱስ ኢኻ ንስኻ በይንኻ ትነብር ወልዲ ቅዱስ ኢኻ ንስኻ በይንኻ ትነብር መንፈስ ቅዱስ ቅዱስ ኢኻ ሰለስተ ስም ሓደ እግዚአብሔር ብሕያውነትካ ከዓ ንኹሎም ቅዱሳንካ ቅዱሳን ክኾኑ ሃብካዮም ብቃልካ ንኹሉ ተግባርካ ፈጠርካዮ ንኹሉ ድማ ብዘይድኻም ፈጠርካዮ ንኹሉ ከይደኸምካ ትጸውር ከየጉደልካ ከዓ ንኹሉ ትሰሲ ንኹሉ ከይዕረፍካ ትሓሊ ከየጉደልካ ንኹሉ ትህብ ከይነጸፈካ ንኹሉ ተርዊ ከይረሳዕካ ንኹሉ ትዝክር ከየንቀሳቀስካ ንኹሉ ትሕሉ ከይተጸነንካ ንኹሉ ትሰምዕ ከይወሰድካ ንኹሉ ተሓድግ ባዕዲ ዘይህቦ ክቡር ዘይእዝዝዎ ፈጣሪ ዘይሸምዎ ንጉስ ዘይነቕፍዎ ጎይታ ዘየለቅሕዎ ኣምላኽ ዘይህብዎ ሃብታም ካብ ዘይውዳእ ወሃቢ ኢኻ ኣብ ኩሉ ከለኻ ክንሰምዖ ብእንኽእሎ መጠን ብዛዕባኻ ነገሩና ንወድኻ ናባና ሰደድካዮ ካባኻ ከይተፈልየ ድማ ናባና መፀ ካባኻ ከይተነቃነቐ ሰብ ኮነ ብባህሪኡ ካባኻ ከይተፈልየ ኩለንትንኡ ምሳኻ ከሎ ናባና ሰደድካዮ ኣብቲ ንስኻ ዘለኻዮ ኣብኡ ኣሎ ኣብ ምድሪ ምስ ወላዲኡ ከሎ ኣብ ሰማይ ምስ ኣቡኡ ተቐመጠ ካብ ላዕሊ ከይጎደለ ካብ ታሕቲ ከዓ ከይተወስኾ ወረደ ሰብ ኮነ ከይተወሰነ ኣብ ማህፀን ተፀንሰ ከይተኣከበ ኣብ ማህፀን ሓደረ ንኹሉ ስጋዊ ፍጥረት ዝፈጠረ ንሱ ኣብ ማህፀን ነበረ ኣብ ልዕሊ ኪሩቤል ዝነብር ብስጋ ኣብ ዝተወልደት ሓደረ ስጋ ተዋሃደ ዘንድድ ሓዊ ረቂቕ መለኮት ቆርበት ስጋ ተኸድነ ካብ ስውር ናብ ገሃድ ተወልደ እቲ ንህፃናት ኣብ ማህፀን ዝስእሎም ህፃን ኮነ እቲ ብርሃን ዝለብስ በጭርቅቲ ተጠቕለለ ከም ምስጌን ኣብ እንዳ ድኻ ሓደረ ከም ንጉስ ከዓ ካብ ርሑቕ ገጽ በረኸት ከም ጽእሉ ሃዋርያት ለኣኸ እቲ ንላሕሚ ጎይትዎ ምዘፍልጥ ዝገብር ኣብ ደንበ ደቀሰ ከም ህፃን ዓበየ ጎይታ ኩሉ ስለ ዝኾነ ሰገድሉ እግዚአብሔር ዝገብሮ እናገበረ ከም ሰብ ተመላለሰ ከም ሰብ ብፍቓዱ መጠመየ ኩሉ ዝኽእል ሰብ ስለ ዝኾነ ግና ካብ ንእሽቶ ሕብስቲ ንዝጠመዩ ብዙሓት ኣህዛባት ጽገቦም ከም ምዋቲ ሰብ ጸምአ ንኹሉ ሃብ ህይወት ስለ ዝኾነ ድማ ንማይ ናብ ወይኒ ለወጦ ከም ደቂ ሰብ ደቀሰ ከም ፈጣሪ ከዓ ነቂሑ ንንፋሳት ገሰጾም ከም ትሑት ደኸመ ከም ልዑል ከዓ ኣብ ልዕሊ ማይ ከደ ከም ንግዙእ ሰብ ርእሱ ፈግእዎ ጎይታ ኩሉ ስለ ዝኾነ ከዓ ካብ ባርነት ሓጢአት ሓራ ኣውፃእና ንኹሉ ተዓገሰ ብምራቕ
نعورات زحويهم كنسو مراق رخصات تقبل قدوس منفس ونهابنا اتي حاتيات زحدق حات بلو ناتي ابلبي ابل علم كوان انت زفرد كافردو نحاتيات من كسعرا ابعن صيت تستقله مساد كان من تخحوسنا مسغبننيات تقصري بفقادو موته فتيون تقبره نموت من تقتلوها موته نموتات هيوت من تخيبهم موته نتتقبرو ختنسوم نحياوان نموتا نهياوان منتي كحلوهم نرسحات كنصهم نحطان كصدقهم نتتزرو كبهم نغوغيات ناب كبرو من مسغانا وكر مسغانا كملصوم موت غويتنتن كبرن مسغانا نزل عالم نعخا يخون واستطباهنا كم وجن موتا زيتنسا خيم كاب وجن هيوان زحل خيم كاب وجن رخصات زنسا خيم كاب وجن حتان زتصدق خيم كاب زتبتنو زاكب خيم كاب غوغيات زملس خيم ناخا مئمان يقبا امين امين نسجدلك نمسكنك قال مخرن نجر طببنيخا مزجب رديئة محدر دستانيخا ناي ربحا فلفالي عين تنبيت عبي وحيز بهواريات مسجون كلاي كبرينا منجس جيت نغاينات نصها أخليل نجوس بروها أخليل خا نعوز سجدون أي مسجانا فلفالي برهان كبريخا زيت علمي لبسي زيت فتلم كدان نبابو زبصح مجدي نولادي زوتو أفدق زتجهد حبو ورقي زترخب عنقيخا زربح قرشي برور زتخعبته ورقي نحارج زوكعو ما يبيحوق مقرتون زي طفء زت عاموش أويخا مقرتون زت في زت عاموش إخا أويخا نزت المات زي سددو برهان نخل علم زبره مبرهاتي زي النقانق مسر زي فرس من المندق زي سبر مركب زي سرق محدر سنا يرعود فوكش صور نسو يسوس كريستوس نبو حيلون طبابن يون نخلو زحلي نخلون زتقب نعورات من تخريو برهان زهبهم زتعاطو مساخوت زرحون صمامات تسمع اذني ساخو عز اسمعهم خبس بنت لبي لمس يقفيفو نايس قاما اسز لبس نزل سلالة قلصم ايد زتعين حنكاس اقري اون زخيد ننفسي ناب اكالات زملسان منفس ون هم حدرا زنبرا بجفرا اغاننتي غيرون مغواس حسماتات زستم كابد خمتي نفسي حمام زرحقيو صحاي صدقي ابا فخنافكا يوص هو ناي ربحا فلفالي صحاي صدقي ناخا مسغانان كبرن غويتنت نزل عالم يخون ولتنا بروتنس سجانا من تقدس ننسح نفسنا فصم زخنا نصه قربان نقربل كالونا نزل نقربل كا ورق برورنا يكونن عمصان حاتياتن زخنا كبر عنقونا يكونن زبلي الباس يكونن موز سعرو مغواسونا يكونن زتطبح بقيعونا يكونن انتايدا اتبموتون مغواسيو زدحن بعلو زحويننيو اتنبو امينم كدحنو زنبروم نتي زدحنوم زخحدو وغنا هيوت ايرخبون يمو ناتكا كابناتكا غنا نتسبيتكا نقرب لنا ناخا نملكوتكا نقرب لنا ناخا ابقدمي ميمنانكا سلازي تغلصكا سغا خاندمكا نقرب لكالونا منتيتا كاموت ناخا زدحانت قدس بيته كريستيان باخا زدحانت قدس بيته كريستيان ابقدم هلاويخا نقرب لنا نسخاون بدمك حرام انت كتوصايخا اما غابايا من تاز تصفعخا كاب سمياويت كبكابكا كسعت تاتو بمسكلكا كتحصر بمسكلكا وان كم اغل مكرا كتحلويا من تخلمتهم كم ملخت دهايم عواب بيلوم ناب كله كحدت احزاب لدت كازو سبخو قدسان نبيات كا من تخلمتهم نمدر احزاب بعرفه مسكلكا زحرسوا ناب كل وسن عالمكا مزقب قالكا ززرو حوارياتكا من تخلتهم
ዝሰዓሩ ንጹሓት ኣመንቲ ምእንቲ መጓሴኻ ክብሉ ከም ኣባጊዕ ተኹላ ዝበልዕዎም ሰማዕታትካ ምእንቲ ኩለቶም ዓስቢ ጽድቆም ምእንቲ ክትከፍሎም መክሊቶም ብንጽህና ዘበርከቱ ኣገልግሎቶም ዝተቐበልካሎም ጳጳሳት ምእንቲ ኩሎም እቶም ርስቶም ብሓጎስ ክቕበሉ ምሕፅንቶኦም ዝሓለዉ ቀሳውስቲ ምእንቲ ኩለቶም ነቶም ብመንፈስ ቅዱስ ዘለዉ ክመስልዎም ናይ መንፈስ ኣገልግሎቶም ዘቐልጠፉ ዲያቆናት ምእንቲ ኩለቶም ሰናይ ኣገልግሎት ዝወፈዩን ንህዝቢ ዝመሃሩን ዝሰበኹን ኣናጎንስሳውያን ምእንቲ ኩለቶም እምነት ተዓዊቶም ዝሞቱ ነገስታት ምእንቲቶም ነዝሓላፈ ዓለም ጸሊኦም ሰማያዊ ኸብካብ ዝፈተው ወራዙትን ደናግልን ምእንቲ ኩሎም እቶም ዓስቦም ብዓብዪ ቃል ክልምኑ ነብሶም ናባኻ ኣሕሊፎም ዝሃቡ ገድሎም እውን ዘስለጡ ብሰናይ ስም ከዓ ዝኣተዉ ቅዱሳን እውን ምእንቲ ኩሎም እቶም ካብዚ ዓለም እዚ ዝሓለፈ ኣቦታትናን ኣሕዋትናን ኣዴታትናን ድማ ንስኻ መዘከርቶኦም ኣብ ቅድሚኻ ክትገብረሎም ምእንቲ ኩሎም እቶም ብጥምቀት ልዕልቲ ቤተ ክርስቲያንካ ዝተወልዱ ኣብ ገድሎም ከተሐጉሶምን ኣኽሊሎም ከም ዝረኽቡ ክትገብሮምን ምእንቲ ኩሎም እቶም ብኹናት ዝተቐትሉ ዝተማረኹን ምእንቲ ድኻታትን መሳኺንን ምእንቲ መበለታትን ዘኽታማትን ኦ ጎይታ ምእንታይ ምእንቲ ትሑት ባርያኻውን ብዘይመጠነይ ጸጋኻ ዝፀዋዕኻን ዘይግባእን ክነሰይ ኣብ ቅድሜኻ ዘቕረብካንን ኣብ ቅድሚ መሰዊእኻ ድማ ብምሕረትካ ዝቆምካንን ዝዕበኻንን ዘለዓልካንን ሓጢኣተይ ክትሰርየለይን ሓጢኣት ህዝብኻ ክትሓድግን እውን ምእንቲ እዚ ማሕበርና እውን ብብድሒ ጸጋኻ ክባረኽ ድኹማት ክጸንዑ ሓጥኣን ክጸድቁ እቶም ዝንስሑ ክነጽሁ ጻድቃን ክሕለዉ ኣብ ጸበባት ዘለዉ ክድሕኑን ጭኑቃት ከዕርፉን ዝጉሃዩ ክናዘዙን ደስ ክብሎምን ተስፋ ዝቐበፁ ክድሕኑን ሕሙማት ክሓውዩን ጉጉያት ክምለሱን ጥፉኣት ክረኽቡን ክርከቡን ዝረሓቑ ክቐርቡን እቶም ቀረባ ዘለዉ ክሕለውን ምእንቲ ኩሎም እቶም ኣብ ቅድሜኻ መዘከርትኦም ክግበረሎም ዝደልዩ ንስኻ ንኹሉ እትፈልጥን ንኹሉ እትምርምርን ኢኻ ምእንቲ በብዓይነቱ ዝሓለፈ ናይ ኣዝርእቲ በብዓመቱ ዝሕፈስ ናይ ኣዝርእቲ ፍረ ኣኽሊል እውን ብምሕረትካ ክባረኽ በከመ ብምሕረትካ ኣኽሊል ክትህብን ምእንቲ ኩሎም እቶም እዞም ነዚ መዘከርታ ቁርባን እዚ ዘምፅኡኻ መብፅዖም ክትቅበልን ቁርባኖም ክትቅበለሎምን ምእንቲ እቶም ማሕተምካ ዝተቐበሉን ካብዚ ሃገር ሕማምን ዝኾነ ዓለም ወፂኦም ናብ ሃገር ደስታ ዝበፅሑን ኣብቲ ኸብካብካ በዓልካ ከኣትውን ኣብኡኻ ኣኽሊልካ ክቕበሉን ኣብቲ ናይ ዘለኣለም ምሕደሪኦም ኣብታ ንስኻ ባዕልኻ ፈጣሪያን ሃናፂያን ዝኾንካ ሃገር ከዕርፉ ምእንቲ ኩሎም እቶም ሰብ ብምዃኖም ዝበደሉን ዝተጋገዩን ይቕረ ባሃልን ለውሃን ተስፍኦም ንስኻ እግዚኣብሔር ስለ ዝኾንካ ሓጢኣቶም ክትሰርየሎምን ኣበሳኦምን ጌጋዮም ክትሓድገሎምን ምእንቲ ኩሎም እቶም ስሞም እንፈልጦን ዘይንፈልጦን ንኣኻ ግሁድን እትፈልጦን ኢኻ እሞ መዘከርትኦም ብጎይታና ኢየሱስ ክርስቶስ ኣብ ቅድሜኻ ይኹን በእንተ ቅዱስ አባ እንጦንዮስ ፓትርያርክ ከመ ያዕርፍ እግዚእ
ነፍሶ በሰላም ወይ ሲምለነ ይንቴው ኖላዊ የር ዲበ መንበሩ ወበጾጳ ባስነ አባ መቃርዮስ እንዘ ያግዞከ በጸሎቶሙ ወበጸሎቶሙ እስጢፋኖስ ቀዳሜ ሰማዕት ፍቁራት ክርስቲያን ዝኾኑ ህዝብኻ በረኸ ሰማያውያን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ኣብ ደገ ናይ ቅዱስ ቤተ ክርስቲያን ካብ ደገታት ብምሕረትን ብሃይማኖትን ከም ዝረሓቡ ግበረልና እምነት ቅዱስ ስላሴ ይኸውን ክሳዕ መወዳእ እሳእ ስንፋስ ፈጽመልና ጎይታ ኢየሱስ ክርስቶስ ንዝሓመሙ ህዝባ ኣብፅሐዮም መፈውሶም መገሻ ንዝኸዱ ቦታትና ነዴታትና ኣሕዋትና ንሓትናን ብቆነ መገዲ ምርሓዮም ብሰላም ብጠናነን ናብ ቦትኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመት ዝኣፍረ ምድሩን ባርኽ ኣብ ገጽ ምድርኻ ዘወትር ሓጎስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ብጽንዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ካብ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ንነፍሲ ወከብ በብሶም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑናዕ ሃይማኖት ኮይኖም ዝመቶን ዝዓረፉ ነብሳት ኣቦታትናን ኣዴታትናን ኣሕዋትና ንሓትናን ዓርፍ ኦ ጎይታ ነብሳታ ኣግብርቲካ ኣይማቲካ ኣቡነ አንጦኒዮስ ገብረ ኢየሱስ ወለተ ዮሃንስ ወለተ ሃይማኖት ወለተ ሚካኤል ነብሲ ኩሎም ሰማዕታት ኤርትራ ዓርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመሮም ብመብራህቲ ብመጋረጃ ብመጽሓፍቲ ቤተ ምንባባት ብኣቑሑ ቤተ መቕደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕራሓሎም ኣብ ቅድመ ፍሬን መደንገጽን መንበርካ ምጽዋት እንተቕረብልካ ኩሎም ተቐበለሎም ንተጨነቐ ሰብነት ኩሉ ሓጐስ ብጽኑዕ ኣሰቱ ተኣስሩን ኣብ ስደትና ምርኮኑ ዘለውን ብመሪ መግዛእቱ ተተሓዙን ኦ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም ንዓይኒ ሓጢኣተኛ ባሪኻውን ዘክረኒ ኦ ጎይታ ህዝብኻ ኣድሕን ርስኻውን ባርኽ ኦ ጎይታ ህዝብኻ ኣድሕን ርስኻውን ባርኽ ኦ ጎይታ ህዝብኻ ኣድሕን ርስኻውን ባርኽ ክንሳዕን ዘለኣለም ሓልዎም ናዕብዮም ሊቃነ ጳጳሳት ኤጲስቆጶሳት ሰዊስ ወዲያቆናት ወድኩሎሙ ህዝበ ክርስቲያን ኦ ጎይታ ነዚኣቶም እንኩሎም ንዘክር ነብሶም ኣዕርፍ ኣብቲ ዝለምለም ዕረፍቲ ዘለዎ ኣዳራሽ ገነት ኣብቲ ኣብርሃምን ይስሐቅን ያዕቆብን ዘለዎ ኣዕብዮም ኣብቲ ብመራሕቲ ብርሃን መላእኽትኻ ናብ ቅድስቲ ኣዳራሽካ በቲ ትዕፍቅሮ ወድኻ ጎይታና ኢየሱስ ክርስቶስ ኣኽብሮ እግዚኦ ውስተ መንግሥት ተዘከረነ እግዚኦ ሊቅና ተዘከረነ እግዚኦ ውስተ መንግሥትከ ተዘከርኮ ለፈያታዊ ዜማን ዘሃሎከ ዲበ ዕፀ መስቀል ቅዱስ
እታንዖ ዝሓዙላ ለይቲ አንስ ንሱ ባዕሉ ክቐትልዎ ፈቐደ ብቕንዋት ከሕምምዎ ናይ ቅንዋት ስቃይ ክዕገሱ ንፈተወ ከመይ ንቤተ ክርስቲያን ብደሙ ሓራ ኸውፅኣ ንህዝቡ ኸዓ ብመስቀሉ ከጽንዖም መሰዊኡ እውን ክሃንጽ ንጣዖታት ክነቕሎም ንኻህናት ክሓርዮም ንጠንቈልቲ ክብትኖም ፈተወ ንምኩራብ መፍትሒኣ ንቤተ ክርስቲያን ከዓ መሕፀይኣ ክኸውን በተን ቅዱሳትን ብጻተን ኣዳው ሕብስቲ ኣልዓለን አሜን ከማዝንቱ ውእቱ አማንና አመስገነ ባረኸ ንደቀ መዛሙርቱ እዚ ሕብስቲ እዚ እንክኢሉሃቦም እዚ ሕብስቲ ስጋይ ብልዒ ሓቂ እዩ ምዝበልዖ ኣይመውትን ዝተቐበሎ ከዓ ይጠፍእን እዩ እሞ እንኩ ኩልኹም ካብኡ ብልዑ አሜን ናምን ወንታመን ንስየብሃከ እግዚእነ ወአምላክነ ከመ ዝንቱ ውእቱ በአማንና ከምኡ ድማ ኣብ ልዕሊ ጽዋ ኣመስገነ ባረኸ እዚ ጽዋ እዚ ናይ ሓድሽ ኪዳን ስርዓት ደመ እዩ እሞ እንኩ ኩልኹም ካብኡ ስተዩ በሎም ነዚ ጽዋ እዚ ኸ አሜን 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 ወነዛመን ንስየብሃከ እግዚእነ ወአምላክነ ዝንቱ ውእቱ አማንና ነቶም ዝሰግዱ ኩሎም መንክርን ተኣምርን እዩ ነቶም ሰቐልቲ ኸዓ መጋባያ እዩ ሓጢኣት ንምስትስራይ ምእንቲ ናይ ዘለኣለም ህይወት ብሞቱ ዝኸበረ ብስቕለቱ ዝሓትመ ብደሙ ዝተጻሕፈ እዩ ክሳዕ እትጋብኡኻ ተስካረይ ከም ዝግበሩ ንዝየኖ ሞተገ እግዚኦ ወትንሣኤ ከቅድስት ናምን ዕርገተከ ወዳግመ ምጽአትከ ንሴብሐከ ወነታምነከ ንስእለከ ወናስተበግአከ ወእግዚእነ ወአምላክነ ጎይታ መዘከርታ ሕማማትካ ክንገብርን ኣብ ትንሣኤኻ እውን ክንካፈልን ንዝተጋባና ንሕና እውን ኦ ጎይታ ኣምላኽና ንልምነካ ኣለና እዛ ሕብስቲ እዚኣ ኣብ ማእኸል እምባን ኩርባን ኣብ በረኻን ቆላን ዝተበተነት ክነሳ ተኣኪባ ሓንቲ ፍጽምቲ ሕብስቲ ከም ዝኾነት ከምኡ ኸዓ ንኣና ካብ ኩሉ ናይ ሓጢኣት እኩይ ሕሊና ፈሊኻ ናብ ፍጹም እምነትካ ብመለኮትካ ኣጋብኣና ኦ ጎይታ
ናይዚ ወይን እዚ ምስ ማይ ምሕዋሱ ሓደ ካብ ሓደ ክፍለ ከም ዘይኽእል ከምኡ ከዓ መለኮትካ ምስ ሰብነትና ሰብነትና ምስ መለኮትካ ዕብየትካ ብትሕትናና ትሕትናና ብዕብየትካ ሓደ ይኹን ነዚ ቁርባንና ንዝኽሪ ጽድቂ ኣብ ቅድሚኻ ተቐበል አሜን። ከም ናይ ኣብየል ንጹህ መስዋዕቲ ነቕርበልካ ኣለና ከምኡ እውን ምስ ኩሎም እቶም ነውሪ ዘይብሎም ኣብ ቅድሚኻ ቁርባኖም ዝሰመረሎም ናይ ዘለኣለም መዘከርታ ዘለዎም ኮይንና ነቕርበልካ ኣለና ከምቲ መስተውዓሊ ዝኾነ ንሁን ከም ኩሎም እቶም መለኮትካ ኣብ ልዕሊኦም ዝዓርፍ ለዋሃትን ህይወትን ርስትን ሰናይ ዕድልን ምእንቲ ክትህቦም ብሕያውነት ዕብየ ዝዕበኻዮም ከም ኩሎም እቶም ህይወት መንግስተ ሰማያት ክትህቦም ኣብ ቅድሜኻ ባህ ዘበሉኻ ነቕርበልካ ኣለና ምስቶም ሰናይ ዝገበሩ ብንጽህና ዝወፁ ብጽድቂ ዝነገሱ ለዋሃት ኣቦታትና ኣብርሃምን ይስሐቅን ያዕቆብን ከም ባርያኻ ሙሴን ኩሎም እቶም ብዘይ ፍርሃት ዝሰበኹልና ነቢያትን ብዛዕባኻ ድማ ምእንቲ ዓስሞም ብፍጹም ጥንቃቐ ዝቕበሉ ብዘይ ጥርጥር ዘዘንተውልና ምስ ስምዖን ጴጥሮስን ኩሎም ኣርድእትኻን ምስ ጳውሎስን ኩሎም ቅዱሳን ሃዋርያትካን ኣብ መከረኦም ወንጌልካ ዝጸሩን ብስብከት ትምህርትኻ ድማ ብሞቶም ዝዓቀቡን ምስ እስጢፋኖስ ምስ ኩሎም እቶም ካብ ጐይትነትካ ክብሪ ምእንቲ ክቕበሉ ኣብ ክንዲ ደምካ ደሞም ዝኸዓቡ ሰማዕታትካን ስሞም ከዓ ኣብ ታሓራት ተውፅእ ኣብ ሰማያት ዘላ ኢየሩሳሌም ኣብ መጽሓፈ ሕይወት ዝተጻሕፈ ንሳኻ ብቅድስቲ ቤተ ክርስቲያን ዝኣመና እያ ብሓቂ ኣዴና እያ ኦ ጐይታናን ኣምላኽናን ቤተ ክርስቲያንካ ትማልደካን ትሰግደልካን ኣላ መርዓትካ እውን ተምልኸካ ህዝብኻ እውን ይግዝኡልካ ኣለው ንፍጹማት ብጸሎቶምን ንቅዱሳን ብስግደቶምን ንትጉሃን ብልማኖም ንመላእኽቲ ብምምላዶም ንሊቃነ መላእኽቲ ብምስጋኖም ንሱራፊኤል ብቅዳሴኦም ንኪሩቤል ብኽብሮም ንኹሎም ልዑላን ከዓ በብልዕልኖም ማዕጾ ብርሃን ይገለጽ ኣፍ ደገ ምስጋናኻ ይከፈት ህያውን ቅዱስን መንፈስካ ይምጻእ ይውረድ ይንበር በዚሑ ይሕደርን ኣብ ልዕሊ እዚ ናይ ምስጋና ሕብስቲ ይባርኽ ነዚ ሕብስቲ እዚ ምስ ወሃብ ህይወት ስጋኻ ሓደ ይግበሮ ነዚ ጽዋዕ እዚ ኸ ምስቲ ወሃብ ምሕረት ደምካ ሓደ ይግበሮ አሜን እግዚኦ እግዚኦ በኩሉ ልብና አስታውቆ ለእግዚአብሔር አምላክነ ኅብረተ መንፈስ ቅዱስ ሰናየ ከመ ይጸግወነ በከማሎ እልወይሉ ለትውልደ ለዓለመ ዓለም በሕያው አብን ካብኡ ዝተወልደ ወልድ ዋሕድን ሕያውን ቅዱስን ዝኾነ ብዘይምርመር መንፈስ ቅዱስን ነዚዮምን ኩሉ አሜን ስጋኻን ደምካን ንዝቕበል ሰብ ንተስፋን ንምድሓንን ይኹኖን ሕድገት ሓጢኣትን ካብ ሞት ዘተንስእ ንብርሃን መንግስተ ሰማያትን ህይወት ዘለዓለምን ይኹኖም ካብኡ ንዝቕበሉ ኩሎም ሓደ ጌርካ ሃቦም ንንጽህናን ንምልኣት መንፈስ ቅዱስን ክኾኖም ኩሉ ሳዕ ንዓኻ ንፍቕሪ ወድኻን ኢየሱስ ክርስቶስ ንዘለዓለም ዓለም ከነመስግንን አብነ ይበር በዘዚያከ መንፈስ ወፈወሰነ
ዘንተ በርሰፎራ በርሰፎራ ከመ በከንህያው ከመ በከንህያው ለኩሉ ዓለም ለኩሉ ዓለም ወለዓለመ በረከ ሰማይ ለእግዚአብሔር ብሩክ ስሙ ለእግዚአብሔር ወብሩክ ዘየመጽእ ወብሩክ እግዚአብሔር በስመ እግዚአብሔር ወይትባረክ ወይትባረክ ስብሐቲሁ ስመ ስብሐቲሁ ለይኩን ኮነ ለይኩን ብሩከ ለይኩን ቡሩከ ለይኩን ፈኑ መንፈስ ቅዱስ ላዕሌየ ጸጋ መንፈስ ቅዱስ ለጸሎት ሰላም ለኵልክሙ ደጊምና ነቲ ኩሉ ዝሕዝ እግዚአብሔር ኣቦ ጐይታ መድሓኒና ኢየሱስ ክርስቶስ ንልምኖ ኣለና ነዚ ቅዱስ ምስጢር እዚ ክንፍፅም ዓዲልና እሞ ኩሉ ንዝሕዝ እግዚአብሔር ኣምላኽና ናይ በረኸት መዓልቲ ክህበና ንዑ ንለምና ኣለና ጸንዩ አቡነ ስለነ ይታብአነ እግዚኦ ውስተ መንሱት አድኅነነ
አራዊት መላእክቲሁ ለመድኃኔዓለም ይቀውሙ ቅድሜሁ ለመድኃኔዓለም ወይጀልልዎ ለመድኃኔዓለም ሥጋሁ ወደሙ ለመድኃኔዓለም ወንሳይ ቅድመ ገጹ ለመድኃኔዓለም በአሜነ ዚአሁ ለክርስቶስ ገኒ ለተቃወሙአት ዙርእሰክሙ ሰግዱ ለእግዚአብሔር በፍርሃት አየናይ በረኸትከ አየናይ ዝመስገን ነገርከ አየናይ ቃልከ አየናይ ምስጋናኸ እዩ ኣብ ልዕሊ እዚ ዝፍተት ዘሎ ሕብስቲ ንፅውዖ ብዘይካቲ ህያውን መድሕንን ዝስሙ በይኑ ዝስምካ ኢየሱስ ክርስቶስ እንተዘይኮይኑ ኣየናይ ምስጋና ኣየናይ ስም እዩ እዚ ሕብስቲ እዚ ምእንቲ ድሕነት ዓለም ካብ ሰማያ ዝወረደ እዩ ንኣኻ መገዲ ስፍራ ህይወት ንዝኾንካልና ነመስግነካ ኣለና ንኣኻ ኩሉ ብቓልካ ንዝፈጠርካ ነመስግነካ ኣለና ንስኻ መራሒ ንስኻ ናይ ፀጋ ኣፍ ደገ ጨው ንስኻ ኢኻ ንስኻ መዝገብ ዕንቁ ኢኻ መርበብ ህይወት ኢኻ ጽድቅን ሓይልን ጥበብን እምባዕ ዕረፍትን ረድኤትን መድሕንን ንስኻ ኢኻ ንሰብ ብምፍቃርካ በዘን ስማት እዚአን ክትስሜ ዝጸናሕኻ ንስኻ ኢኻ ኣብቲ ቅድም ኣብ ሓጢኣት ዝወደቕዎ ክፉእ ግብሮም ተፈልዮም ሓደስቲ ክኾኑን ካብ ኩሉ ግሁድ እኩይ ምግባር ክድሕኑን ዝገበርካ ንዘለዓለም ዓለም ምስጋና ንዓኻ ይኹን ስግዱ ለእግዚአብሔር በፍርሃት እግዚኦ ናይ ንስሓ ጸሎት ኦጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ኣብ ጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ኣብ ርዛዕኹ እዚኣን ቤተ ክርስቲያን ካንፃ ናይ ስእሊ ኣብ ደገታት ከጥፍእ እዋን ከናውፅዋና ይኽእሉን እዮም መፍትሒ መንግስተ ሰማያት ንኣኻ ክበካ ምድሪ ዝኣሰርካዮ ኣብ ሰማይ ተኣስረ ክኾን እያ ምድሪ ፈታሕካዮ ድማ ኣብ ሰማይ ተፈትሐ ክኾን እዩ ዝበልካ ንስኻ ኢኻ ሰቡትና ንስምባረትካ ኩሎም በብስሞም በቓል መንፈስ ቅዱስ ተፈትሑን ናፃ ዝወፅን ይኹኑ ሓጥን በደለኛም ዝኾንኩ ብዓይ ብቓል ባሪኻውን ብፍልጠትን ብዘይፍልጠትን ተበደሉ ጎይታ ነዞም ኣገልገልትኻ ኣቦታተይ ኣዴታተይ ኣሕዋተይ ንሓተይ ኣፅኒዕካ ሃልዎም እንተማሕፀኖምን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይኑ ትሑት ባሪኻ ፍትሓን ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ተፈትሑን ናፃ ዝወፁን ይኹኑ ኦ መሓሪ በቓል ብዝምሕረት መፍቀር ሰብ ዝኾንካ እግዚአብሔር ኣምላኽና ናይ ዓለም ሓጢኣት ተረኸቕ ናይ ሰቡትና ንስምባረትካ ንስዖም ተቐበል ናይ ዘለዓለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም ንሕደገሎም ንስኻ ለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዝምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባሪኻ ሓጢኣተይ ይስረየለይ ንኩሎም ሰቡትና ንስምባረትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦን ብእንሰርሖም ብእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ጎይታ ተፈትሐና ናፃ ዝወፃናን ግበረና ንኩሉ ዝኾን ፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልግኻል ኢኻውን ፍትሓኒ ኦ ጎይታ ኣኢሬፍ ነብሲ ኣቡነ እንጦንዮስ ኦ ጎይታ ንብፁዕ ጳጳስና በመቀርየት ዘክሮም ንኣምላኽ ዘክሮም ንብዛሕ ዓመታትን ንነዊሕ ዘመናትን ብፅድቅን ብሰላምን ሓልወልና ኦ ጎይታ ንኩሎም መራሕትን ሰበስልጣን ብፅድቅን ብሰላምን ሓልዎም ኦ ጎይታ
ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን አናጉንስጢስን አንብብትን መዘምራንን ደናግልን መነኮሳትን ረዳእን ጠዋርን ዘብልን ታማትን ሰብኡትን አንስን አረጋውትን ህፃናትን አብዛ ቅዱስ ቤተክርስቲያን ካብ ቆይሞም ንዘለዉ ህዝብኻን ኩሎም ዘከር ብእምነት ክርስቶስ አጽናዓዮም ኦጎይታ ብቁና ሃይማኖት ጸኒዖም ንዝመቱ ቦታትና ናዴታትና ናሕዋትና ናሓትናን ዘክሮም ነብሶም እውን ምስ አብርሃምን ይስሐቅን ያዕቆብን አንብር ኦጎይታ ነብሳታ አግብርቲ ቋይማቲከ አቡነ እንጦንያስ ገብረ ኢየሱስ ወለተ ዮሐንስ ወለተ ሃይማኖት ወለተ ሚካኤል ነብስ ኩሎም ሰማዕታት ኤርትራ ምስ አብርሃምን ይስሐቅን ያዕቆብን አንብርና አናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን አድሕነና ብክሕደትን ብርክሰትን ምስክሓትን ለወጥ ሃይማኖቶምን ምስ አረማውያንን ካብ ምፅንባር አድሕነና ኦጎይታ ጥበብን ሓይልን ልብን ምስትውዓልን አእምሮን ሃበና ኩሉ ሰዓት ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕ ዘለዓለም ፈፂምና ከም እንርሓቅ ግበረና ኦጎይታ ፍቃድካን ድሌትካን ኩሉ ሰዓት ክንፍፅም ሃበና ስምናውን ምስ ኩሎም ቅዱሳንን ሰማዕታትን መንግስተ ሰማያት ኣብ መፅሓፈ ይወፅእ ሓፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ለምን ኩሉ ሰዓን ንዘለዓለም ዓለም ነጽር ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ ምስለ መንፈስከ
እግዚኦ መሐረነ ክርስቶስ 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 እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ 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 መሐረነ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ ለውስተ ንስሐ ሃሎክሙ አትቱ ርእሰክሙ እግዚአብሔር አምላኽና ብንስሓን ዘለዉ ህዝብካ ተመልከት ከም ዕቤት ልብሃትካ ይቕረበለሎም ከም በዝሒ መለትካውን በደሎም ደምሲ ዘሎም ካብ ኩሉ ኪጋ ሰውሮምን ሓለዎምን ዝቐደማ ብሰቦም ሰላም የቕለልካ ነብሶም በጃ ኹኖም ናብ ቅዱስ ቤተ ክርስቲያንካ ምእታዊ ፀንብሮም ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ሞገሱ ምሕረትን ምስኡ ምስ መንፈስ ቅዱስ ምስጋና ጽንዓት ዘለካሎምን ኩሉ ሰዓን እንዘለዓለመ ዓለም አሜን። ከምሱ ለጸሎት እግዚኦ ተሳሃለነ ሰላም ለኩልክሙ እዚ ናይ ብሓቂ ስጋ ጎይታና መድሓኒናን ኢየሱስ ክርስቶስ ኣሚኖም ካብ ንዝቕበሉን ህይወትን መድሓኒትን ስርየት ሓጢኣትን ዝውሃብ እዩ። እዚ ናይ ጎይታና ብሓቂ ናይ ጎይታና መድሓኒናን ኢየሱስ ክርስቶስ ክቡር ደሙ ኣሚኖም ካብ ንዝቕበሉን ህይወትን መድሓኒትን ስርየት ሓጢኣትን ዝውሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደምን እዩ። ኣሜን።
آمين آمين كسعد حريت الزنفاز الزنا قويتنا أملاخنا مدحنا يذكر بغلته وقال نقل زخونات كاب قدس مريم زوسر مسم لكو تحدث قبل سكون دم كم زخون من زي متحواس من دبلا بزي من في اللاين من لواد من زمان بنتنا بلا تسنا مسكنا سماء زخون من تانا من تيوت كنا حلي وذهاب ويو آمين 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 ملكوت قاب تسبيت قط عن ساعات ويكم كتبت عين خمسة تفعيليا كابو ممنات نتقبلون هيوة إن مدحني تنزريت حاتيا نحرقت حاتيا تنخون من تانا حليف هابو آمين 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 إمن وندنا قويتانا نملخنا مدحينا أن يذكر سوسقون دمون كم زخنا نعو مسقانا كبرن سقدر سقبوي مسلوا سمايا وبو مسمحوي من فس قدسن لمن كل ساعة نزل عالم عالم آمين آمين እግዚአብሔር አምላኸ በህዘብ ለካ ስጋ መስዋዕ ስጋ ወድኻ እነሆ ሓደ ወድኻ ምንታይ ሞይቱ እሞ በዚ ኩሉ ኃጢአት ያናሕስየለይ እነሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምንታይ ይጠራዕ ኣሎ ዝዛረብ ደም ናይ ባርያኻ ኃጢአት ዘስተስሪ ይኹን ምንቲ ደሙ ተቐበለለይ ከመይ ፍቕሪ ወድኻ ምንቲ ከስመረካ ኩናትን ሽንካርን ተቐቢሉ እዩ ምስ ድሓንክውን ሰይጣን ኣብ ውሽጢ ልበይ ኣትዩ ብመንቲ ወጊእኒ እዩ እሞ ጎይታ ንሱ ጽናዕ ከሳስ ስለ ዝኾነ ምሕረት ክሃበኒ بمغنيات حاتيات كتيلني كابي وتينا خفلينا عين مسحات كاب زي تقب زي قارد زفار زيتان أدحنا إنه وقيتان استخان وسين عملا خين مدحينين خامو نعين باري خاص نفسين سجاين أنكسل آمين أو قيتا يسوع كريستوس بحاتيات أبزت عسبنا تيك تحدث زقباني كون أنا قطع كاب كلمة هاد مخفوز راح سريح يمو بباري خم بمثال كان زفتر كايو سجاين نفسين تزاز كاب مبراسار سحيا جلسنا يقبل يقلين تخونه نعيب مفتار كان من تمدحاني سب سلازخون كان من تخبر مسكال كان محوي سلازخون موت كان أبصار زيت معلم تنساخان وقيتا كاب كله بدل المرجمن كاب كله حاتيات رخصة كتنسهني إلا من كان محتنا كان الله ونزل سجاخان دم كان مستقبلكم مولك أسن مفردن أي خنني محرن أي قرب لله أو هو عالم بو سريت حاتياتين دحلت نفسين هابني بخلت وجن نقل بزخونات ولاديت كابنا قدس قدسنا مريم لمانو منا يوحنس مصلو لمانا مصلوت كلهم قدسان ملاختن بكلهم سناي تقادل سمايتاتن صادقانن كسعن زلالم عالم آمين آمين በስመ አብ በወልድ ወመንፈስ ቅዱስ ወአሐዱ አምላክ አሜን። ሃይማኖተ አበው ዘቄርሎስ ምዕራፍ 79 ካብ ፍቕዲ 66 ጎይታና ኢየሱስ ክርስቶስ ምእንታና ኣብ ዝጾመሉ ጊዜ ብኣምልኾቱ ዝግባእ ሓይሊ ኣርኣየ ከመይ ስግኡ ብጥሜት ይኹን ብጽምኢ ከቶ ኣይጸልመዎን እንታይ ደኣ ናቱ ስለ ዝገበሮ ድኻሙ ተቐበለ ድሕሪ 40 መዓልቲ ጠምየ በለ ካብ ክልተ ህላዌ ሓደ ህላዌ ከም ዝኾነ ከረዳኣና እንተ ደኣ ዘይኮይኑስ ብምንታይ ምኽንያት ደኣ ይጠሚ ከመይ ንሱ ብሓቀኛ ተዋሃደ በዚ ኣምላኽን ሰብን ምዃኑ ጉሁድ እዩ ንዝሓደ ዘበለ ስሙ ክዝክር ክእለት የብሉን ከመይ ብመለኮቱ ህልዊ እዩ ከምኡውን ሰብ ብምዃኑ ብህላዊኡ ጎይታ እዩ ብመልክዕ ሰብ እኳ እንተተገልጸ ንሱ ኣብቲ ናይ ጥንቲ ህላዊኡ ጸኒዑ እዩ ዝነብር ከማና ሰብ ኣብ ዝኾነሉ ጊዜ ድማ ስመት ክህነት ናቱ ዝገበረ ንብል ኣብ ሰማይ ከዓ ኣላፋትን ትእሊፋትን ኣላፋትን ልኡኻት ኣለዎ ንሳቶም ብዘይ ደም መስዋዕቲ ልቦና የዕርግሉ ንሱ ድማ ንዕኡ ዘመስግንዎ ውዳሴን ምስጋናን ክብርን እዩ ከመይ ምስቲ ብኣርኣያ ዝተዋህዶ ሰብነት ከማና ሓደ ኮይኑ እዩ ብህላዊኡ ዘይሓምም እኳ እንተኾነ ብስግኡ መከራ ተቐበለ እቲ ንሰብ ዝግባእ እቶም ዝተፈነወሎም ተግባራት እውን ዝተቐበለ ንሕና ሎሚ ንዕኡ ኣብነት ጌርና ኣሰር ምእንቲ ክንስዕብ እዩ ንሱ ብመለኮቱ ንኹሉ ሓጢኣት ሰዓሮ
ሰዓሪ ኾነ ብሰብነቱ ከዓ ኣተዓራቂ ሊቀ ካህናት ኮነና ከም ልኡኽ ከዓ ንእግዚአብሔር ኣቦ ምእንታና ንጹሕ ስገኡ ሰውአ ብመለኮቱ ዘይሓማሚ ከነሱ ከዓ ሕሩይ ዕጣንን መስዋዕትን ገይሩ ኣዕረገ ሰብ ብምዃኑ መከራ እንተ ተቐበለ እኳ ንሱስ ሓጢአት ዝድምስስ እዩ ከመይ ህላዌ መለኮቱ ኮቶ ኣይልወጥን እዩ ንሱ ብኩሉ ከኣሊ እዩ ሓጢአት ከዓ ካብኡ ርሑቕ እዩ እዚ ናይ መለኮቱ ኣምሳል እዩ እቲ ብዛዕባኡ ኣብዚ ዝተባህለ ድማ እቲ ብኡ ዝኾነ መለኮታዊ ግብሪ እዩ ከማና ብመጠን ሰብ ከም ዝተገልጸ እኳ እንተ ተሰብከ ነቶም ብኡ ዝኣመኑ ከድሕኖም ብመንፈሱ ጥራይ ገጽ ከጽንዖም ብምስጋናን ብጸጋን ከኽብሮም ስልጣን ኣለዎ ከመይ ምእንተኦም ንእግዚአብሔር ኣብ መስዋዕቲ ኮይኑ እዩ ሎሚ ምእንታና ኣብ ቅድሚ እግዚአብሔር ተረእየ ሰብ ኮነ ኮይኑ በናይ ገጽ እዩ ኣብ ቅድሚ እግዚአብሔር ዘይተረእየ ንሱስ ብኡ ጉሁድ እዩ ንሱስ ብዕረፍቲ ብዘይድኻም ንኹሉ ዝፈጠረ እዩ ኩሉ ብኡ ዝኾነ ንኣብ ጥበብ እዩ ክብረቶምን ጸሎቶምን ምስ ኩልና ህዝበ ክርስቲያን ይኹን አሜን። እግዚኦ ከነኔካ ባልሃገር ወጽድቀ ከኔ ለህዝበ ክርስቲያን አግር ጸራት አይተ ገሬ እቀብ ንግሳ ወሃይማኖታ ለቅድስት ቤተ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ እግዚኦ መሐረነ እግዚኦ መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም በእንተ ማርያም መሐረነ ክርስቶስ በእንተ በእንተ ማርያም ማርያም መሐረነ ክርስቶስ አለለነ ማርያም ምሕረተ ወልድኪ ሳይሎ ይክፍለነ ክርስቲያን ለይቤኖነ ግበ ተስገሮሙ በሰላም ወበፍቅረ ኢየሱስ ክርስቶስ ስቡሕ ወዘምሩ ቅዱስ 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 ስሉስ ዘይከመ ትንሣኤ ለሕይወት ዘንተ ሥጋ ወደም ዘንህለኩን ሀብህን የዘአስተምረከ ከማስተ ደመን ጎይታና መድኃኒና ኢየሱስ ክርስቶስ ንምቅዳስ ሥጋ ነብስ መንፈስ ይኹንካ
ወያውልክም ዘገብር እዚያከ ፈቃደ ለተአምኖ ዜዋከ ወዜው መንግሥትከ ሥጋ እንደምን ጌታ ነፈናት በልማዳ ሥጋና ሰንበት ብዙ ማያላ ሥጋ እንደምን ጌታ ነመድኃኒት ስገደት ልማዳ ሥጋና ሰንበት ወስቦ ለከ ስብሐት ማያ ለአንተ ይኩት ወለከ ስብሐት ለዓለም ይኩት ወስቦ ወለከ ስብሐት ለዓለም እስመ ኃያል ወስቡህ ወለከ ስብሐት ለዓለም ዓለም ኃያል ወስቡህ ወለከ እስመ ኃያል አንተ ይኩት ወስቦ ወለከ እስመ ኃያል አንተ ይኩት ወስቦ ወለከ ስብሐት ለዓለም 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 ቅዱስ ቅዱስ ስሉስ ዘይትነግር ሀበኒ ከመ ህንሣኤ ለሕይወት ዘንተ ሥጋ ወደም ዘእንበለ ኩነኔ እንግበር ፍሬ ዘያስተምረከ ከማስተሪ ለስብሐቲከ ወየውለከ ዘገብር ዘዚአከ ፈቃደ ለታምኖ ጽሌዋቃበ ወስቴው ይትቀደስ ስምከ በላይ እስመ ኃያል አንተ ወለከ እስመ ኃያል አንተ
ወለከ ለዓለመ እስመ ኃያል አንተ ኮቴ ወስቡ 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 ወለከ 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 ለዓለመ ኃያል አንተ ኮቴ ወስቡ ወለከ ኃያል አንተ ኮቴ ወስቡ ወለከ ለዓለመ ኃያል አንተ ኮቴ ወስቡ ወለከ ኃያል አንተ ኮቴ ወስቡ ወለከ ለዓለመ ኃያል አንተ ኮቴ ወስቡ ወለከ ኃያል አንተ ኮቴ ወስቡ ወለከ ለዓለመ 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 ኃያል
ቅዱስ አበኒ ከመ እንሣእ ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ ግበር ፍሬ ዘያስተምረከ ከመ አስተሪ ለስብሐቲከ ወየውለከ ዘገብር ዘዚአከ ፈቃደ ታምኖ ጽዋካ ይትቀደስ ስምከ እስመ ኃያል አንተ እኩት ወስብ ወለከ ለዓለመ ዓለም እስመ ኃያል አንተ እኩት ወስብ ወለከ ለዓለመ ዓለም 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 ኃያል አንተ ወስብ ወለከ ለዓለመ ኃያል አንተ እኩት ወስብ ወለከ ለዓለመ ዓለም ኃያል
በቅዱሳኑ ሰብህዋ በጽና ኃይሉ ሰብህዋ በኪለዱ ሰብህዋ በከመ ብዝሃበዩ ሰብህዋ በቃለ ቀርን ሰብህዋ በመዝሙር ወበመስሚር ሰብህዋ በከበሮ ወበትፍስ ሰብህዋ በአውታር ወበእንዚራ ሰብህዋ በጸናጽል ዘሰናይ ቃል ሰብህዋ በጸናጽል ወበይባቤ ሁሉ ነፍስ የቦ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ናኩቶ ለእግዚአብሔር ቅድሳቶ ነስያነ ከመ
ሕይወተ ነፍስ ይኩነነ ፈውሰ ዘተመጦ ለእግዚአብሔር አምላክ አበይ ምስጋና እግዚአብሔር ይዛረብ ሥጋ ዝለበሰ ኩሉ ድማ ቅዱስ ስሙ የመስግን አቦ እምሥጋሁ ቅዱስ ወእምደሙ ክቡር ለክርስቶስ አፈይ ምስጋና እግዚአብሔር ይዛረብ ሥጋ ዝለበሰ ኩሉ ድማ ቅዱስ ስሙ የመስግን ለምን ኩሉ ሰዓት ዘላለም ዓለም አቡነ ዘበሰማያት ኢታባነ እግዚኦ ውስተ መስዋዕ ወናይኩ ይደልወነ ከመ ንሳተፍ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ሥጋ ዝለበሰ ኩሉ ቅዱስ ስሙ የመስግን ለምን ኩሉ ሰዓት ዘላለም ዓለም كلنا زحز እግዚአብሔር አብ በጎይታናን መድኃኒናን ኢየሱስ ክርስቶስ ንለምኖለና ምንቲ ኩሉ ናብ ኩሉንና መስገና ደጊምና ምቕባል ቅዱስ ምስጢር ክንፍጽም ስለ ዝኸፈልካና ኩሉ ዝሕዝ እግዚአብሔር አምላኽና ናይ በረኸት መዓልቲ ክህበና ንዕኡ ንለምኖ ኣለና ጸልዩ ሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ በከመ በሰማይ ከመ ድማ ምድር ይኹን ንዕለት እንጀራና ሎሚ ሃበና ንሕና ንዝበደልና በደሎም ከም ዝሓደግናሎም በደለና ምሳና ሕደገልና ካብ ክፋ ድሕነና እምበራ ፈተና ይተትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለቂ ብሕልና ድንግል ዝጋሁን ድንግል ይኽያ እግዚአብሔር ጌታ ሰራዊት ሰላም ረክቦ ዝኸበነስ ብርክቲ ክፍረ ማሕፀንኩም ብሩኽ እዩ ኦም ንተጸጋ እግዚአብሔር ምሳኺ እዮም ደስ በልኪ ሓጢኣትና ንሓድገና ፍትወደ ኢየሱስ ክርስቶስ ምንታና ማሕት ለምንልና ኣሜን ኩሉ ዝሓዝካ ኣምላኽና እግዚአብሔር ብኩሉን ኣብ ኩሉን ንልምነካ ኣለና ነዚ ቅዱስ ምስጢር እዚ ካብቶም ለባማትን መስተውዓልትን ዝኾኑ ዝመስሎም ሰዊርካ ንዓና ነገርህታ ስለ ዝገለጽካና ነመስግነካ ኣለና እወ ኦ ኣቦ ፍቓድካ ኣብ ቅድሚኻ ከምኡ ስለ ዝኾነ
إذا مقبال قدوس مستير هابنا نرسحات وين فردي يخوننا ندحنا حاتيات ننايزل عالم هيوت نحق أنيا فلتات نكوننا دا نسخ هابنا أبز عالم زي مقبال قدوس مستير كا زخفل كانا كمو أبتزلو تنساي متان كفلنا بحبرة مس قدوسان كا يكون بقيتانا مدحانينا يسوع كريستوس منفس قدوس بو زلكا كبرن صنعات نزل عالم ولا عالم لهم آمين وقدس قويتانا ونزبل عنا يسقى خاصتنا يهدمك كم قال كامسا خازنبر أبي من كازقوم قبرلنا زينا كل سابع جانا خون دما خو خين فله من سوعالك عدلنا نثم زي قربنا دما بزي هيوت كم زي لفليتنا نبخانا بهيوت كنقرب نبتا دم بدحنا كناتو وقيتا بعلها دقفنا كبخاز فلينا زبل كل قريت كازربيلنا سلام كاب زحلنا نهجرنا نهزبنا نقربابتنا سلام كهاب وقيتا كيناتنا وكتن كتطفالنا لمنا كلنا لبس قاويانا منفساويانا مرحتي تنكف مو ناب فقري ناب سنيد ناب حدنت ناب سلام ناب دحنات كمرحنا هو قيتا لبهم كتقنعني لمنا كلنا قدس እግዚአብሔር አብላኽና ዝሓዘኑ ምጽንናዕ ክረኽቡ ዝጠፍኡ ክርከቡ ዝሓመሙ ክፍወሱ ኦ ጌታ ነቶም ዝደኸሙ ሓይሊ ክረኽቡ ድማ ፍቓድካ ይኹነልና ኢድካ ኢድ ምሕረት ዘርግሕ ኢድካ ኢድ ድሕነት ዘርግሕ ነፍሲ ዝዓረፉ ኣቦታትና ናዴታትና ናሕዋትና ናሓትና ናቡነ እንጠኒዮስ አብርሃም ገብረ ኢየሱስ ወለተ ዮሐንስ ወለተ ሃይማኖት نفس كلهم سماعات جنة منكسة سماع عرفنا نزحزن مصنع ننفس كاسدلنا بسماعات نبر ربنا نبلنا صواعك لنا انكاي كدس منكسات مساعات كام رغرسهم روحهم تزكى أبير وسام وسيد الأشياء كي عديتنا وصل كرمت تغي يسوع كريستوس من تنام حرتنا آمين بسم آب وولد ومنفس قدوس أحدو أملاك آمين كما حديركم هند حديركم روح فتارينا كاب صلمات نايليتي نبرهان معالتي بدحان سلامة سجاجيرو أبزريا مقدسو نأملخو نسألوت نوداسي ننسحا نقدس قربان كنجابا قدوس فقادو سلازخونلنا فتارينا أملاك قدوسان ناي بحر مسغانا يبصحيو نقولهم بس عزي أبص أبابا أبص أقام أبشجر نزلو رهوا سلام كسانت عرفتي هابوم أبيت ما أسرت نزلو مصحرا يفترلهم بموت سغان استفلينا جنة منكسة سمايات هاجر قدوسان يوارثهم أمرير حزن نزل لهم دبس قدوسان يدبسكم نقول لنا هذا استوعلا أمرهيبو مودعتنا يسبق لنا كن سمعوا سمعنا كنصنعوا كن نبرلو كن دحنلو كنصدق له انتي نلومي أب قداسية قدست بيت كريستيان سرعته أبونا زنببو قدوس وانجيلاوي قدوس يوحنس أب صحافو معرف حموشة كاب حدق ساب عسرته وشمنتي من البات مستنبز مسانا ويكنبب كله زي استوعلنا له
كينهلو نخلأي جزية كمبوبي دحرز دما بعل أيهود كونه ويتا يسوس دما ناب يروساليم ديبه أب يروساليم أبتقاد الجباجعكا بإبرايستي بيت هيسدا زبهال حمش جبلا التجبرو كلاي نبره أبو من قسقاس تمايز صبيو بزحات حموماتن عوراتن حنكاساتن دنساتن دكيسو نبروي النحنسا أحد ملاخ نبتقلاي موريدو نتماين كاسقسو نبرمو اتقدم وريدو أبت تنكاسق سماي زاتوا كابزل له حمام يحاو نبري سلاسان شومنتن عمت زحمم سبأي كا أو نبره ويتا يسوس دما نزدك إيسو مسرأيو نوح زمن محمامو فليتو كتحاودو تدلل لقاء بروي اتحموم كا ويتاي اتماي مزدنك ساقس نابتقلاي زورد النسب يبلين أنا خساع زمت دما كالك أدي ورديلو ملسل ويتا يسوس كأتنس عرات كالعلكا خيد بولو أتي سبأي بو حوي عراتو العلون كدي إتا معلتتي سنبت نبرت سلزي أيهود نتزحوي سبأي لوم سنبت يامو عرات كخط صور يتفقد الكان بلو نسقنا اتزحويني وعرات كالعلكا خيد زبلني إلو ملسلهم نساتهم كأت عرات كالعلم وكيد زبلك سبأي انتوا إلهم حتتو اتزحوي جنا أبتبوتاتي بزح حزب سلزنا برمو يسوس دحر إلو سلزنا برا نسمان مخانو أي فلتاني دحر زي قويتا يسوس أبيت مقدس رخبومو إنه حويخا خبزز قدد كي رخبكاس مليس كاي تبدل بولو اتسبأي كيدو نايهود اتزحويو يسوس مخانو نقروم سلزي بسنبت ازي سلز قبره ايهود نيسوس يسوقو قتلوو ندلي نورو ويتا يسوس قنا أبوي كسع حجي يقبر أنا ونقبر الله خيلو ملسلهم سلزي سنبت بمسعارو ترايزي كونس نأملاخ دما أبوي بمبالو رؤسو مس أملاخ بمعرايو كقتلوه أزيوم يدليو نبوري بود زأمن نايزل علم هيوت الله توبة لغويتا ندك أمزامرتي كابزي نايلومي قدس وانجيل نباب كم فقاد اكزابير بحبرة نستنتنو قصري 14 وانجيل يوحنس معراف حموشة قصري 14 كابزي زقدد كي رغبكاس كابزز قدد كي رغبكاس مليس كاي تبدل أغني اللي سلقالاتو كزاوير استمسكنا يخون زلنا يوسومون مساقو إبهال مساقو مالت قال بقالو حموم مالتي قدس بيت خريستيان نزر استزي أب عمد كلتا سومون هيباتو الله حدا أبزي زلنا يو فرق نايس أمر بعا كبابي بمولو السومون زي بزعبا حماماتن سعبيناتن أفواوسون ززربلو سموني كم زخن سمعت نحنا أبز حسير نباب ويتا إس كريستوس زقلصو شعونتي زحوية سباي حجق النعنا كابزز قدد كي رغبكاس مليسكا أي تبدل أي تأبسل سلاسان شمونتن عمد كحمم كله حنت معلتي سلاف محوايو سأليو زبل أي تصحفلن سلاسان شمونتن عمد تدنيسو عراتك العلكا كيد مستبهلة مسحوية نأملاخ زمسقن قزيه أي نبورن زابير زستوعلو أمره هابنا انت استوعلنا له خينا زنباب سلاسان شديشان عمد تدنيسو مسحاوية أو مسبلة يغني اللي ونكبل قبو نيرو مالتي بتتارى الزراربا بتقدوس عملو سماين مدرن زفت أركا إلون كم تم تغير اللهم زمسقنو كمسقنو متقبوي جن
أب حمامو أي صلين مسحاوي خاء أي مسجنني اتعزيز حزن كا من كم زحويه واي فلتني زابير زستعلو أمره هبنا كتنببو هلهم لعلي استنتينكم وخمسكم مأمنين ولا قدميو أي فلوتو كندز زعكل سقات غيرلكا دد حري خيدس انتوا إز زحويه نيلون نتون كباب زنورو حتى متقبو زابير زستوعلو أمره هبنا سلازي أبزي قدوس ساعات نريو حمام مالتاي مالتي منفساوي حمامن سقاوي حمامن فللي ومن زمدن أومن منشي حمام أقباب أفواوسا بخلطيو قبولون زي قبولون قوداءن تقامن أفواوسا قدس بيت خريستيان مهيراتنا الله مالت زفواسن زي فواسن حمام سعبينات حمام نسحان نزازينيل بزتخا علمتن مستزلنا جزي يحصر بلنا نزيان كري نايل أرستنان تايو كاوز جدد كيرخبكاس مليسكا تبدل እግዚአብሔር مستوعل هبنا ጸገምና بزي مستوعلنا ጸገምና بزي مفلاتنا نأملاخ ጸገምنا زي نجرنالو ጊዜ ብዙሕ ክህሉ خእል مستجبرلنا نأملاخ زي مسجنالو ጊዜውን ክህሉ خእል እግዚአብሔር ዘስተውዕል أمره هبنا أزي وصع سبي 38 ዓመት أبدوية نيروس 38 أبدوية خلو حنت معالتون تخون كابز حمامزي أناقف النيلو حاتيتو أي فلتني كم تقال زرعنا يو قويتا إس كريستوس أبتم حمال زلوو نسيو كلهم كحاوي قرادم خلوون قويتا إس كريستوس بعلي تحودت دلي خايل حاتيتو ومبر نسو يحوي النيلو أي حاتتني سلازي دلايو خطرخبو كحكحو كرحاولكم لمنو كوهبكم زبلك القويتا تسوير ونبريل مسحاوي عرات كالعلكا كيد مستبه لغا تمسجنا يبلني قني الله يبلني زخبركم حزب እግዚአብሔር بزعبات زحامي كلتشح عمت زقبرا ايكونن اب هيوتنا بفلاتخون بدفرت بزي فلاتخون بسحتت نزع بسازي ندقمو كينهلو نعانا نملبمي قويتا اس كريستوس دنجيس اللويل كابزز قدد كيرخبكا كال اي جزي اي تبدل لك ازمس نقرو على لي ومن مغانو انتاي غيرو كيدو نابتم نقويتا اس كريستوس زكاة اوز نبارو اتزحوي النزيو نهلوكم يلو كتاقصو جميري እግዚአብሔር ዘስተውዕሉ أمره يهبنا أبزا ساعات معرف 15-26 دمسي እግዚአብሔር أملاكا تتنكي كان تسمعكا اتعب عينو قنع زخونك أنت قبركا تأزازوتون صن انتبلكا كل حقاقات دمان تحلوخا أنا እግዚአብሔር فواسيخا يومو أتي ناب قبص أويان السدد كو حمام أيك سدل كاني حدا كابتي كاب حمام إن فوسلو እግዚአብሔር أملاخنا نمسيخ بلو خلو دمسي እግዚአብሔር أملاخكا تتنكيكا انت سمع خايب قال እግዚአብሔር كنبب كله مصحف قدوس كنا نبب كلنا نايت نغوس نغستات أواجي إوجالو الناس بأنقع دو بطبعات دو نكاتاتلون خوني دمسي እግዚአብሔር أملاخكا تتنكيكا انت سمع خايل اتبعينو قنع زخونخا انت قبركا تأزازاتون صن انت بلكا كل حقاقات دمان تحلخا أنا እግዚአብሔር فواسيخا يومو اتي ناب قبص أويان السدد كو حمام أيك سدل كاني كبرنا زخر سميخون أب قبص أويان زورد حمام نذكره إنا
تشعت مقذفتي شمونت مقذفتي تشعي موت بغري عسراي أبحري ستمتي نيري نإجزابير سلز تهالالخه نإجزابير أي فلتن نإجزابير أي إززني إلو تهالالخه إجزابير حد مقذفتي أوردلمو إت مقذفتي مسورده ناب موسين ناب أرن كيدو ناب أملاخكم لمن لي زبلن نخجبري بلهم موسين أريون صليهم نتحمام مثل جسوا إسرائيل يسدد أملاخ يفلت إلو قالوا بيت الرجل سلازي نإجزابير زي مسمعو نإجزابير زي بإزازو مس إجزابير بمتهل لاخو نعون نبيتون نهزبون كابز قداء ناي فرعون مقذفتتاتي سلازي اتعب فرعون زورز نبر مقذفتتات كجلز كله اتناب قبصاويان زسددكو حمام اي كسدلكمني انتاي انت غيركم دمس إجزابير أملاخكا تتنكعكا انت سميعكا اتعب عينو قنوع زغونخا انت قبركا تأزازاتون صنن تبلكا كل حقاقات دمان تحلوها أنا إجزابير فواسيخا كبري نزخر سميخون زساعات معرف 15 قصري 26 منفساوي حمام أبي يوحنس معرف 9 قصر 41 قويتا إيس كريستوس عورات انت تخونس حاتيات تاي مخونكم النيرو حجيقنا نرئ لنا تبل لهم سلازي حاتياتكم سنعو كنبري نحنا عورات دينا إلو مسحاتاتو بسقع عورات ايكنكمن ناي سقع حمام يبلكمن بسقع عورات تخون حاتيات تاي مخونكمن حجيقن نرئ لنا تبلغن اي ترئيني هم كاب كم زمسل دوية زابير سورنا أب وانجيل لوكاس 16 أزي سقاو حمام ننفسي زي تنكف حمام نبرخات زخون مس أملاخ زي بأس أقعد أدق أملاخ زخفت أب لوكاس 16 الأزار زسمو دخاون بقوس اللي توريسو أب أف دق وديق نبره كابتي خام عد ثهابتام زودق رفراف كس أجب دما حرري بالنبرة أخلابات الناموس خاء قسلو يلحسن أبوري بدوية نيرو بمسجانا نيرو نتحمامو تقبلو بأكوتيت سلز نبر سلز نبرة خاء مس عرفة قدسان ملاقتي أب حقف أبراهام كم زقمتو يزقلسي أبزر استنا مستزلنا جزية كلت عينة حمام سجان حمام نفسن زيادة بيت كريستيانات وكيرو زلوجن بزعبا حمام نفس مالتك حاتيات مالتي نزخبي نزقبرخا مس حتى أنا مس عبسنا بنسحا زي مملاسنا سلازي كابتوم أبنتاويان زتفوسو بحمام سجاجيروم لحمام نفسون أبنت رخيبهم عبد مرتقينو تصحيف النازلو أبكلا أي نجست معرف حمش قزر 10 شوعات شعون إيمان إذا خاب زي كونسي إنه نقلي خاخل تسعنت بقل مريات كتبو بجها دحر دقيم سقلي خان إجزاء بهرمبر نخال أوت أمال ختس زحرر مسوأتي حردن أي قربني لمس سلز نبرو كاب لمسي كفوسي مسيو كاب لمسو مستفوسجن دحر حجي نإجزاء بهر أملاخ سماين مدرن انت زي كوينو نتوم بعنشتن بوركن استسرحو تعوثات أي كمل لخني مسوأة حرود أي كقربني يلو نئمان سورياوي بتحمام سقا مستفوسه بقو بلخاء تحمام نفسي مالت كحدت عملخو تعوث تفئلو أبزس أجازي بس هي سلازي نايمور داتا نتبنا أب مزمور داويت 103 قصر 3 حمشن نفسين إجزاء بهر بارغي نستجبرل كل سنة نجركا أي ترسعي نفسين إجزاء بهر بارغي أوشت أيزل خلو نقدسهم يبارغ نسون خلو أبساخي زحد قلكي
نخل حمام كزفوس نهيوتك خاب طفقات زبجوا بسهلن محرتن زخللك ندليتك بصبق نجر زصق بيمو نفسي نእግዚአብሔር بارخي نزتقبرلك سناي نجر كا አይትረስዕ ስለ ቃላቱ እግዚአብሔር ዝተመስገነ ይኹን እዚ ምስኪን 37 ዓመት ዝተደነሰ ሰብኣይ ንዝተገብረሉ ዕለት ኣይፈለጠን መዝሙር ዳዊት 103 ቁጽሪ 1 ክሳብ 5 እቲ ኣብ ህይወትና ዘለናዮ ዘመን ካብ ጥዕና ሕማም ዝበዝሓሉ ዘመን كندو بحاتيات وكان دزي تشاغلنا بتزردنا سجاو حاتيات سجاو حمامات جن كل سبب سقاي أبشاقلو تابزلو زمن إنا زلنا حمام سجاجن نحسير نجاري نحسير كسي أبز مدرسة زود تايل حمام نفس حاتيات جن نسمايا سمايات السجاجري سلازل بأملاخ داويد تايلو نفسين إجزابير بارغي نزتجبرلكي كل سنة نجركا أيترسعي نفسين إجزابير بارغي أوشت أيزلو خلو نقدسهم يبارغ تنتايو تربحان تايو تتغمي تايو هيوتي نسون كل أبساخ زحد قلكي مخنياتو داويد كم سب أبتعبيت ودكتات وديقو ناي داويد صبو نجرجن كودقن كتسن حدي كم تونكال أطلبهم زترورو نجستات إسرائيل نبياتن لواويانن تملس قبلون كله لبو يترر ينبرن التيفو يزملس نيرو أملاخكا يمحرو نيرو سلازي نفسين إجزابير بارغي نزتقبرلكي كل سنة نجركا يترسعي نفسين إجزابير بارغي أوشت أيزل خلو نقدسهم يبارغ نسو نقول أبساغ زحاد قلكي نقول حمام كزفوس نهيوتك خاب تفقات زبجوا بسهلن محرتن زخللك ننقسنتك كم نسر زحدس إذا نقول لها ناخد ليناي إذا بالسرات زي نقول لها ناخد ليناي نقول له حمام كزف وسيل بهوتك خاب تفقات زبجوا بسهلن محرتن زخللك ندليتك بسناي نجر زسقب إجزابير يمو نفسين إجزابير بارغي نستقبرلك سناي نجر كأ هيترسعي أرستنا مبقسينا تذكروا إيهم يوحنس 5:14 كابزز قدد كي رغبكاس ميليسكا أيتبدل صاوعيت إجزابير نايت مالن نايك المتمالن حاتيات حاسيبنا قبلوم يجميرنا نحاتيات كنحرم أبصدق الدو كنبل أبيت خريستيان نزس ومنزي سريعاتو نتوم بخلو مداي بزز حلفها قدس بيت خريستيان بوصان تبلومي نتخل حمام سجا نتخل حمام سقاي لومي مبر 4 معلتي ناي سماعت أبونا قدوس انتانيوس كنذكر كلنا نتخل بسجاز نبر حمام بسجاز نبر شجر بسجاز نبر أدرع بسجاز نبر قفعي بأكوتية صيروم ناب أملاخهم النات أمتو بتسفى سلس سجرو مجرى شيخ أزلز بسحو كم تهواري قدوس باولوس قوياي ودي سناي قدل تقاديله دقيم نتا امنت حلي دقيم قويتاي زهابني أخليل صدق قبل يزغاء نعيت راي زيكونا نتوم بمقهادو زيصبايو كلهم قدسان يزو سلازي كاب ناي سقا كبرت ناي نفس خبرت سلازي مرسو كاب ناي نفسي سقاي ناي سقا سقاي سلازي مرسو كاب نسب متمات ناب أملاخ متمات سلازي مرسو جميرهم زودو أبزبنا نحقق إجزابير دو زبالو نسماي تراينا تأمتو زحلفو أبو إنا بخبري سماي تقدس أنطونيوس إلا بتخريستيان تذكرهم زلامو أسروم كنسعب كم تنسوم نحقق إجزابير دو زبالو نحنا خان نحقق إجزابير دو كنبل كم تنسوم نهيوتهم دو زبالو مخنياتو كابتقندي قالاتهم أنا منجست سمايات نخورس منكويسي نتصور زخانة قدوس زخانة علاماي أنا عالم كقدف كله رستي قلتي سبيتي ولاد نابرا كقدف كله منجست سمايات كورسمبر سلطان كحزب باباس كخون أي منكوسكن زابير مسكن سلازي
ዕብራውያን ምዕራፍ 13 ቁፅሪ 7 እንታይ ኢሉ ኣሎ ነቶም ቃር እግዚኣብሔር ዝነገርኩም መራሕትኩም ዘክርዎም ኢሉ ከመይሎን ከም ዝነበሩን ከመይሎን ከም ዝሞቱን ርኢኹም ኣሰኣሰር እምነቶም ሰዓዊ ስለዚ ኣሰኣሰር እምነቶም ክንስዕብ ብልሳን ጥራይ ዘይኮነ እቲ ንሶም ዝረኣይዎ መንፈሳዊ ራእይ እቲ ንሶም ዝወሰንዎ ቅዱስ ውሳኔ ስጋ ትሳቐ ካብ ነፍሲ ትሳቐ ስጋ ትሳቐ ካብ እግዚአብሔር ዝቁጣዕ እግዚአብሔር ይተሓጎስ ሰባት ይቆጥዑ ካብ ስግ ነፍሲ ኣምላኽ ኣይፈልጠክን እየ ዝብላ ጽባሕ ኣብ ቅድሚ ኣምላኸይ ክቡር ንኽኸውን ሎሚ ኣብ ዝመርየት እዚ ኩሉ ኣደራዕ ብሓጎስ ክቕበል ብትዕግስቲ ክቕበል ኢሎም ወሲኖም ጀሚሮም ከዓ እግዚአብሔር ኣወዲእዎም ጸለቶምን በረኸቶምን ምስ ኩላህና ይኹን ሰሚዕና ክንገብር ገርና ክንጸድቕ ናይ እግዚአብሔር ቅዱስ ፍቓድ ይግበረልና ርሑስ ኣውደ ዓመት ይግበረልና በረኸትን ረድኤትን ናይ ሰማይት ቅዱስ ኣቦና ኣምጠንዮስ ምስ ኩላህና ይኹን በስመ አብ ወወልድ ቅዱስ ወመንፈስ ቅዱስ ምስጋና ይብኩኖ መድኃኔ ክርስቶስ ቅዱስ ስምካ ብንጹሕ ሕሊና ኣብ ዙርያ መቕደስካ ንርከባሉና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድሕነት ስጋን የኩሉ ዓለም መስዋዕት ድሕነትና ዝተወስቃል አምላኽ በጊዕ ፋሲካና ታጐይቶት ልዑል ክርስቶስ ፈጣሪ ምስጋና የጻዕካ ብሰማይ ብምድሪ ናንምጽና ባዕልኻ ርዳና መንፈስካ በምላኽ ባርኽ ጉባኤና ወሃቤ ሕይወት ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ ودم ذاك طبق الليل منك به وجميره به وتكود محسنك عمد خلخو منقص سمايات
تعمورين أبتي سماياتك مسحز محرتك تمكري ترف زمن وين عملاق رخي كمو يخون لي كما خمير حقسي كحسب ويدلن بحسبي أملاخي مفتم تايك سبق علي لمنك به وجميري به وتكودي محسنك أبضي مصحفي وسميت صاحفه مسكدوسان عربون مدحاني وانت عبي لخابو منفس قدوس كبور دنفس يسوع حاجاتي بدلي نخدم سيس نزي عدل نزي رقيق مخرسي آية واسعنين أملاخي مفتم تايكسب بغلي لمنك به وجميري به وتكودي محسنك وبتسكاي كله كاب إيديك يودي نكخزو اقريون كابت كاريحي أخيكي نخمسو عمي بلين كله خقوس أسر ويسوسي عباين باين حيلين السخيخة وأملاخي بي وجميري تايكسب بغلي لمنك به وجميري به وتكودي محسنك أملاخي بفسم تايكسب بغلي لمنك به وجميري به وتكودي محسنك كيفكا زي ودعاكا عالمو زي سعانكا محركا زي حللكا فلديك مخانكا قلتاي تمسكن بلكا يسوسي لعلب لكا كيفكا زي ودعاكا عالمو زي سعانكا محركا زي حللكا فلديك مخانكا قلتاي تمسكن بلكا يسوسي لعلب لكا إيكا زي ودعاكا قلبو زي سانكا محيركا زي حللكا فلتيك مخانكا كويتاي تمسكن بلكا يسوسي لعلب لكا إيكا زي ودعاكا قلبو زي سانكا محيركا زي حللكا فلتيك مخانكا قويتاي تمسكن بلكا يسوسي لعلب لكا هايلي يفكركا እግዚአብሔር ሲዕፈይ ዕርደይ መናገፍየ ኣምላኸ زهد ملو تقعي والتاي كرني مدحاني وإግዚአብሔር حيلي يفكرك إግዚአብሔር سيكحي عردي من ناقفي أملاخي زهد ملو تقعي والتاي كرني مدحاني وإግዚአብሔር حيلي يفكرك إግዚአብሔር سيخوحي عردي من ناقفي أملاخي زهد من قصقي والتاي كرني مدحاني وإግዚአብሔር حيلي يفكرك إግዚአብሔር سيخوحي عردي من ناقفي أملاخي
أملاخي زهد ملوثك والتاي كرني مدحاني ما تيتسي أبكين يا خاتلفي أملاخي خمو يملخك نقوسي خا انقسك نفسي يا أملاخي معقبا أداوي يلعين نبخا كميق ما تيتسي أبكين يا خاتلفي أملخك نقوسي خمو انقسك نفسهنا وأملاخنا أداوي العين كميغ ما ذيتسي أقد ميخات دافي أملاخي خمو أملخك نقوسي خمو انقسك راي كبرن مسقانا እግዚአብሔር أملاخنا يخون زماري ملاختي يسمع لنا مزمران أحواتنا حاتنا دقنا أبونا أبي مرجتا دما قال هو تسمع لنا عدمن طعنان يهبلنا كابزي زقدد كي رخبكاس تملشكا أي تبدل زبل كونجيل ماتيو يوحنس معراف حمشته قصر 14 أرستي هجم يمهير منامو تزبع أسد ما انتاي مخانو نقيرو من اللومو نحنا دما سمعنا كنا برلو سمعنا كابتخالا اي موت كندحنا اللو እግዚአብሔር نخلنا يحجزنا صومنا يبارخلنا يقدسلنا الصوم زي نسحاجرنا كلنا ناب قدوس سقون كبر دومن نبقعلو نقربلو صوم سباعي يقبرلنا ناي قدوس أبونا برختهم رديئتهم نما يخفلنا كم تنسهم بحق جميرهم بحق زودؤو نحنا دما بحق جميرنا بحق نود እግዚአብሔር صلاتهم يحجزنا حراي حانتي أدى ولت نبيات دبهلا زبيبن عطاننا مصينا لومو صلات قبر لي إلنا لوا أبونا بوشت فم وداتا صلات قبريو قبر إيسوس إلنا كم فتحو زرفدنا حونا ني ترحاس حفتنا بعلت بيتو ني يوسف سبخا قبائنا عبا حوا عريفو أبعد طليان كبيرة تمال مشاتيا متيا سبك دكم يبولون إلى جن متيا اللامو انكو عدهان مساخي نيانا نحونا دما زيابيهر ناي نفس عرفتي هبو نحزنا عن كلكم دما زيابيهر يتسانانا كم وين ولت ميكائيل لنا كم فتح حرفيدنا ولت ميكائيل لنا كم فتح زرفدنا نفتوى أدينا كم قلعوا نازلت تزمر زنبرات أدينا أبزا عدي كابتمتس كسابنا عديت خيد دما كابيتا كريستيانا كي تفليت نايلومي 4-5 عمت أبدي سخلنا صلاة قبر لي إلى أمسجنا نعد زفانا نايا علم قنا كل جزية أيتم بركانيا أدينا أدي زودي دومز إياه وانا بحكي أنا حجيجن تمال مشتيا دويلات اللي قوالا كسب كده كما يندلنينا أدي أبتات فتوى جزا متسينا إنا صلوات هبقى صنعتها بكم تبلونا إلهم إلى متسيا اللامو نماما ندينا زودي نقول لهم
እግዚአብሔር ናይ ነፍሲ ዕረፍቲ ይሃብ ሓዘንኩም ይደብስ እሞ እንዳሓውና የሴፍኹን ከምኡውን ሓፍትና ጓልዴና ዘውዲ ኩሎም ኣብታ ኣፍ ደገ ክፀንሑና እዮም እሞ ፅንዓት ሃብኩም ንበሎም እግዚአብሔር ንሕዙናን ምፅንናዕ ይሃብኩም እግዚአብሔር ይደብስኩም ንኩሎም ድማ ንሓውና ነዴና ነቶም ኩሎም ነብሶም ይምሓር እናበልና ክንፈትሖም ዘርፈድና ድማ እግዚአብሔር ብብሩህ ገፁ ይቀበለልና ናይ ብሓቂ ንፈትዋ ኣዴና ግን ዓዳ ኣትያ ምስ ደቃ ተቢላ ድልየታ ገራ ምዕራፋ ድማ ንኣምላኽ ነመስግኖ ናብ ኣምላኽ ኣኸይዳ ኩሎም ናብ ኣምላኾም እግዚአብሔር ብብሩህ ገፁ ይቀበሎም ሓውና ብርሃነ ሓበሬታ መልእኽቲ ኣለዎ እሞ بدحريو برهانه دهان ما برهانه يكسعد مص حزني كجلس نبنا دما كذكرهم سلازد له إلو حونا دكتور تسفاي قبر مدهن ملأختي نشتي نبنا التملكات مس 4 كموين نتم كلهم ببنا صنيعهم زسعبكم وين موغس نእግዚአብሔር ምስጋና ነቦና ድማ ንስርሖም ትገልጽ መልእኽቲ ኣላት ንስለ ዝበለ ሓውና ብርሃነ ክሳዕድ መጽእ ነታ ግዜ ምእንቲ ክንጥቀመላ ሓውና ዶክተር ተስፋይ ኣብዚኣ زخبركمن زخبركنن ناس جابير بيتسب سلام نقولهم سلام مخسب بمبر كسارة بالله أبزخون أوان أبزخون خونت نزخون السب بفلاي دك هاجر أبزرخوف مو سلام ترايبلو معناته كل جزء مخسب هذا الله لو معلتي حتى البلد مالخت أرز دلخو بزعبونا قدوس أنطونيوس أنا قدوس يلاز أدرس قبرهم ناي من باب سجم سلزلني نعين سجم سلزلني كابا أموري يخمبوز خلمو كنت عقوس اللي تسفى قبر نايزوم قدوس باتريارك نقرأ لهم لاتهم نايزوم قدوس باتريارك نقرأ لهم لاتهم نايزوم قدوس حواريا نقرأ لهم لاتهم نايزوم قدوس ممهر نقرأ لهم لاتهم نايزوم قدوس فلاسي نقرأ لهم لاتهم نايزوم قدوس أبونا نقرأ لهم لاتهم زحبنيو كل تي تاريخ هوتناتهم كاب كهنات بيتسب زوقلوا نصهم أب حمبرتيز تولدوا نصهم أب قدام اندرياس عبوين نصهم بأبونا ماركوس تمهروا نصهم أب حمشت عمتهم 10 توهبوا نصهم أب 10 علمي زمننا نصهم زحبنيو كل تي تاريخ هوتناتهم امنوتهم زخبروا نصهم صنعاتهم زرايو نصهم تبعاتهم زمسكروا نصهم نحقي تماغوتوا نصهم نمنجستي زخبروا نصهم جن منجستي زفرعوا نصهم باباسات زفرعوا نصهم كهنات منكوسات كهنات دياقونات زفرعوا نصهم منفسهم من قدي ستغطلوا نصهم حرا
ማሕበራዊ ህይወቶም ተቀደሰ ኩሉ ናቶም ክብሪ ኩኖም ተቀደሰ መን ኣሎ ቅዱስ ከምኦም አልባሶም ዝተቀንጠጡ ንሶም ቆብዖም ዝተገፉ ንሶም መስቀሎም ተሓድጉ ንሶም ኣይትቕበለኒ ኢኻ ዝተባህሉ ንሶም ቤተክርስትያን ኣይትኸይድኒ ኢኻ ዝተባህሉ ንሶም ትንበል ኣፍካ ኣክብ ዝተባህሉ ንሶም ኣደብ ግበር ዓሪፍካ ተቐመጥ ዝተባህሉ ንሶም በደል ኣብ ልዕል በደል ዝረኸቡ ንሶም ኣምላኽ ይባርኮም መን ኣሎ ዝተገፍዐ ከምኦም ኣቦና ፍትሒ ይንገስ ስለ ዝበሉ ቁዋም ተግበር ስለ ዝበሉ ሕጊ ይከበር ስለ ዝበሉ ስርዓተ ፍርዲ ይሃሉ ስለ ዝበሉ ክብሪ ወዲ ሰብ ይከበር ስለ ዝበሉ ተሓሎ ስለ ዝበሉ ቤተክርስትያን ናታ ትግበር ስለ ዝበሉ መንግስቲ ናቱ ትግበር ይግበር ስለ ዝበሉ ብዘይ ፍርዲ እሰር ስለ ዝበሉ ኣብ ማሕዩር ኣተዉ ለ16 ዓመት ካብ ሰብ ክግለሉ ኣብ ፀባብ ቤት ተዓፁ ብህም ከይብሉ ኣቤት ማእሰርቲ ስቃይ ፍርዲ ዘይብሉ ማእሰርቲ ስቃይ ምሕረት ዘይብሉ ኣብታ ፈታን እዋን ኣብታ ኣብ ግዜ ዕረፍቲ ናቦና ኣብ ግዜ ማእሰርቲ ናቦና እቶም መራሕቲ ሃይማኖት ኣበይ በሉ እቶም ጳጳሳት ካህናት ዲያቆናት ኣበይ በሉ እቶም ጸሊም ባርኖስ ተኸኑ ኣበይ በሉ እቶም ከቢብ ቆብዕ ዝገበሩ ኣበይ በሉ እቶም ከቢድ መስቀል ደንጠልጠሉ ኣበይ በሉ እቶም ጭሕሞም ዘንውሑ ኣበይ በሉ ኣብታ ፈታን እዋን ዝጠለሙ ኣበይ በሉ ተሓብኡ መንበር ኣበይ ከየብሉ ወዞም ከዳዓት ወዞም ወሓላሉ ኣቤት ሓጢአት መዘና ዘይብሉ ከምቲ ግብሮም ኣምላኽ ይፍረዶም ባዕሉ እንታይ ይግበር ኮይኑ ኣምላኽ ይፍረዶም ባዕሉ ናይዞም መራሕቲ ሃይማኖት ብዙሕ ይገርመኒ እቲ ግብሮም መጋብሮም ብጣዕሚ ይሕዝነኒ መጽሐፍ ቅዱስ ዝምህሩ ዝሰብኩ ንሳቶም መስቀል ሒዞም ዘሳልሙ ዝባርኹ ንሳቶም ኣብ ቤተ መቅደስ ኣትዮም ዝቅድሱ ንሳቶም መዝሙር ያሬድ ዝዝምሩ ንሳቶም ስብሃት ለአብ ስብሃት ለወልድ ስብሃት ለመንፈስ ቅዱስ ኢሎም ዝቅድሱ ንሳቶም ተነስሑ ዝበደለኩም ይቅር በሉሉ ዝብሉና ንሳቶም ግን እቲ ዕለታ እቲ ንስሓ ኣበይ ኣሎ ናታቶም እዞም መራሕቲ ሃይማኖት እንታይ ጉዶም እንታይ ጉዶም ጽድቂ እንታይ ሓጢአት እንታይ ዝፈልጡ ንሳቶም ጸሎት ጾም ስግደት ዝፈልጡ ንሳቶም መገዲ ክርስቶስ መንፈሳዊ መንገዲ ዝፈልጡ ንሳቶም መገዲ ክርስቶስ ክምሩና ዝግባኦም ንሳቶም ግን እቲ ዝኸፍአ ገበን ዝኸፍአ እከይ ዝገብሩ ንሳቶም
ቀደም ንኢየሱስ ክርስቶስ ከምስቀል ዝገበሩ ንሳቶም ሕጂ ኸ ነቦና ዝኸሓዱ ዝጸለሙ ንሳቶም እንታይ እዞም መራሕቲ ሃይማኖት እንታይ ጉዶም እንታይ ብርሓቶም ይሁዳ ደኣ እንታይ ገይሩ ዝኸፍአ ካብ ዝናታቶም እንታይ ገይሩ ዝኸፍአ ካብ ዝናታቶም እንታይ ግበር ኣምላኽ ባዕሉ ምሕረት የውርደሎም ኣቶም ካህናት ልቢ ግበሩ ኣቶም ዲያቆናት ልቢ ግበሩ ናይ ኣቦና ሕድሪ ብግቡእ ኣተግብሩ ምሶም ጠላማት ብሓንሳእ ከይትቁፀሩ ኣቶም ምእመናን እንተለኣነ ልቢ ንግበር ልቢ ግበሩ ቀልቢ ግበሩ ፀገም ምስ ኣቦና ብግብሪና መስክሩ ምስቶም ካልኦት ኣብ ሓደ ከይትድመሩ ኣሕዋት ኣሓት ንልገብ ምስ ሰብና ንልገብ ካብ ሰብና ይንፈለ ንቕረብ ናብ ሰብና ንቕረብ ካብ ሰብና ይንርሓቕ ካብ ምልግጋብ ኩሉ ይእከብ ካብ ምእካብ ኩሉ ይዛመድ ካብ ምዝማድ ኩሉ ይቀራረብ ካብ ምቅርራብ ኩሉ ይሕቆፍ ካብ ምሕቆፍ ኩሉ ይጥርነፍ ካብ ምጥርናፍ ኩሉ ይስለፍ ካብ ምስላፍ ኩሉ ይዕወት ካብ ምዕዋት ኩሉ ይሕደስ ካብ ምሕዳስ ኩሉ ይሕጓስ ካብ ምሕጓስ ኩሉ ይፋቐር ካብ ፍቕርን ሰላምን ዝበለፀ እንታይ ኣሎ ደቦናስ ተፋቐሩ ተሳንኦም ዝበሉ هميم زبولو أبزا قدستي أرثوذكس توحدو بيت كريستياننا كلها هنالك ألس نهاجروا علقي زل أكيمنا أخيمنا بزلنا عتقي هاجراوي علقي حزباوي علقي إيو زمسألنا حدنت هاجراوي عرقي ترايو زمسألنا أبحد حدنا سمرت هاجراوي عرقي ترايو ذهبنا هوت هاجراوي عرقي ذهبنا عوت هاجراوي عرقي كلنا نبقس كلنا هوت متى نحدث نهاجراوي عرقي كلنا نقسقس نابونا حدري متان كنوحس هاجراوي عرقي بسرعة يتكبر نابونا صلوت متان كخبرك ذكر نهاجراوي عرقي سعر نكبر كلنا بحبرة كلنا بتخسانات أب حاديك سمراتا أب حاديك سمرا أب حاديك سمرا شعو نابونات مزمور حبيرن كزمرا أبونا حليفهم اندابلو تفقروا حدرا تسانيو حدرا سلازي انتي يمثل ناي نفس وكفنا ترى انتي يمثل ناتكي ترى انتي يمثل ناتكا ترى انتي يمثل ناتي ترى انتي يمثل ناكلنا ترى عرقي نكبر مخسب نبر زي بالله خسارة سلام نكبر أبحد حدنا مخسب نبر زي بالله خسارة أبحد حدنا كم مرحق مقرب يزعوتنا
أب محبراوي هيوتنا من أملاخ نقبرو زمدنا زعوتنا أب حد حدنا مقرب كل خلو تراي أب حد حدنا مقرب انتقرنا كله انتقرنا ما عليها زي بلو مخسب له أب حد حدنا مرحق كله انت سعرنا ما عليه زي بلو خسارة له كان مرحق مقرب تراي بفلاي مسحواتنا إرتراوان أحدنا كابزي بترسيان وزازو له مقربات كنقبرين كلنا مقرب تراي إيو زفالتنا زلالينا زلالتنا زلال زبنا زتأسسرنا زتحبابرنا زرادنا زوهاهدنا مقرب ترأيو زسمام عنا زتواب عنا زخور عنا زحبنا ززامدنا زفقرنا زخبرنا زكابابرنا كم مرحق كم مقرراب مرحق نطفئ جزين قلبتن حيلن سعرن دخامن نطفئ جزين زبزعي كابتي نمقرراب نطفئون حيلن قلبتن سعرن دخامن وصيت ناي مرحق انتاي وصيت ناي مرحق تنكهتي أننت تلمت كحدث تعبيت نعقت جهرة فخرة كرعت مدعي صلي بأسي وصيت ناي مقرابك أبحثنا مقرابك سمرت حدنت حبرت كبرت حليوت حونت كبري موغس كاب مقرب نقبرو أب حدنا نقبرو مقرب أب حدنا مقرب كلون احفرنا أمن I'm sorry أب حدنا نقبرو مقرب وانا هيدفرناني وانا أيفردناني أبا الدوابي وصينا كم دلينا كحفرنا نخبر نحرا بحدنا مقربات قالنا أبزي بتخسيان زي كسب كندي نفسه كفنا ننحدحنا كسب كندي نفالت إذا كم assignment يخبكم دلي بقطامي حنت نجار رازقا خير سلز بلني برهانه كم تفلطوه نهبونا سموم نزال عالم كذكر خبر حدا كوميتي وصيو حدا فاونديشن أقوم مالو إذا فاونديشن زقا financial assistance لليو go find زبل ستاتالو نفسه كفسب أعقمه ككلتو زي عقمهم ما يتقولوا ككلتكم أعقمهم in fact
ዶክተር በረቕ ዝሰረቀ ካሽ ተኮይኑ ወይ እዚ ቸክ ተኮይኑ ክቕበል ድልው እዩ ዘሎ መጽሐፍ ቅዱስ ማቴዎስ ምዕራፍ 18 ቁጽሪ 10 ምርጌታ ክእርሙ ንኽእሉ እዮም ክልተ ኹኑ ሰለስተ ኹኑ ብስመይ ዝተሓባበሩ ኩሉ ግዜ ኣነ ኣብ መንጎኦም ኣለኹ ይብል ምርጌታ በሉ ሓቀይ እንዴ ስለዚ ናብ ኩልና ምትሕብባር ኩሉ ግዜ እግዚአብሔር አምላኽ ኣብ መንጎና ኣሎ ኢንፋክት ናይዚ ቤተ ክርስቲያን እዚ ስም ዝኸበረ ምዃኑ ፍልጦ ዕዋፍ ኢንፋክት ክንመፅእ ከለና ሕጂ ምስ በዓልቲ ቤተይ ማሚ ሓፍተይ ምሕረት ገብረ መስቀል ትበሃል ኣብዚ መንጎኹም ኣላ ክንመፅእ ከለና ዕዋፍ ክዝምራ ሰሚዐ ኣንታ እዚኣቶም መን እዮም መን ደቂ መዲና ኣለን እዮም ሸዊት ለምለሜን ናበላ ክዝምራ ሰሚዐን ዘን ዕዋፍ ይኮን ኣንታ እዚኣተን መን ደቂ መዲና ኣለም እየን ሸዊት ለምለሜን ናበላ ዝምራ ነረን ሰሚዕዎ እንትኾኑ ይፈልጥና እሞ ናይ ቦና በረኸትን ረድኤትን ንኹላህና ይኹን أبلاغنا تمسكنا يكون سلام انتعنا عقادكم يكون سلنا معلتي يا بسم الله والد ومنفس قدوس هذا أملاك آمين كم حاديركم كم يغنيكم كم يدلكم أملاك استمسكنا يكون لما علتي خمت تفلتوا it's the first day of spring لما علتي first day of spring كرمتي حادي فل مالتيو حجي دكتور تسفاي تن ناوز مزا عواف بملأن كفرجينين تلاقيهن حونا محاري نزوم دك ناسي حجيتهم أبجزا قروتي مريت زلكم مخدكات كتجمرو كت شجرت دو ولا تبيتو دو خطبلو تقربي زبهال له مالتيو حونا محاري نزوم دكنا كمهري للو اتكلتي خمي غيركا خم توكل اما توم دليت لكم هصان تقولت لكم بزعبا زي غورت اليوم تداليهم كونكم توكسنا لومي تندلواني حواريتات أربعة نيرن تحدنا دكتور تسفاي نيرو سلست الله مالتيو عامت هاي مدهاني ألم نقدت بورحي حمشته علات شوعته يزهون زلو كال مدب كي تحزو إلنا بورد نخالا إجزي نزخ آخر لنا محبر تسفا نزمت زلو سنبت مقابيت أسران شوعتن أسران قلتن دحري قداسي ساعات فرعان كورسيناي فندريزنج قريبنا اللوامو واقو دما حمشته قرشيو يبلا اللوا تمالسي دكتور تسفاي دويلس من اللي خفلت أكايلي مالتي أيد حان برهان قبرمت تسفاي قبرمت اللي كان قرمي لنا مالتي
أنا أنتي حاسب نيرة و probably نعها زفلت سبات بزخلو زي كلوز لزخونسي من توم كبلي لي سجا إلى حتى مالتي و نعيد زي فلت أن سب أب دبر سلام ويدم أو أمريكا خلو أكلين لو خي كوري لبك أو خلو كأسيلك حتى للنيرة كما قد أمي قستاكوين مالتي مو anyway توم كان محجي زي تفلت وسبات دكتور تسفاي مالت زيو كرأي نايز حلف سنبت مبا حدا بون حدا حونان حدا متقرشي مبا هو مالو حنت حفتنا متقرشي فتحات الله بادلا حدا أبو ناي كيرقوس يلوم حدا ميت مبا هو مالو كاب ناي بسرات هون جبريل إلين ما مبا حنت حفتنا متقرشي هبانا اللوا حنت حفتنا دحر نوح جزي سرح سل رخبكو ناي مسكانا موبايلا أسرع أرشي هباتنا لا okay so ما يقني لي دحن كنيو اوكي ابي قشن تايز بلدلو تذكرون تدعونكم حلفه سمون بقدميون بزعبا ساصون بزعبا صندوقنا بزح نزارب نيرنامو حجي تي مقامياسي اب بجخاتكم اب ابت قدقداسي ابت مندق اي تقدفو مخناتو تي مندق يبالاشو سلازلو يلي يذكرن زلمو أنا كوا خدقمون عيدا لخون نيرة جن سب كله لبام سلزخون السي بليز بجخاتكم سب تعنك فوق ودق يخيليو مندق كبالا شو يخيليو عصرتك زيو من نقارون زد اللي كونن بجخاتكم أبت صندوق قبرو إلنا نحبر علينا ولدي ما إزود حنكم سمعكم الله لينا يبرهان حاونا دبلندلو مقوميا أبتن صندوق قبرون نقبرن من أنت مندقنا كي الحساس يا مندق كيف حفح من أنتسي أبتن مقمت يتن نقبرن كي حن كلنا من أبايتا تقبرنا هون حايش كبا مندق نصقعه جابير أملاخ تمسقنا يهون دك مدهاني على مشويت لما سبلكم لا تبارابيركم فمن أعدادي أخوينا حكي እግዚአብሔር አምላክ ተመስገነ ይሁን እግዚአብሔር ዓዲልና ናድሕድና ክንማጋጎስ ክንማሳገን ክንጻናናዕ ክንመዓዓድ ዘኽኣለና እግዚአብሔር አምላክና ተመስገነ ይሁን ይቕኒልና ዶክተር ተስፋይ ድማ አንኖ አረስቲክሙ ቅድመ እግዚአብሔር አምላክነ በደገብሮ ካህን ከመ ይባርከነ እግዚአብሔር ይባርከነ ወይስዓልነ ኦ ጌታ ህዝብኻ ድሕን ርስትኻ ወንባረኽ ክሳብ ንዘለኣለም ጓስዮምን ልዕላ ብሎምን ኦ ጌታ ህዝብኻ ድሕን ርስትኻ ወንባረኽ ክሳብ ንዘለኣለም ጓስዮምን ልዕላ ብሎምን ኦ ጌታ ህዝብኻ ድሕን ርስትኻ ወንባረኽ ክሳብ ንዘለኣለም ጓስዮምን ልዕላ ብሎምን ብኽብር ደም ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘጥርኻያን በጃ ዝኾንካያን ቤተ ክርስቲያን ክሓልዋ ኣብዛ ቅድስቲ ቤተ ክርስቲያን እዚኣ ዝመጻኹምን ዝተኣከብኩምን ዝቆምኩምን ዝጸለኹምን ቅዱስ ሕጉ ዝበልዓኹምን ክቡር ደሙ ዝሰተኹም ብፍልጠትን ብዘይፍልጠትን ሓጢኣትን ተገበርኩም من تسقو سقى ملكوت من تدمو دم حق سرعة يسوع كريستوس ود እግዚአብሔር ጸዋት ود ባርያም ድንግል በድንግልና ሕሊናን ጽሕት በድንግልና ስጋሓትም ብዝሓለፈ ይምሓርኩም ብዝመጽእ ይሓልኹም ባፍን መንፈስ ቅዱስ ካብ ማእሰር ኃጢአት ይፍታሐኩም እግዚኦ መሐረና ክርስቶስ ንበል 12 እግዚኦ መሐረና ክርስቶስ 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 ብዝሓለፈ ይምሓርኩም ብዝመጽእ ይሓልኹም بافن منفس قدوس كما أسر حتى تفتحكم من تقدسنا مريم محرنا كرسوس من تقدسنا مريم محرنا كرسوس من تقدسنا مريم محرنا كرسوس من تقدسنا مريم محرنا كرسوس
بنت ابن مريم محرنا كسوس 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 እግዚአብሔር ያሎ ምስለ ኩልክሙ ምስለ መንፈስከ አሜን። እግዚአብሔር ንባረቱ ይባርከና ዘተቀበልና ያስጉን ደመን ሕርገት ኃጢአት ሆነና ሁሉ ኃይል ሰላም መንፈስ ክንረቅ ስልጣን ሃበና محرز ملات برخت قدس كان أخلنا نصبلنا كاب كلهم مقبار حقنا ناب كل مقبار سناي كأصبرنا قدس سجون كبر دومن ذهبنا برخيو سجانا زانا ويوتركنا بعد مسكال ليوس كريستوس يا كريو ناقن نسيان تقاز منفس قدوس بسلام ممصانا نبز قدس بوتاخا بسلام زغبركا غويتا متاونا نبيتنا دما بسلام غبرلنا أبز قدس بوتاخا مصينا كل منفساو برخت بري ملئنا خنكيد እግዚአብሔር አምላክና ጥራይና ኸይና ኸይዳይ ትግደፈና ቅዱስ እግዚአብሔር አምላክና ሕተና ተመሊሱ አበሳና ተደምሲሱ ኦ እግዚአብሔር አምላክ ክንምለስ ጸጋኻ ለቢስና ክንምለስ ድማ አምሳናኹን በረኸት ካፍስሰልና ኦ እግዚአብሔር አምላክና ሕማምና ክፍወስ ኃጢአትና ክድምሰስ ናባኻ ናብ ቅዱስ ቦታኻ ናብ መፂና ኣለና ኦ ጎይታ ዝኾነልና ድማ ንልመነካ ኣለና ቅዱስ እግዚአብሔር አምላክና ሰላም ካብዝሕ ፍቕርኻ ውርድ ዘለና نحنا تقبلنا خنا تكبرن برنس خايب كنا يخمو سلامي حد يقولكم الكنا يخمو نت سلام تفلتنا بوه النبر مستوعال كعدلنا داقم كين ابس تزقبر كنا يقرأ عن محرة استوعلنا ما صوتهن كون مسقانا خنا قرب لبنا خنا كح حيلنا بركنا خصنا عدما እግዚአብሔር አምላክና ደግፈና نهاجرنا نهزبنا نقربتنا سلام كابزح كيناتنا وكتن كتهدالنا لب مرحة تختن كيف ما نفقرنا بسنيتنا بسلامكم مرحنا من قدم كتغير لما نكالنا هو እግዚአብሔር አምላክ موت عشلاتنا حزنا ديتاتنا يخلكم كتب لنا لما نكالنا لمتخخا بزمنها بنا احنا دما نعخا نري نباخنا بحقي بمن قد خا نملالس بتقنعت من قدي ابدن بخا نعقب ابتانا عرفتنا سلام دنب እግዚአብሔር አምላክ لما نكالنا تزاد حاننا نفقر ذهبنا سلام ذهبنا نسخة مخانك خنريك يعينتنا خفتلنا إذاننا خفتلنا وقيتا نفسية أبوتاتنا نديتاتنا نحواتنا نحاتنا نفس أبونا قدوس آمنا أنتنيو نفس باريخا قبر يسوس ولت يوحنس ولت أيمانوت ولت ميكائيل نفسهم مسابرها ميساقن يقوبنا نبرلنا نتم زحزن مصنع من فسكا سدلنا احنا ما موت مخنا فليتنا فوس موت كنقبر እግዚአብሔር አምላክ ابزيا خلنا ننسحا بقربان كنملالس دغفنا كلهم مبهم بزحن وحدن حبهم قودنا بيت كان سدد ما في حل مزقبكا صحاف لهم እግዚአብሔር አምላክ نتم لمنخا خوينا مسوم كنا لمنك لنا باريخا ولا تنبيات እግዚአብሔር አምላክ عسبا ابتزي حل مزقبكا صحاف لنا كلهم باروتكا እግዚአብሔር አምላክ ነተም ዝሓመሙ ኣብዘ ዘለዎ ኢድካ ኢድ ምሕረት ዘርግሓሎም ንህፃናትና ዕብየት ንመንእሰያትና ምስትውዓልን ጥበብን ንሽማግለታት ሓይልን ፅንዓትን ክትበልና ድማ ንልምነካ ኣለና ንቤተ ክርስቲያንና ሓድነት መራሕን ጓሳን ሕያዋይ ጓሳን ንስኻ ዝሓረኸዮ ብፅንዕ በተቕንዕ መንገዲ ብፅንዓት ዝመላለስ ክትበልና ድማ ንልምነካ ከምቲ ንሃዋርያ ዝመሃርካዮም ፀሎት ኣብ ሰማያት ትነብር ኣቦና እናበልና ንፅዋዕካ ኣለና ስምካ ይቀደስ መንግስትኻ ትምፃእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓድግና በደልና ኣብስና ሕደገልና ካብ ክፋድ ሕነና እምበር ኣብ ፈተና ይተትወና መንግስትን ሓይልን ክብርን ንዘላለም ናትካ እሞ ኣሜን ኣዋዴና ኣብ ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ክድንግል ብስጋውን ደንግል ኢኺ ኣዶ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ካበ ንስብረት ኢኺ ፍረ ማሕፀንኩም ብረኽዩ ኦ ምልእተ ጸጋ እግዚኣብሔር ምሳኺ ወፍስቲ ደስ ይበልኪ ሓጢኣትና ንኽሓድገልና ነፍትወተ የሱስ ክርስቶስ منتانا محلت لمن لنا آمين سمعت يده لا ونبيت